እስእለከ እግዚኦ ናስተበቍዐከ እንገንነከ እግዚኦ ንትቀነይ ለስምከ ቅዱስ። እሰግድ ለከ ዘለከ እሰግድ ኩሉ ብርክ ወለከ ይትቀነይ ኩሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ ንጼውዐከ ነነ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጸልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ዓለም ትነብር፣ ካብ ምስራቕ ክሳዕ ምዕራብ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ፍግም ኢልና ድማ ንሰግደልካ። ሰዓት ለይቲ ዝባረካልና ንስኻ ኢኻ እሞ ሰዓት እዛ መዓልቲ እዚኣ ድማ ባርኸልና። ኩሉ እነብጽሖ ጸሎት ስምዓና፣ መስዋእትና ስመር፣ ዕጣንና ሕሩይ ሕረየልና። መዓት ዘቑርር ምሕረት ዘውርድ ሓጢኣትና ደምሲሱ መወዳእታ ኩልና ዘጸብቅ ግበረልና። ጾምና ባርኸልና፣ ቀድሰልና። ጾመ ድሕነት ጾመ ምሕረት ግበረልና። ዑደተ ሆሳዕናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ከምዚ በዚ ዕለት እዚ ነቲ 38 ዓመት ኣብ ዓራት ዝደቀሰ ካብ ሕማሙ ዝፈወስካዮ፣ ተንሥእ ዓራትከ ኣልዒልከ ኪድ ኢልካ ብቓልካ ዝፈወስካዮ፣ ንዓና ድማ ቁስሊ ሓጢኣትናን ቁስሊ ስጋናን ፈውሰና። ነፍሳተ ኣግብርቲከ ወኣእማቲከ ኣቡነ እዝራ ክፍለ ማርያም፣ ወለተ ሚካኤል ዕቁባ ማርያም፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥቡራን ሣህሉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩላነ ሰማያት እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸገወነ አቡየ ቀሲስ በጸሎትከ ቅድስት። ዝሓለፈ ይምሓረና ወዘይመጽእ ይዕቀበና ከማሁ በእንተ እግዝእትነ ማርያም መሐረና። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ሃሌ፣ ሃሌ፣ ሃሌሉያ። ሃሌ፣ ሃሌሉያ። ወመንፈስ ቅዱስ። ሰለስተ አስማት ነስእየት መረጎዝ። ትንሣኤ እመኒ ሖርኩ ውስተ ጽልመት እግዚአብሔር ያበርህ ሊተ። በእግዚአብሔር ተወከልኩ። ሃሌሉያ። ሃሌሉያ። አቲ ወይትነሣእ በስመ አብ ወወልድ ወመንፈስ ቅዱስ። ሠለስተ አስማተ ነሢእየ እትመረጐዝ እመኒ ወደቅኩ እትነሣእ ወእመኒ ሖርኩ ውስተ ጽልመት እግዚአብሔር ያበርህ ሊተ። በእግዚአብሔር ተወከልኩ። ሃሌ፣ ሃሌ፣ ሃሌሉያ። ሃሌ፣ ሃሌሉያ። አትብ ወእትነሣእ በስመ አብ ወወልድ ወመንፈስ ቅዱስ። ሠለስተ አስማተ ነሥእየ እትመረጐዝ ወእመኒ ወደቅኩ እትነሣእ ወእመኒ ሖርኩ ውስተ ጽልመት እግዚአብሔር ያበርህ ሊተ። በእግዚአብሔር ተወከልኩ። በእግዚአብሔር ተወከልኩ እፎ ትብልዋ ለነፍስየ አይል ውስተ አድባር ከመ ዖፍ። እስመ ናሁ ኃጥኣን ወሰቁ ቀስቶሙ ወአስተዳለዉ ዓጻቲሆሙ ውስተ ምጕንጳቲሆሙ ከመ ይንድፍዎሙ ለርቱዓነ ልብ በጽሚት። እስመ ናሁ ዘአንተ ሠራዕከ እሙንቱ ነሠቱ ወጻድቅሰ ምንተ ገብረ። እግዚአብሔር ውስተ ጽርሐ መቅደሱ፣ እግዚአብሔር ውስተ ሰማይ መንበሩ። አዕይንቲሁኒ ኀበ ነዳይ ይኔጽራ ወቀራንብቲሁኒ የሐትቶ ለእጓለ እመሕያው። እግዚአብሔር የሐትቶ ለጻድቅ ወለኃጥእ ዘሰ አፍቀራ ለዓመፃ ጸልአ ነፍሶ። ይዘንም መሣግር ላዕለ ኃጥኣን እሳት ወተይ መንፈሰ ዐውሎ መክፈልተ ጽዋዖሙ። እስመ ጻድቅ እግዚአብሔር ወጽድቀ አፍቀረ ወርትዕሰ ትሬእዮ ገጾ። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። አሜን። ዘኵሎ ይእኅዝ እግዚአብሔር። አብ ለእግዚእ ወመድኃኒነ ኢየሱስ ክርስቶስ እንዘ ነአኵቶ በኵሉ ውስተ ኵሉ እስመ ከደነነ ወረድአነ ሦቀነ ወአብጽሐነ እስከ ዛቲ ሰዓት። ንስእል ወናስተበቍዕ ከመ ተረፈ ሌሊትኒ በኵሉ ሰላም ወጥዒና ይረስየነ ዘለምሕረት ሥልጣን ቦቱ እግዚአብሔር አምላክነ። ጸሊ እዩ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚኦ ዘኵሎ ትእኅዝ ንስእል ወናስተበቍዕ ቅዱሰ ስመከ። ነጽር ላዕሌነ ወውስተ ስእለትነ። ሕጽር ሕዝበከ በኃይለ መላእክቲከ ኵሎ ሕመሜ ወኵሎ መንሱተ ደምስስ እምላዕሌየ ወእምላዕለ ኵሉ ሕዝብከ። ወተረፈ ሌሊትኒ በኵሉ ሰላም ወዳኅና ጸግወነ ነሀሉ በክርስቶስ። ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜ ይእዜኒ ወዘልፈኒ ወለዓለመ ዓለም አሜን። ይትባረክ እግዚአብሔር አምላከ እስራኤል ዘገብረ ዐቢየ። ይትባረክ ስመ ስብሐቲሁ ቅዱስ። ስብሐቲሁ ኩሎ ምድረ ለይኩን ለይኩን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ። ቅዱሳተ ስብሐቲከ። ቅዱስ ቅዱስ እግዚአብሔር ዘእምቅድመ ዓለም ሀሎ ወይሄሉ እስከ ለዓለም። ቅዱስ ቅዱስ እግዚአብሔር ዘይፈርህዎ ኪሩቤል ስም ቅዱሳን። ቅዱስ ቅዱስ እግዚአብሔር ዘይፈርህዎ ኪሩቤል ወእምግርማሁ ይርዕዱ ሱራፌል። ቅዱስ ቅዱስ እግዚአብሔር ዘይመይጦ ለመብረቅ ወያጸንዖ ለነጐድጓድ። ቅዱስ ቅዱስ እግዚአብሔር ዘይክዕዎ ለጽልመት ፍና ሰርክ ወይመይጦ ለብርሃን መንገለ መስዕ። ቅዱስ እግዚአብሔር ዘአኮኖ መዓልተ ለፀሐይ ከመ ያብርህ ለነ ውስተ ጠፈረ ሰማይ። ቅዱስ ቅዱስ እግዚአብሔር ዘአኮነኖሙ ለወርኅ ወለከዋክብት ከመ ይሰልጡ ምድሮሙ በሌሊት። ቅዱስ ቅዱስ እግዚአብሔር ዘይሬስዮሙ ለመላእክቲሁ መንፈሰ ወለለ ይላክዎ ነደ እሳት። ቅዱስ ቅዱስ እግዚአብሔር ዘገብሮ ለሰማይ ከመ ሐይመት ወአጽንዓ ለምድር ዲበ ማይ። ቅዱስ ቅዱስ እግዚአብሔር ዘገብሮ ለሰማይ ድዩ? ለአዳም። ዘገብሮ ለአዳም በዘዚአሁ አርአያ ወአምሳል። ቅዱስ ቅዱስ እግዚአብሔር ዘምስለ ኖኅ ኪዳነ ዘአቀመ። ቅዱስ ቅዱስ እግዚአብሔር ዘሠርዐ ለአብርሃም ወመሐለ። ቅዱስ ቅዱስ እግዚአብሔር ዘምስለ ዮሴፍ ተሠይጠ ከመ ይስፍር ሲሳየ ለሕዝብ። ቅዱስ ቅዱስ እግዚአብሔር ዘወሀበ ሕገ ለሙሴ። ቅዱስ ቅዱስ እግዚአብሔር ዘቀደሰ ክህነቶ ለአሮን። ቅዱስ ቅዱስ እግዚአብሔር ዘቀብኦ ለዳዊት ቅብአ ትንቢት ወመንግሥት። ቅዱስ ቅዱስ እግዚአብሔር ዘበነቢያት አስተንፈሰ ከመ ያስምዕ ቃሎ ለሕዝብ። ቅዱስ ቅዱስ እግዚአብሔር ዘይሴብሕዎ መላእክት ወየአኵትዎ ሥልጣናት። ግነዩ ለእግዚአብሔር ወጸውዑ ስሞ ሃሌሉያ ወንግርዎሙ ለአሕዛብ ምግባሮ። ግነዩ ለእግዚአብሔር እስመ ሃሌሉያ እስመ ለዓለም ምሕረቱ። ንግሩ ቤተ እስራኤል ከመ ሃሌሉያ ከመ ለዓለም ምሕረቱ። ንግሩ ቤተ አሮን ከመ ሃሌሉያ ከመ ለዓለም ምሕረቱ። ሃሌሉያ ከመ ለዓለም ምሕረቱ። ግነዩ ለእግዚአብሔር ተመንነ ጽድቅ ሃሌሉያ እስመ ለዓለም። ግነዩ ለእግዚአብሔር ለንጉሠ ርትዕ ሃሌሉያ እስመ ለዓለም ምሕረቱ። ግነዩ ለእግዚአብሔር ለአኃዜ ዓለም ሃሌሉያ እስመ ለዓለም ምሕረቱ። ግነዩ ለእግዚአብሔር ብርሃነ ቅዱሳን ሃሌሉያ እስመ ለዓለም ምሕረቱ። ግነዩ ለእግዚአብሔር ለአክሊለ ንጹሐን ሃሌሉያ እስመ ለዓለም ምሕረቱ። ግነዩ ለእግዚአብሔር ለዓርከ ብፁዓን ሃሌሉያ እስመ ለዓለም ምሕረቱ። ግነዩ ለአምላከ አማልክት ሃሌሉያ እስመ ለዓለም ምሕረቱ። ግነዩ ለእግዚአ አጋእዝት ሃሌሉያ እስመ ለዓለም ምሕረቱ። ግነዩ ለአምላከ ሰማይ ሃሌሉያ እስመ ለዓለም ምሕረቱ። ምሕረተከ እሴብሕ እግዚኦ ለዓለም ሃሌሉያ እገኒ ለከ እግዚኦ። ምሕረተ ወፍትሐ አኀሊ ለከ ሃሌሉያ እገኒ ለከ እግዚኦ። ምሕረትከ ወጽድቅከ ዘልፈ ይርከባኒ ሃሌሉያ እገኒ ለከ። እስመ መሐሪ አንተ እግዚኦ ወመስተሣህል ሃሌሉያ እገኒ ለከ እግዚኦ። ርሑቀ መዓት ወብዙኃ ምሕረት ወጻድቅ ሃሌሉያ እገኒ ለከ እግዚኦ። እገኒ ለከ እግዚኦ በኵሉ ልብየ ሃሌሉያ ወእነግር ኵሎ ስብሐቲከ። እገኒ ለከ እግዚኦ። አምላክየ ሃሌሉያ። እስመ ሰማዕከኒ ኩሎ ቃለ አፉየ። እገኒ ለከ እግዚኦ፣ እገኒ ለከ ሃሌሉያ። እገኒ ለከ ወእጼውዕ ስመከ። እገኒ በአፉየ ለእግዚአብሔር ፈድፋደ ሃሌሉያ። ወእሴብሖ በውስተ ሕዝብ ክቡር። ስብሐት ለአብ ወወልድ ወመንፈስ ቅዱስ ሃሌሉያ። በኩሉ ጊዜ ወበኩሉ ሰዓት። ስብሐት ለአብ ወወልድ ወመንፈስ ቅዱስ ሃሌሉያ። በኩሉ አዝማን ወበኩሉ ዓመታት። ስብሐት ለአብ ወወልድ ወመንፈስ ቅዱስ ሃሌሉያ። ለቅድስት ቤተ ክርስቲያን። ለዓለም ወለዓለመ ዓለም ሃሌሉያ። ለትውልደ ትውልድ ሎቱ ይደሉ ሰጊድ። እዌድሰኪ ኦ ድንግል ምልእተ ውዳሴ መጠነ ይክል አፉየ አስተበጽዕኪ ማርያም። ልሳነ ኪሩቤል ይክል አብጽሖ ውዳሴኪ ወአፈ ሱራፌል ኢይፌጽም ነጊረ ዕበየኪ ማርያም። ትትለዓሊ እምአድባር ወእምአርእስተ አውግር ነዋኃት ናዐብየኪ ኦ ቡርክት ማኅፈደ መለኮት ማርያም። ጥበበ ከርሥኪ ሰፍሐ እምርሕበ ሰማይ ወጸዳልኪ አብርሃ እምብርሃነ ፀሐይ። አስከሬነ ወርቅ ጽሩይ መዝገበ ባሕርይ ቡርክት አንቲ ማርያም። ውድስት በአፈ ነቢያት ወስብሕት በሐዋርያት አክሊለ በረከቱ ለያዕቆብ ወትምክሕተ ቤቱ ለእስራኤል። ሠርፀ መንግሥት ዘእምሥርወ እሴይ ወጽጌ ንጽሕት ዘእምጕንደ ዳዊት ወብኪ ይትሜዓዙ ኵሎሙ ቅዱሳን። እሰግድ ለኪ ኦ ንግሥት ወናቀዓዱ ኀበ ወልድኪ ኣኃዜ ዓለም ስፍሕ እዴኪ ወባርኪ ላዕሌነ ለለ አሐዱ አሐዱ ለአግብርትኪ። እሰግድ ለኪ ኦ ንግሥት ወናንቀዓዱ ኀበ ወልድኪ ኣኃዜ ዓለም ስፍሕ እዴኪ ወባርኪ ላዕሌነ ለለ አሐዱ አሐዱ ለአግብርትኪ። ንሰግድ ለኪ ኦ ንግሥት ወናንቀዓዱ ኀበ ወልድኪ ኣኃዜ ዓለም ስፍሕ እዴኪ ወባርኪ ላዕሌነ ለለ አሐዱ አሐዱ ለአግብርትኪ። እግዚኦ መሐረነ ክርስቶስ። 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 ባርከነ እግዚኦ አምላክነ። ውስተ ሰማይ። ተወከፍ ጸሎተነ። መሐረነ እግዚኦ። ወተሣሃለነ። ወካዕበ ናስተበቍዖ ለዘኵሎ ይእዜ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ድውያን ኣኀዊነ ከመ ኵሉ ደዌ። ወኵሎ ሕማም ያሰስል እምኔሆሙ መንፈሰ ደዌ ስዒሮ ሕይወተ የሀቦሙ ዘለኵሉ ፈውስ ሥልጣን ቦቱ እግዚአብሔር አምላክነ። ጸልዩ በእንተ ድውያን። ሰማያት ትነብር ኣቦና፣ ስምካ ይቀደስ። ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚአብሔር ዘኵሎ ትእኅዝ ንስእለከ ወናስተበቍዐከ ለድውያን ኣኀው ሕይወተ ሎሙ ጸጉ መንፈሰ ደዌ ሰዓር ኵሎ ደዌ ወኵሎ ሕማም እምላዕሌሆሙ ኣኅልፍ ፍጡነ ይርከበነ ሣህልከ እግዚኦ። ንበል ኵልነ። እግዚኦ ተሣሃለነ። መፈውሰ ነፍስ ወመፈውሰ ሥጋ ሐዋጺ ሐንተ ለኵላ ዘሥጋ ወለእለ እምኀበ መናፍስት ርኩሳን ይጼዐሩ አግዕዝ ለነፍስ ምንድብት ወጥውቅት ሀብ ሣኅተ ወሀበ ዕረፍተ ኵሎ ደዌ ስድድ እምዝንቱ ቤት ወእምእለ ይጼውዑ ቅዱሰ ወቡሩከ ስምከ ወለኍሉቅ ነፍሳቲነ እንከ ደዌ ፈዊስከ ፍጹመ መድኃኒተ ጸጉ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእዝ ይእዜኒ ወዘልፈኒ ወለዓለመ ዓለም። ኣሜን። ወካዕበ ናስተበቍዕ፣ ናስተበቍዕ ዘኵሎ ይእኅዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለ ይነግዱ አኀዊነ ወበእንተሂ ለሀለዉ ይንግዱ እመሂ በባሕር ወእመሂ በአፍላግ ወእመሂ በቀላያት ወእመሂ በፍኖት በዘኮነ መንግደ ይገብሩ ከመ ኵሎ ያብጽሕ ውስተ መርሶ መድኅን ዘኵሎ ይእዝዝ እግዚአብሔር አምላክነ። ጸልዩ በእንተ እለ ይነግዱ። እግዚአብሔር ዘኵሎ ትእኅዝ ንስእለከ ወናስተበቍዐከ ለእለ ነገዱ አኀዊነ ወበእንተ እለ ሀለዉ ይንግዱ ለነጊድ አርትዕ ኅቡረ ምስሌሆሙ ከዊነከ ፍቅድ ፍጡነ ይርከበነ ሣህልከ እግዚኦ። ንበል ኵልነ እግዚኦ ተሣሃለነ። አብጽሖሙ ውስተ ዘመድኅን መርሶ አውፊ ለሰብኦሙ በፍሥሓ ወበሐሤት እንዘ ይትፌሥሑ ወያስተፌሥሑ በአሐዱ ወልድከ ዘቦቱ ለከ ምስሌሁ ምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም አሜን። አሜን። ወካዕበ ናስተበቍዕ ዘኵሎ ይእኅዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ዝናማት ከመ ዝናሞ ይፈኑ ውስተ ኀበ ይትፈቀድ መካን ዘኵሎ ይእኅዝ እግዚአብሔር አምላክነ። በእንተ ዝናማት። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግሥትን ሓይልን ክብርን ንዘለዓለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርሥኺ እውን ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ። ሓጢኣትና ኣስተስርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚአብሔር ዘኵሎ ትእኅዝ ንስእለከ ወናስተበቍዐከ ዝናማቲከ ፈኑ ውስተ ኀበ ይትፈቀድ መካን አስተፍሥሕ ገጻ ለምድር ወአርዊ ትለሚሃ አብጽሕ ለዘርእ ወለማእረር ዘእምኀበ ኅሩትከ ፍጡነ ይርከበነ ሣህልከ እግዚኦ። ኵልነ እግዚኦ ተሣሃለነ። በእንተ ነዳያን ሕዝብከ ወበእንተ ኵሎሙ እለ ይሴፈውከ። ግበር ምስሌነ በከመ ምሕረትከ ወሴሲ ልበነ በመለኮተ ትምህርት ወበለብዎ ዘእምኀቤከ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም። አሜን። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ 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 መሐረነ ክርስቶስ። ባርከነ እግዚኦ አምላክነ ውስተ ኖኃ ሰማይ። ተወከፍ ጸሎተነ። መሐረነ እግዚኦ ወተሣሃለነ። ተዘከር እግዚኦ። ኪዳነ አግብርቲከ ቅዱሳን ኪዳነ አብርሃም ይስሐቅ ወያዕቆብ ምእመናኒከ ዘአሰፈውኮሙ ተስፋ ጽድቅ ወሕይወት ወመሐልከ ሎሙ በርእስከ። ገብርከ። ተተቃወሙ ለግብጽ በመንክራቲከ ወረከበ ሞገሰ በቅድመ ገጽከ። ወተመጠወ ሕገ እምእደዊከ። ጽድቆ ለዳዊት ዘለሊከ ወደስኮ እንዘ ትብል ረከብክዎ ለዳዊት ገብርየ ብእሴ ምእመነ ዘከመ ልብየ። ቃለ ነቢያቲከ ቅዱሳን ዘአስተንፈስከ መንፈሰ ኃይልከ ውስተ አፉሆሙ ወከልኡከ መቀርን ዘይሰብር ስርቀተከ። ዘንተ ተዘኪረከ መሃር ሕዝበከ ወባርክ ርስተከ። አንሥእ ኃይለከ ወነዓ አድኅነነ። ስምዓነ አምላክነ ወመድኃኒነ አምላኮሙ ለአበዊነ። ኢሰማዕነ ወኢርኢነ ወኢነገሩነ አበዊነ ከመ ቦ ባሕር ዘእንበሌከ። ይትኀፈሩ ኩሎሙ እለ ይሰግዱ ለግልፎ ወእለ ይትሜክሑ በአማልክቲሆሙ። ነፍስነሰ ትሴፈዎ ለእግዚአብሔር እስመ ረዳኢነ ወምስካይነ ውእቱ ለዓለም። ድንግል ምስለ ወልድኪ ፍቁርኪ ኢየሱስ ክርስቶስ ከመ ተባረኪ ላዕሌነ። ምስለ ወልድኪ ፍቁርኪ ኢየሱስ ክርስቶስ ከመ ትባርኪ ላዕሌነ። ሀቤነ ኦ ድንግል ምስለ ወልድኪ ፍቁርኪ ኢየሱስ ክርስቶስ ከመ ትባርኪ ላዕሌነ። ምስለ አዳም ወአቤል ሴት ወሄኖስ ቅዱሳን አበዊሆሙ ለቀደምት እደው ስሙያን። ኀቤየ ኦ ድንግል ምስለ ሄኖክ ወኖኅ ወሴም እለ ረከቡ ሞገሰ ቅድሜሁ ለልዑል። ምስለ አብርሃም ይስሐቅ ወያዕቆብ አበውኪ እለ ወለዱ ኪያኪ ትንቢተ ኩሉ ዓለም። ኀቤነ ኦ ድንግል ምስለ ሙሴ ወአሮን ካህናት ዘአስተማሰሉኪ በደብተራ ስምዕ እንተ ነበረት በገዳም። ምስለ ኢያሱ ነቢይ ወመስፍን ዘአቀመ ፀሐይ በገባኦን ወከፈሎሙ ርስተ ለዕብራውያን። ኀቤነ ኦ ድንግል ምስለ ሳሙኤል ሳውል በደብተራ ስምዕ ዘነሥኦ ለዳዊት እምርዔተ አባግዕ ቅብአ መንግሥት ዘቀብኦ እምቀርነ ርግብ። ምስለ ኢሳይያስ ወኤርምያስ ሠናያነ ትንቢት ልዑላነ ቃል ወሰባክያን ዘምስለ ድንግል ምስለ ኤልያስ ወኤልሳዕ ነቢያተ እስራኤል ወምስለ ዕዝራ ሱቱኤል ጽዋዐ ልቡናና ኣስተዮ ራእይ። ምስለ ሕዝቅኤል ወዳንኤል ሠናያነ ራእይ እለ ዜነዉ ምስጢራተ ዘሰማይ። ምስለ አናንያ ወአዛርያ ወሚሳኤል ትእዛዘ ንጉሥ ዘዐበዩ ለአምላከ ሰማይ ዘገነዩ ማእከለ እንስሳ ዘጸለዩ። ኀቤነ ኦ ድንግል ምስለ ኵሎሙ ነቢያተ ይሁዳ ወሰማርያ ወባቢሎን በእንተ ወልድኪ እለ ተከሉ ከመ ቀርን። ንዌድሰኪ ኦ ድንግል። በከመ ገብርኤል መልአክ ዘይብል ቡርክት አንቲ ወቡሩክ ፍሬ ከርሥኪ። ኦ ምልእተ ጸጋ እግዚአብሔር ምስሌኪ ቡርክት አንቲ ወቡሩክ ፍሬ ከርሥኪ። ዘፍሥሓ ብሩክ ኣንቲ ወቡሩክ ፍሬ ከርሥኪ። እግዚኦ መሐረነ ክርስቶስ። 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 እግዚኦ አምላክነ። ውስተ ኖኃ ሰማይ ተወከፍ ጸሎተነ። መሐረነ እግዚኦ ወተሣሃለነ። መሓሪ ኣምላኽ መሓረና። ወአምላኪየ ወመድኃኒየ እስመ ርእየ ሕማሞ ለአመቱ። ናሁ እምይእዜሰ ያስተበጽዑኒ ኵሉ ትውልድ እስመ ገብረ ሊተ ኃይለ አብያተ ወቅዱስ ስሙ ወተሣሃሉኒ ለትውልደ እለ ይፈርህዎ ገብረ ኃይል መዝራዕቱ። ወዘርኦሙ ለእለ ያዐብዩ ሕሊና ልቦሙ። መናብርቲሆሙ አበዮሙ ለትሑታን አጽገቦሙ በረከቶ ለርኁባን። ምራቆሙ ለብዑላን። ወተወክፎ ለእስራኤል ቍልዔሁ ተዘከረ ሣህሎ ዘይቤሎሙ ለአበዊነ ለአብርሃም ወለዘርኡ እስከ ለዓለም። ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግሥትካ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግሥትን ሓይልን ክብርን ዘለዓለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርሥኺ ቡሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንሴብሖ ለእግዚአብሔር ለዘስብሐተ ቅዱሳን። ኪያሁ ይሴብሑ ማኅበረ መላእክት ፍሡሓን። ሎቱ ይትቀነዩ ጻድቃን ወሎቱ ትሰግድ ቅድስት ቤተ ክርስቲያን። ዘትብል ስብሐት በአርያም ወሰላም በምድር ለዘሠምሮ ለሰብእ። ቅዱስ ቅዱስ እግዚአብሔር ዘበ ዘቀላያት ይኔጽሩ። በላዕሉ ነጽሮተ ገጹ ኪሩቤል ኢይክሉ በአክናፈ እሳት ይትኬለሉ ኢያውዕዮሙ ነበልባል። ቅዱስ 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 እግዚአብሔር ዘበሠለስቱ ግጻዌ ወዘበአሐዱ ህላዌ። አኃዜ ዓለም ዘባቲ ምክር ሥምረተ ትሥልስቱ በኩሉ ኅዱር። ቅዱስ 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 እግዚአብሔር ዘበተዋሕዶ ይሤለል ዝማሬ ትጉሃን ይትቄደስ። እሳተ ሕይወት ዘይትገሰስ ወዘይጤየስ ለዓይን ረቂቅ መንፈስ። ንሰግድ ለትሥልስቱ አሐተ ስግደተ ወሎቱ ናቄርብ ስብሐታተ። ቅዱስ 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 እግዚአብሔር። አዕርክተ ጽርሑ ዘነድ ወጸፍጸፈ ቤቱ በረድ። ኅቡር ህላዌሁ ዘይትባድል ፍጡን ለባሕቲቱ ይደሉ ሰጊድ። ቅዱስ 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 እግዚአብሔር። ጽርሐ አርያም ማዕዶቱ መካነ ትጉሃን ዐጸዱ። ካህናተ ሰማይ ቅዉማን በዐውዱ አክሊላቲሆሙ ያወርዱ ቅድመ መንበሩ እንዘ ይሰግዱ ይርዕዱ ኢያውዕዮሙ ሶበ ይበርቅ ነዱ። ቅዱስ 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 እግዚአብሔር። መብረቀ ስብሐት ዘጽርሑ አኃዜ ዓለም እራሁ። ኅቡር ህላዌሁ ፈለገ እሳት ይውሕዝ ቅድሜሁ ወዲበ ኪሩብ ያንበለብል በርሁ። ቅዱስ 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 እግዚአብሔር። ዘኢይነውም ትጉህ በውስተ ቅዱሳን ስቡሕ። ከመ ቀስተ ደመና። ለባሕቲቱ ይደሉ ስባሔ። ገነይነ ለኪ ኦ ወለተ ዳዊት ክብረ ኩሉ ዓለም ዳግሚት ኣርያም እንዘ ድንግል ወእም። ገነይነ ለኪ፣ ገነይነ ለኪ። ገነይነ ለኪ ኦ ወለተ ዳዊት ዳግሚት ሰማይ ምጹአ ፀሓይ ወላዲቱ ለኣዶናይ። ገነይነ ለኪ፣ ገነይነ ለኪ። ገነይነ ለኪ ኦ ወለተ ዳዊት ጽርሐ ቅድሳቱ ለወልድ ዘወርቅ ማይፈድ ወሱራሪሃ ዘመረግድ። ገነይነ ለኪ፣ ገነይነ ለኪ። ገነይነ ለኪ ኦ ወለተ ዳዊት ኣልባሰ ወርቂ እጹብት ወኅቡእት በትእምርተ ብርሃን ዝርጉት። ገነይነ ለኪ፣ ገነይነ ለኪ። ገነይነ ለኪ ኦ ወለተ ዳዊት። ቢረሌ ንጽሕት ሙዳየ ዕፍረት በዘባእሲ ተምሕዙ ካህናት። ገነይነ ለኪ፣ ገነይነ ለኪ። ገነይነ ለኪ ኦ ወለተ ዳዊት። ገነት እጹብት ዐዘቅት ጥዕምት ወለቶሙ ኣንቲ ለነቢያት። ገነይነ ለኪ፣ ገነይነ ለኪ። ገነይነ ለኪ ኦ ወለተ ዳዊት። ዕፀ ገነት ልምሉም መዓዛ ጥዑም ናዛዚቱ ለኣዳም። ገነይነ ለኪ፣ ገነይነ ለኪ። ገነይነ ለኪ ኦ ወለተ ዳዊት። ሐመር ሐዳስ መጾረ ንጉሥ ወላዲቱ ለኢየሱስ። ገነይነ ለኪ፣ ገነይነ ለኪ። ገነይነ ለኪ ኦ ወለተ ዳዊት። ማርያም ድንግል ወላዲተ ቃል ዘአግመርኪዮ ለነበልባል። ገነይነ ለኪ፣ ገነይነ ለኪ። ገነይነ ለኪ ኦ ወለተ ዳዊት። ማርያም ዘመና ልሁብ እንተ ጾርኪ ሲሳየ ሕዝብ። ገነይነ ለኪ፣ ገነይነ ለኪ። ገነይነ ለኪ ኦ ወለተ ዳዊት። ሐዳስ ቀመር ታቦተ ምስጢር ኮሰኮሰ ወርቅ ወብሩር። ገነይነ ለኪ ወንሰግድ ለኪ። ገነይነ ሰአሊ ለነ ማርያም እምነ ወእሙ ለእግዚእነ ሞገስነ ኣንቲ ወክብርነ። ሰአሊ ለነ አስተምህሪ ለነ። ሰአሊ ለነ ማርያም እምነ ወእሙ ለእግዚእነ። አምላክነ ኃይልነ አንቲ ወጸወንነ። ሰአሊ ለነ አስተምሪ ለነ። ሰአሊ ለነ ማርያም እምነ። ወእሙ ለንጉሥነ መዝገብነ አንቲ ወብልነ። ሰአሊ ለነ አስተምሪ ለነ። ሰአሉ ለነ አዳም ወሔዋን ቀደምተ ፍጥረት። እማይ ወእመሬት እምነፋስ ወእሳት። ሰአሉ ለነ አስተምሩ ለነ። ሰአሉ ለነ ነቢያት። ስኩራነ መንፈስ ብዑላነ መጎስ አቅርንተ ሥሉስ ቅዱስ። ሰአሉ ለነ አስተምህሩ ለነ። ሰአሉ ለነ ሐዋርያት። አስራብ ዘወርቅ ወአይስተ ጽድቅ ወዘአጸደ ወይን አዕጹቅ። ሰአሉ ለነ አስተምህሩ ለነ። ሰአሉ ለነ ሰማዕታት። መስተጋድላን ብሩሃን ማዕትውያን ቤተ ክርስቲያን። ሰአሉ ለነ አስተምህሩ ለነ። ሰአሉ ለነ ጻድቃን። ሕዝብ ቅዱሳን ደቂቀ ጽዮን ወውሉደ መርዓ ፍሡሓን። ሰአሉ ለነ አስተምህሩ ለነ። ሰአሉ ለነ ማኅበረ ደናግል ወመነኮሳት። እለ ዐጸውክሙ ርእሰክሙ በትዕግሥት በእንተ መንግሥተ ሰማያት። ሰአሉ ለነ አስተምህሩ ለነ። ሰአሉ ለነ ማኅበረ መላእክት ፍሡሓን። እለ ይትነውሙ ትጉሃን እንበለ አጽርዖ ሰባሕያን። ሰአሉ ለነ አስተምህሩ ለነ። ሰአሉ ለነ ሚካኤል ወገብርኤል። ሱራፌል ወኪሩቤል ቅድመ መንበሩ ለልዑል። ሰአሉ ለነ አስተምህሩ ለነ። ሰአሉ ለነ አርባዕቱ እንስሳ። ገጸ ሰብእ ወገጸ እንስሳ፣ ገጸ ንስር ወገጸ አንበሳ። ሰአሉ ለነ ወአስተምህሩ ለነ። ሰአሉ ለነ 24 ካህናተ ሰማይ። ዕዉማን በበዕበይ አዕጽምተ መንበሩ ለአዶናይ። ሰአሉ ለነ አስተምህሩ ለነ። ሰአሉ ለነ ወላዲቱ ወንጌላውያን። መምህራን ስዩማን አዕማዲሃ ለቤተ ክርስቲያን። ሰአሉ ለነ አስተምህሩ ለነ። ሰአሉ ለነ ሊቃነ ጳጳሳት ወኤጲስቆጶሳት። ቀሳውስት ወዲያቆናት እለ በርትዕት ሃይማኖት። ሰአሉ ዘአሕዛብ ወዘመሃይምናን መክብብ። ሰአሉ ለነ አስተምሩ ለነ። ሰአሉ ለነ ሙሴ ወአሮን ዳዊት ወሰሎሞን ዘወደስክምዋ ለጽዮን። ሰአሉ ለነ አስተምሩ ለነ። ሰአሉ ለነ ኢያቄም ወሐና ዘፈረይክሙ በቅድስና ማርያም እንተ መና። ሰአሉ ለነ አስተምሩ ለነ። ሰአሉ ለነ ሐና ወኢያቄም ዘወለድክምዋ ለማርያም ቤዛዊተ ኩሉ ዓለም። ሰአሉ ለነ አስተምሩ ለነ። ሰአሉ ለነ ተስዓቱ ቅዱሳን ሮማውያን። ድምፀ ቃልክሙ ይደምፅ ከመ ቃለ ቀርን ለሀገሪትነ ጸወን። ሰአሉ ለነ አስተምሩ ለነ። ሰአሉ ለነ ዮሐንስ ድንግል ሰባኬ ወንጌል። ድርገተ ኮንከ እንተ ላዕለ ኃይል ዘምስለ ሱራፌል ወኪሩቤል። ሰአል ለነ አስተምህር ለነ። ሰአል ለነ እስጢፋኖስ ዲያቆን ቀዳሜ ሰማዕት። ዘነጸርከ በግህደት ምስጢረ ሥላሴ ዘበሰማያት። ሰአል ለነ አስተምህር ለነ። ሰአል ለነ ጊዮርጊስ ኃይለ መስተጋድል። ነባሬ ተአምር ኮከበ ክብር በማእከለ ሰማይ ወምድር። ሰአል ለነ አስተምህር ለነ። ሰአል ለነ ጊዮርጊስ ሕፃን አንጌቤናይ። ዕንቁ ጽሩይ ዘታእካ ሰማይ ዘኀረየከ አዶናይ። ሰአል ለነ አስተምህር ለነ። ሰአል ለነ ፋሲለደስ ኮከብ ዘኢየዐርብ። ምቅዳሕ ዘሐሊብ ዘውገ ሱራፌል ወኪሩቤል። ሰአል ለነ አስተምህር ለነ። ሰአል ለነ ቴዎድሮስ ቅዱሱ ለእግዚአብሔር። ለባሴ ቀኖት በጊዜ ጻዕር እስከነ ርእስ ወእግር። ሰአል ለነ አስተምህር ለነ። ሰአል ለነ መርቆሬዎስ። ዘኢያብራከ ሰይፈ ንጉሥ በእንተ ስሙ ለኢየሱስ። ሰአል ለነ አስተምህር ለነ። ሰአል ለነ ገላውዴዎስ። ስርየተ ሥጋ ወነፍስ እምኀበ አብ ወወልድ ወመንፈስ ቅዱስ። ሰአል ለነ አስተምህር ለነ። ሰአል ለነ እንጦንስ አቡነ መናኔ ዓለም። አበ መነኮሳት ፍጹም መምህረ ቀኖና ወጾም። ሰአል ለነ አስተምህር ለነ። ሰአል ለነ አባ ኣባ ሰላማ። ዘአድከምከ ኃይለ መስጢማ ለሀገሪትነ ተቋማ። ሰአል ለነ አስተምህር ለነ። ሰአል ለነ ሊባኖስ አቡነ መናኔ ፍግ። ዘአውዐጽከ ማየ ከመ ጽኑዕ ወዘፈወስኮ ለመጻጉዕ። ሰአል ለነ አስተምህር ለነ። ሰአል ለነ ያሬድ ካህኑ ጥዑመ ልሳን። መዘምር ዘበድርሳን እንዘ ይርሃ ለቤተ ክርስቲያን። ሰአል ለነ አስተምህር ለነ። ሰአል ለነ አረጋዊ አቡነ ዘሚካኤል። ብእሲ አእዛን ሰባኬ ወንጌል ወዐቃቤ ሕጉ ለአማኑኤል። ሰአል ለነ አስተምህር ለነ። ሰአል ለነ ኪሮስ አቡነ መናኔ ዓለም። ፍጹመ ብእሴ ሰላም ወዘመነንኮ ለዓለም። ሰአል ለነ አስተምህር ለነ። ሰአል ለነ መድኃኒነ እግዚእ አቡነ መስተጋድል። ቅድስናሁ ከመ ኮል በመንፈሰ ጸጋ ግሉል። ሰአል ለነ አስተምህር ለነ። ሰአል ለነ ሳሙኤል አቡነ ትሩፈ ምግባር። ዓምድ ጽኑዕ ጸወነ ሀገር ወመልአክ ዘበምድር። ሰአል ለነ አስተምህር ለነ። ሰአል ለነ በቺሞስ አቡነ ዘውገ ማዕነቅ። ዘትከይድ አንተ በቆጶናተ ወርቅ። አምሳሊሁ ለመብረቅ። ሰአል ለነ አስተምህር ለነ። ሰአል ለነ ገብረ መንፈስ ቅዱስ አቡነ ኮከበ ንሂሳ። ዘኢታንቀለቅል ዓምደ ከኒሳ ለሀገሪትነ መጻእከ ትቄድሳ። ሰአል ለነ አስተምህር ለነ። ሰአል ለነ ገብረ መንፈስ ቅዱስ አቡነ ብርሃነ ዓለም። ረዳኤ ኩነነ በቃለ ሰላም ቅድመ ገጸ አምላክ ግሩም። ሰአል ለነ አስተምህር ለነ። ሰአል ለነ ተክለ ሃይማኖት አቡነ ሙሉአ ሞገስ። በኃይለ መንፈስ ተላዊ አሰሩ ለእንጦንዮስ። ሰአል ለነ አስተምህር ለነ። ሰአል ለነ ኤዎስጣቴዎስ አቡነ መንሥኤ ሙት። ዘአርማንያ ማዕዶት ዘሀገሪትነ ዓምደ ሃይማኖት። ሰአል ለነ አስተምህር ለነ። ሰአል ለነ ኤዎስጣቴዎስ አቡነ ባሕርይ። ወእኩይ በገጸ ሰማይ አምሳሊሃ ለፀሐይ። ሰአል ለነ አስተምህር ለነ። ሰአል ለነ መርቆሬዎስ አቡነ ልሳነ ዕፍረት። መንሥኤ ምዉት ከመ ቅጽበት አምሳሊሆሙ ለሐዋርያት። ሰአል ለነ አስተምህር ለነ። ወላዲ አቡነ አበ ብዙኃን ወላዲ አእላፍ መምህራን በደብረ ማርያም መካን። ሰአል ለነ አስተምር ለነ። ሰአል ለነ እንድርያስ አቡነ ባሮተ ወንጌል ዘተጸምደ ደቂቀ ቤቱ አሐደ ስርየ አርያም ዘአውረደ። ሰአል ለነ አስተምር ለነ። ሰአል ለነ ዮናስ አቡነ ማዕዶተ ገዳም ዘተፈለፈለ ዘይተ ከመ ሰሊሆም እምከርሰ መቃብር ህቱም። ሰአል ለነ አስተምር ለነ። ሰአል ለነ ፊልጶስ አቡነ ገባሬ መንክር ዘአንደድከ ማየ ከመ ዛይር እስከ ያነግሩ ነገሥታተ ምድር። ሰአል ለነ አስተምር ለነ። ሰአል ለነ ዮሐንስ ድንግል ሙሉአ ሞገስ ጽምው ዘመንፈስ ለጓሜ ደመና ከመ ኤልያስ። ሰአል ለነ አስተምር ለነ። ሰአል ለነ ብፁዕ አምላክ አቡነ ታቦተ መንፈስ አቤት ከመ ደክስዮስ አርጋኖነ አርጋኖነ ሰአል ለነ አስተምር ለነ። ሰአል ለነ ብሩክ አምላክ አቡነ ካህነ ወንጌል ዘተጋደልከ በደብረ ኮል ምልእተ ምሕረት ወሣህል። ሰአል ለነ አስተምር ለነ። ሰአል ለነ አብራንዮስ አቡነ ልዑለ ማዕርግ የዋህ ዘእንበለ ጹግ መምህረ ሃይማኖት ወሕግ። ሰአል ለነ አስተምር ለነ። ሰአል ለነ ጊዮርጊስ አቡነ ነቅዐ መጻሕፍት ተርጓሜ ሐዲስ ወብሉይ መክብበ ኩሎን አብያተ ክርስቲያናት። ሰአል ለነ አስተምር ለነ። ሰአሉ ለነ እድ ወአንስት አእሩግ ወሕፃናት ማኅበረ ሠለስቱ አስማት። ሰአሉ ለነ አስተምህሩ ለነ። ሰአሊ ለነ ሰንበተ ክርስቲያን ቅድስት ለዘትፍሥሕት ለውሉደ ሰብ መድኃኒት ወእስከ ለዓለም ሰፋኒት። ሰአሊ ለነ አስተምሪ ለነ። ሰአሊ ለነ ሰንበተ ክርስቲያን ቅድስት ዕለተ ብርሃን ስርየት ለኃጥኣን ውስቴቶሙ ለጻድቃን። ሰአሊ ለነ አስተምህሪ ለነ። ሰአሊ ለነ ሰንበተ ክርስቲያን ቅድስት ዕለተ እሑድ። መንግሥተ አብ ወመንግሥተ ወልድ እንተ ባቲ ይመጽእ በገሃድ። ሰአሊ ለነ አስተምህሪ ለነ። ሰአሉ ለነ ታይና አብ ወወልድ ወመንፈስ ቅዱስ። ለጸዋዕነ ስመክሙ ወእለ ኢጸዋዕነ አስማቲክሙ። ሰአሉ ለነ አስተምህሩ ለነ። አስተምህሩ ለነ። ሰአሉ ለነ። ሰንበተ ክርስቲያን ቅድስት። ሰአሊ ለነ። ቅድስት ቤተ ክርስቲያን። መንፈሳዊት ዐውድ መዝገበ ስርናይ እንበለ ክርዳድ። ምስዓል ወምስጋድ ምጥባሐ ሥጋሁ ለወልድ። ኵሉ ዘኢያፈቅሮ ለእግዚእነ ወመድኃኒነ ኢየሱስ ክርስቶስ ወዘኢየአምን ልደቶ እማርያም ቅድስት ድንግል በክልኤታዊተ መንፈስ ቅዱስ ከመ ፀአት ሐዳስ በከመ ይቤ ጳውሎስ ውጉዘ ለይኩን። መልእክተ ጳውሎስ ኀበ ሰብአ ቆሮንቶስ። ናሁ ኅቡአ ነገረ ንነግረክሙ፣ አኮ ኵልነ ዘንመውት ወባሕቱ ኵልነ ንትዌለጥ በምድር ከመ ቅጽበተ ዓይን በደኃሪ ንፍሐተ ቀርን፣ ወይነፍሑ ቀርነ ወይትነሥኡ ሙታን እንዘ ኢይትነከዩ ወንሕነኒ ንትዌለጥ። እስመ ሀለዎ ለዝንቱ ዘይማስን ይልበስ ዘኢይማስን ወዝንቱ መዋቲ ይልበስ ዘኢይመውት። ወአመ ለብሰ ዝንቱ መዋቲ ዘኢይመውት ውእተ አሚረ ይበጽሕ ቃል ዘተጽሕፈ ተሰጥመ ሞት ውስተ ሞአት። አይቴ እንከ ቀኖትከ ሞት ወአይቴ መውፅኤትከ ሲኦል። ወቀኖትሰ ለሞት ኃጢአት ወኃይላኒ ለኃጢአት ኦሪት። ወለእግዚአብሔር አኰቴት ዘወሀበነ ንማ በእግዚእነ ኢየሱስ ክርስቶስ። ወይእዜኒ አኀዊነ ፍቁራን ኩኑ ጽዉዓነ ወድልዋነ ወኢታንቀልቅሉ እምሃይማኖት ወአብዝኁ ገቢረ ለእግዚአብሔር ዘልፈ ተአምሩ ከመ ኢኮነ ለከንቱ ዘጻመውክሙ በእንተ እግዚእነ። ወበእንተ አስተጋብኦሰ ለቅዱሳን ከመ ሠራዕክዎሙ ለቤተ ክርስቲያን ዘገላትያ ከማሁ አንትሙኒ ግበሩ። በበአሐዱ ኵሉ ብእሲ እምኔክሙ ይዝግብ ሎቱ ዘተሠርዐ ወዘረከበ በቤቱ ለይዕቀብ ከመ ኢይኩን ቅስት አመ መጻእኩ። በረከተ አብ ወፍትወተ ወልድ ወሀብተ መንፈስ ቅዱስ ዘወረደ ላዕለ ሐዋርያት በጽርሐ ጽዮን ቅድስት ከማሁ ይረድ ወይትመክእ ላዕሌየ ወላዕለ ኵልክሙ። ጥዑመ ልሳን ምዑዝ ከመ ዕጣን ጳውሎስ መራሔ ዕዉራን ዘበጽንፈ ልብስነ የሐይዉ ድውያን። ስብሐ እዴከ ዘየማን ትባርከነ ለግቡኣን መምህር ዘበአማን። ንጽሕት ወቡርክት ኅሪት ወክብርት ሥምርት ወልዕልት ምልእተ መንፈስ ቅዱስ እምአፈ ጴጥሮስ ኮከበ ሃይማኖት። በረከተ አምላኩ የሀሉ ምስሌነ ለዓለመ ዓለም አሜን። ንዜንወክሙ በእንተ ውእቱ ዘሀሎሙ ቅድመ ውእቱ ዘሰማዕናሁ በእዝኒነ ወዘርኤናሁ በአዕይንቲነ ወዘጠየቅናሁ ወዘዳሰስናሁ እደዊነ በእንተ ነገረ ሕይወት። እስመ ሕይወት ዐውቀ ለነ ወርኢናሃ ወሰማዕናሃ ወንዜንወክሙ ንሕነ ሕይወት እንተ ለዓለም እንተ ሀለወት ኀበ አብ ወተዐውቀት ለነ ወርኢናሃ ወሰማዕናሃ ወንዜንወክሙ ለክሙኒ ከመ አንትሙኒ ትኩኑ ሱታፌ ምስሌነ ወሱታፌነሰ ምስለ አብ ወምስለ ወልዱ ኢየሱስ ክርስቶስ። ወዘንተ ንጽሕፍ ለክሙ ከመ ትፍሥሕትክሙ ፍጽምተ ትኩን ብነ። ወዛቲ ይእቲ ዜና እንተ ሰማዕናሃ ትካት እምኔሁ ወንዜንወክሙ ከመ እግዚአብሔር ብርሃን ውእቱ ወጽልመትሰ አልቦ ኀቤሁ። ወኢአሐተኒ ወእመሰ ንቤለክሙ ብነ ሱታፌ ምስሌሁ ወውስተ ጽልመት ነሐውር ንሔሱ ወኢንገብራ ለጽድቅ ወለርትዕ። ወእመሰ ውስተ ብርሃን ነሐውር በከመ ውእቱ ብርሃን ሱቱፋ ንሕነ በበይናቲነ ወደሙ ለኢየሱስ ክርስቶስ ያነጽሐነ እምኵሉ ኃጣውኢነ። ወእመሰ ንብል አልብነ ኃጢአት ንጌጊ ለርእስነ ወአልቦ ርትዕ ኀቤነ። ወእመሰ ነገርነ ወአመነ ኃጢአተነ ምእመን ውእቱ ወጻድቅ ከመ ይኅድግ ለነ ኃጣውኢነ ወያንጽሐነ እምኵሉ አበሳነ። ወእመሰ ንቤ ኢአበስነ ሐሳዌ ንሬስዮ ሎቱ ወቃሉኒ ኢሀሎ ኀቤነ። ኦ አኀውየ ኢታፍቅርዎ ለዓለም ወኢዘሀሎ ውስተ ዓለም። ዓለሙኒ ኃላፊ ፍትወቱኒ ኃላፊ እስመ ኩሉ ኃላፊ ውእቱ። ከመ ዕፀ ኀበ ሙሓዘ ማይ ዘበቈለ ዮሐንስ አሕመልመለ ወውእተ ለሠርፀ ቃሉ ንኩኖ አስካለ ወንጌለ ጸጋ የሀበነ ክፍለ። ነቅህ ንጹሕ። ነቅህ ንጹሕ ዘእምአንቅዕተ ንጹሓን። ዜና ዝውእቱ ዜና ግብሮሙ ለሐዋርያት ልኡካን በረከቶሙ የሀሉ ምስሌነ ለዓለመ ዓለም። ግብረ ሐዋርያት 20:7 እስከ 12። በዕለተ እሁድ እንዘ ጉቡኣን ንሕነ ከመ ንባርክ ማእደ ወይነግሮሙ ጳውሎስ እስመ በሳኒታ ይገይስ ወአንግሀ ነገረ እስከ ንፍቀ ሌሊት ወብዙኅ መሀትው ውስተ ውእቱ ጽርሕ ኀበ ሀሎ ጉቡኣን ዘይነብር አሐዱ ወልድ ወሬዛ ውስተ መስኮት ዘስሙ አውጤክስ ደቀሰ ወኖመ ዐቢየ ንዋመ። ወእንዘ ይነግር ጳውሎስ ብዙኀ ጐንደየ ወእምኀበ ይነውም ውእቱ ወልድ ጸድፈ እምተሥላስ ታሕተ ወአንሥእዎ በድኖ። ወወረደ ጳውሎስ ወነሥኦ ኀቤሁ ወይቤሎሙ ኢትደንግጹ ሀለወት ነፍሶ ላዕሌሁ። ወእምዝ ዐርገ ወአዕረጎ ምስሌሁ ወነበረ ወባረከ ማእደ ወወሀቦ ለወሬዛ እምነ ማእድ። ወብዙኅ ነገሮሙ ወጐንደየ። ወብዙኀ ነገሮሙ ወጐንደየ እስከ ጎሕ ወእምዝ ወድአ ጌሠመ ወአወፈዮሙ ውእተ ወልደ ሕያዎ። ወተፈሥሑ ፈድፋደ መልአ ወዐብየ ወተላዐለ ቃለ እግዚአብሔር ወበዝኀ ወተወሰከ ውስተ ቤተ ክርስቲያን ቅድስት ለዓለመ ዓለም አሜን። አንቅዕተ ሕግ ዘወንጌል አፍላግ። አይቱ ቀዘቲ ወዘወይነ ሐረግ። ሠርፀ አሐዱ ጉንድ ሐዋርያቲሁ ለወልድ በዕለተ እሑድ ይባርኩነ በሰፊሐ እድ እለ የማኖሙ አእማን። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እግዚአብሔር እግዚኦ ኢየሱስ ክርስቶስ አምላክነ ዘትቤሎሙ ለአርዳኢከ ቅዱሳን ወለሐዋርያቲከ ንጹሐን እስመ ብዙኃን ነቢያት ወጻድቃን ፈተዉ ይርአዩ አንትሙ ዘትርእዩ ወኢርእዩ ወፈተዉ ይስምዑ አንትሙ ዘትሰምዑ ወኢሰምዑ። ወለክሙሰ ብፁዓት አዕይንቲክሙ እለ ርእያ ወአእዛኒክሙ እለ ሰምዓ። ወከማሆሙ ለነኒ ረስየነ ድልዋነ ንስማዕ ወንግበር ቃለ ወንጌልከ ቅዱሰ በጸሎቶሙ ለቅዱሳን። ጸልዩ በእንተ ወንጌል ቅዱስ። እግዚኦ ተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። አኮ ዘንሰምዕ ባሕቲቱ አላ ንግበር በከመ ሰማዕነ ከመ ይፍረይ ላዕሌነ ፍሬ ሠናይ ህየንተ አሐዱ 30 ወ60 ወ100 ከመ ትስረይ አበሳነ ለሕዝብከ ወንኩን ድልዋነ ለመንግሥተ ሰማያት። አሜሃ መልአ ፍሥሐ አፉነ ወተሐሥየ ልሳንነ። አሜሃ ይቤሉ አሕዛብ አሜሃ መልአ ፍሥሐ አፉነ ወተሐሥየ ልሳንነ። አሜሃ ይቤሉ አሕዛብ። አሜሃ መልአ ፍሥሐ አፉነ ወተሐሥየ ሜላ ፍሥሓ አፉነ ወተሐሥየ ልሳንነ አሜሃ ይቤሉ አሕዛብ። አሜሃ ሜላ ፍሥሓ አፉነ ወተሐሥየ ልሳንነ አሜሃ ይቤሉ አሕዛብ። አሜሃ ሜላ ፍሥሓ አፉነ ወተሐሥየ ልሳንነ አሜሃ ይቤሉ አሕዛብ። ተዘከር ካዕበ እግዚኦ እለ አውሥኡነ ከመ ንዘከሮሙ ጊዜ ጸሎትነ ወአስተብቍዖትነ እንተ ነኀሥሥ እምኀቤከ። ኦ እግዚአብሔር አምላክነ ለእለ ቀደሙነ ነዊኅ አዕርፎሙ ወለድውያነ ፍጡነ ፈውሶሙ። እስመ አንተ ውእቱ ሕይወተ ኵልነ ወተስፋ ኵልነ ወባላየ ኵልነ ወመንስኤ ኵልነ ወለከ ንፌኑ አኰቴተ እስከ አርያም ለዓለመ ዓለም። አሜን። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ። ለእግዚእነ ወመድኃኒነ ኢየሱስ ክርስቶስ። ወንጌል ተሰብከ ዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሉ ጊዜ። ኩሉ ጊዜ። ኩሉ ጊዜ ይምሓረና። ዘቕረብናዮ ጸሎት ኩሉ እግዚኣብሔር ኣምላኽ ይቀበለልና ንብል። ኣቡነ ዘበሰማያት። ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት፣ አላ አድኅነነ ወባልሐነ እምኩሉ ይእቲ መንግሥት ኃይል ወስብሐት ለዓለም ወለዓለመ ዓለም። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ፣ ድንግል በኅሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። አሜን። ነዓ ወንጌለ መንግሥት፣ መንግሥቶ ወጽድቆ። መንግሥቶ ወጽድቆ ዘአውፈየኒ አውፈይኩከ። ነስሑ ወእመኑ እስመ ቀርበት መንግሥተ ሰማያት። እዚ ቃል ዘእግዚእነ አምላክነ መድኃኒነ ኢየሱስ ክርስቶስ ወንጌል ዮሐንስ ምዕራፍ 3 እም1 እስከ 22። ወሀሎ አሐዱ ብእሲ እምፈሪሳውያን ዘስሙ ኒቆዲሞስ መልአኮሙ ለአይሁድ፣ ወውእቱ መጽአ ኀበ እግዚእ ኢየሱስ ቀዲሙ ሌሊተ ወይቤሎ ረቢ ነአምር ከመ እምኀበ እግዚአብሔር መጻእከ ከመ ትኩን መምህረ እስመ አልቦ ዘይክል ይግበር ዘንተ ተአምረ ዘአንተ ትገብር ዘእንበለ እግዚአብሔር ምስሌሁ። ወአውሥአ እግዚእ ኢየሱስ ወይቤሎ አማን አማን እብለከ ዘኢተወልደ ዳግመ ኢይሬእያ ለመንግሥተ እግዚአብሔር። ወይቤሎ ኒቆዲሞስ እፎ ይክል ብእሲ ዳግመ ተወልዶ እምድኅረ ልህቀ ይክልኑ በዊአ ወገቢአ ውስተ ከርሠ እሙ ወይትወለድ ዳግመ። ወአውሥአ እግዚእ ኢየሱስ ወይቤሎ አማን አማን እብለከ ዘኢተወልደ ዳግመ እማይ ወእመንፈስ ቅዱስ ኢይክል በዊአ ውስተ መንግሥተ እግዚአብሔር። እስመ ዘተወልደ እምሥጋ ሥጋ ውእቱ፣ ወዘተወልደ እመንፈስ መንፈስ ውእቱ። ወበእንተ ዝንቱ ኢታንክር እስመ እቤለከ ሀለውክሙ ትትወለዱ ዳግመ። እስመ መንፈስ ኀበ ፈቀደ ይነፍሕ ወቃሎ ትሰምዕ ወኢተአምር እምኀበ ይመጽእ ወኀበሂ የሐውር፣ ከማሁኬ ውእቱ ኩሉ ዘይትወለድ እመንፈስ ቅዱስ። ወአውሥአ ኒቆዲሞስ ወይቤሎ እፎ ይትከሃል ዝንቱ ይኩን። ወአውሥአ እግዚእ ኢየሱስ ወይቤሎ አንተ ሊቆሙ ለእስራኤል ወዘንተ ነገረ ኢተአምር። አማን አማን እብለከ ከመ ዘነአምር ንነግር ወበዘርኢነ ሰማዕተ ንከውን። ወስምዓነሰ ተአቡይነ ነሢአ። ወሶበ እንዘ ዘበምድር እነግረክሙ ኢተአምኑኒ እፎ እንከ ተአምኑኒ እመ ነገርኩክሙ ዘበሰማያት። ወአልቦ ዘዐርገ ውስተ ሰማይ ዘእንበለ ዘወረደ እምሰማይ ወልደ እጓለ እመሕያው ዘውእቱ ይነብር ውስተ ሰማይ። ወበከመ ሙሴ ሰቀሎ ለአርዌ ምድር በገዳም ከማሁ ሀለዎ ለወልደ እጓለ እመሕያው ይሰቀል። ከመ ኩሉ ዘየአምን ቦቱ ኢይትሐጐል አላ የሐዩ ለዓለም። እስመ ከመዝ አፍቀሮ እግዚአብሔር ለዓለም እስከ ወልዶ ዋሕደ መጠወ ወወሀበ ቤዛ ለኩሉ ከመ ኩሉ ዘየአምን ቦቱ ኢይትሐጐል አላ ይረክብ ሕይወተ ዘለዓለም። እስመ ኢፈነዎ እግዚአብሔር ለወልዱ ውስተ ዓለም ከመ ይኰንኖ ለዓለም ዘእንበለ ከመ ያሕይዎ ለዓለም በእንቲአሁ። ዘየአምን ቦቱ ኢይትኰነን ወዘሰ ኢየአምን ቦቱ ወዲአ ተኰነነ እስመ ኢአምነ በስመ ወልደ እግዚአብሔር ዋሕድ። ወዝ ውእቱ ኩነኔሁ እስመ ብርሃን መጽአ ውስተ ዓለም ወአብደረ ሰብእ ጽልመተ እምብርሃን እስመ እኩይ ምግባሩ። እስመ ኩሉ ዘእኩይ ምግባሩ ይጸልእ ብርሃነ ወኢይመጽእ ኀበ ብርሃን ከመ ኢይትከሠቶ ምግባሩ እስመ እኩይ ውእቱ። ወዘሰ ጽድቀ ይገብር ይመጽእ ኀበ ብርሃን ከመ ያስተርኢ ምግባሩ እስመ በእንተ እግዚአብሔር ይገብር። ዘየአምን በወልድ ቦ ሕይወት ዘለዓለም። ሃሌሉያ፣ ሃሌሉያ፣ ሃሌሉያ። ኮከበ ሰማይናከ። ፀሐየ ጽድቅ ዘሐፀነከ ውስተ ሕፅኖ ዘአድመቀከ ኮከበ ሰማይናከ። አፉሁ ዘሳመከ ወበቅናቱ ዘአቅነተከ ኮከበ ሰማይናከ። ወአጥዮ ዘአርአየከ ወንጌለ ጸጋሁ ዘአወፈየከ። ኮከበ ሰማይናከ። ዮሐንስ መኑ ከማከ። አስተምህር ለነ ሳህላከ። ወካዕበ ናስተበቍዕ ዘኵሎ ይእኅዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ። በእንተ ፍሬ ምድር ከመ ፍሬሃ ለምድር ያልህቅ ወያሥምር ያብጽሕ ለዘርእ ወለማእረር ዘብዑለ ጸጋ ይጼጉ እግዚአብሔር አምላክነ። ጸልዩ በእንተ ፍሬ ምድር። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኵሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለም ወለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። እግዚአብሔር ዘኵሎ ትእኅዝ ንስእለከ ወናስተበቍዐከ ፍሬሃ ለምድር አልህቅ ወአሥምር አብጽሕ ለዘርእ ወለማእረር ዘእምኀበ ኂሩትከ ፍጡነ ይርከበነ ሣህልከ እግዚኦ። ንበል ኵልነ። እግዚኦ ተሣሃለነ። በእንተ ነዳያን ሕዝብከ ወበእንተ ኵሎሙ እለ ይጼውዑ ቅዱሰ ወቡሩከ ስምከ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእዝ ይእዜኒ ወዘልፈኒ ወለዓለመ ዓለም። አሜን። ወካዕበ ናስተበቍዕ ዘኵሎ ይእኅዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ማያተ አፍላግ ከመ ያዕርግ እስከ መስፈርቶሙ ያስተፍሥሕ ገጻ ለምድር ወያብጽሕ ለዘርእ ወለማእረር ዘብዑለ ጸጋ ይጼጉ እግዚአብሔር አምላክነ። ጸልዩ በእንተ ማያተ አፍላግ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር፣ ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። እግዚአብሔር ዘኵሎ ትእኅዝ ንስእለከ ወናስተበቍዐከ ዘአፍላግ ማያት አዕርግ እስከ መስፈርቶሙ አስተፍሥሕ ገጻ ለምድር ወአርውት ለሚሃ አብዝኅ እክለ ወባርክ ዐውደ ዓመተ በዘዚአከ ኅሩት ፍጡነ ይርከበነ ሣህልከ እግዚኦ። ንበል ኵልነ። እግዚኦ ተሣሃለነ። በእንተ ነዳያን ሕዝብከ ወበእንተ ኵሎሙ እለ ይጼውዑ ቅዱሰ ወቡሩከ ስመከ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእዝ ይእዜኒ ወዘልፈኒ ወለዓለመ ዓለም። አሜን። ወካዕበ ናስተበቍዕ ዘኵሎ ይእኅዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ መፍቀሪተ እግዚእ እግዚአብሔር አምላክነ ከመ መንግሥቶ ዘእንበለ ሕማም ወሰላም ወበጽድቅ ይዕቀብ ዘኵሎ ይእኅዝ እግዚአብሔር አምላክነ። ጸልይ ትብሉ። ጸልዩ በእንተ ሀገር። አቡነ ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት፣ አላ አድኅነነ ወባልሐነ እምኵሉ እኩይ፣ እስመ ዚአከ ይእቲ መንግሥት ኃይል ወስብሐት ለዓለም ለዓለም። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ፣ ድንግል በሕሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ፣ ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ፣ እግዚአብሔር ምሳሌኪ፣ ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። እግዚአብሔር ዘኵሎ ትእኅዝ ንስእለከ ወናስተበቍዐከ ለዛቲ ምድር መፍቀሪተ እግዚአብሔር ሀገሪትነ መፍቀሪተ አምላክ። ዕቀባ ለዛቲ አግርር ፀራ አሕዛበ መንገለ አረፍታ ወተናገር ጽድቀ ውስቴታ። በእንተ ቅድስት ቤተ ክርስቲያንከ ፍጡነ ይርከባ ሣህልከ እግዚኦ። ንበል ኵልነ። እግዚኦ ተሣሃላ ለሀገሪትነ መፍቀሪተ አምላክ። ሀባ ዘእንበለ ስሕተት ትዕቀብ ልቡና ዘሃይማኖት ውስተ ሥነ አምልኮትከ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእኂዝ ይእዜኒ ወዘልፈኒ ወለዓለመ ዓለም። አሜን። እስመ ተላዕለ ስሙ ለባሕቲቱ ከመ በዛቲ ሰዓት ኵሉ ፍጥረት ኢያረሙ ሕቀ ከመ ይወድስዎ ለእግዚአብሔር ከዋክብት ሰማያት ይከውኑ ሰዓት ወኵሎሙ ሰራዊተ መላእክት። በዛቲ ሰዓት ምስለ ነፍሳተ ጻድቃን ሃሌሉያ ይሴብሕዎ ለእግዚአብሔር። ናባኻ ክቕበለካ እየ። ኵሎሙ ሰራዊተ መላእክት መንፈሳውያን እለ ሥዑላን በነደ እሳት ወክሉላን በነበልባለ ኃይል። ኪሩቤል ይሴብሑ ወሱራፌል ይቄድሱ ወሊቃናት ይየብቡ ወማኅበረ መላእክት ለስብሐቲሁ ይትቀነዩ። ወይብሉ። ለአውሥኦ እንዘ ይብሉ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ወባቲ ለዛቲ ቤተ ክርስቲያን ሥርዓት መላእክት አርአያ ዘበሰማያት ቤተ ክርስቲያን ትትሜሰል በጽርሐ አርያም ዘላዕሉ ወቅድስት ድንግል በሰረገላ እሳት ዘይጸውርዎ ኪሩቤል። ህየንተ አርባዕቱ ገበዋቲሁ ለመንበር አርባዕቱ ጠባይዐ ፍጥረቱ ለአዳም ዘመሬት ወማይ ዘነፋስ ወእሳት። ህየንተ ኪሩቤል ብነ አርባዕቱ ወንጌላውያን እለ ይትናገሩ ቃለ ዘመለኮት ወይቀድሑ ዐስራበ ስብሐት ጽሩይ እምነ አፉሁ ለወልደ አምላክ ሕያው። ዘብእሲ ማቴዎስ እስመ ዜነወ ልደቶ ለመድኃኒነ እምዘርአ ዳዊት ንጉሥ በቤተልሔም ዘይሁዳ። ዘአንበሳ ማርቆስ እስመ ከመ አንበሳ ይጥህር አድያመ ግብጽ ጸኣት መጸ እንዘ ይሰብክ ወንጌለ እስከ አጽርዓ ምራማተ ጣዖት። ሰላም ሉቃስ እስመ ነገረ ጥብሖቶ ለመድኃኒነ ለመግዝአ ዓለም ንጹሕ ዘወለደቶ ሐዳስ ጣዕዋ። ዘንስር ዮሐንስ ዘልዑለ ይሠርር ወልዑለ ይሰብክ ወይበውእ ኀዋኅወ ሰማይ ርኅወ። ወይትናገር ኅቡኣተ ዘመለኮት። ምስለ መላእክት ይዜምር ወምስጢረ ትጉሃን ይኔጽር ወያጸምእ ትእዛዘ እምቃለ ነጐድጓድ። ህየንተ ሱራፌ ልብነ ላእካነ ምስጢር ካህናተ ለያቀርቡ መሥዋዕተ ንጹሐ ወቁርባነ ነባቤ ወዕጣነ ውኩፈ ዘመዓዛሁ ሠናይ። ህየንተ ሊቃና ብነ ዲያቆናት ንጹሐን እለ አቅለሉ ክነፊሆሙ ለተልእኮ ምስጢር በዲበ ዛቲ ጠረጴዛ። ህየንተ መላእክት ብነ ደናግል ወመነኮሳት ለአፍቅር ንጽሐ ወመነንዎ ለፍትወተ ዝንቱ ዓለም። ወይእዜኒ ተሣሃሎ ለመፍቀሬ ሰብእ እንዘ ንብል ተሣሃለነ እግዚኦ በእንተ ኵሎሙ ቅዱሳኒከ። ተሣሃለነ እግዚኦ በእንተ ኵሎሙ ቅዱሳኒከ። በእንተ ኪሩቤል አፍራሲከ ወሱራፌል ላእካነ ቤትከ በእንተ ሚካኤል ምእመንከ ወገብርኤል አብሳሬ ትስብእትከ። በእንተ ሩፋኤል መልአክ ዐቃቤ ትእዛዝከ ወኡራኤል ገባሬ ሥምረትከ። ተሣሃለነ እግዚኦ በእንተ ኵሎሙ ቅዱሳኒከ። በእንተ ይስሐቅ ንጹሕ ዘያሠምሮ ለኂሩትከ ወበእንተ ራሙኤል ቅዱስ ሠናየ ተልእኮ ለዕበይከ። በእንተ ፋኑኤል ንጹሕ ዘይተግህ ለስብሐቲከ ወበእንተ ኵሎሙ ማኅበረ መላእክት እለ ይትቀነዩ ለመለኮትከ። ተሣሃለነ እግዚኦ በእንተ ኵሎሙ ቅዱሳኒከ። በእንተ ነቢያት ቅዱሳን ወሐዋርያት ሰባክያነ በእንተ ሰማዕታት መዋእያን ወበእንተ ጻድቃን ብሩካን በእንተ ደናግል ንጹሐን ወመነኮሳት ፍጹማን ወበእንተ ካህናት ጥዑማነ ልሳን። ወበእንተ ኵሉ ፍጻሜ ማኅበራ ለቅድስት እንተ ላዕለ ኩሉ ቤተ ክርስቲያን ወፈድፋደሰ በእንተ ማርያም እምከ እንተ ይእቲ ትምክሕተ ዘመድነ። በእንተ ማሕፀና ዘጾርኪ ወበእንተ ድንግልናሃ ዘኢረይሰ በጸኒሶትከ ወኢማስነ በወሊዶትከ። በእንተ አእዳዊሃ ለገሰሳከ ወበእንተ አብራኪሃ እለ ሐቀፋከ በእንተ አጥባቲሃ እለ ሐፀናከ ወበእንተ ከናፍሪሃ እለ ሰዓማከ በእንተ ዘባና ዘሐዘለከ ወበእንተ አእጋሪሃ እለ አንሶሰዋ ምስሌከ። በእንተ አዕይንቲሃ ብሩሃት ወአእናፊሃ ምዑዛት ወአእዛኒሃ ሰማዕያት እለ ተበስራ በቃለ ገብርኤል መልአክ። በእንተ ሥጋ ወነፍስ ዓጽም ወደም ጸጉር ወአስራዊ ዘነሣእከ እምኔሃ ወረሰይኮ አሐደ ምስለ መለኮትከ ዘእንበለ ፍልጠት ወኢውላጤ ዘእንበለ ትውስብት ወኢቡኣዴ በከመ መሀሩነ አበው። ስብሐት ለከ ሰጊድ ለአቡከ ዕበይ ለመንፈስከ ወምሕረተ ፈኑ ለሕዝብከ ለዓለመ ዓለም። አሜን። ሞገስነ ወክብርነ ቀርነ መድኃኒትነ ውእቱ ኢየሱስ ክርስቶስ። ትምህርተ ሰላምነ ዘኪያሁ ንተአመን አረፍተ መድኃኒትነ በየቦቱ ናሰምክ እብነ ሕይወት ወርእሰ ማእዝንት ውእቱ ኢየሱስ ክርስቶስ። ወርቅ ዘተመካበ ወመድፍን ዘተር ምናን ዘበዝኃ ወመክሊት ዘረብኃ ውእቱ ኢየሱስ ክርስቶስ። ልብስ ዘይተዓነ ወክዳን ዘይተፈትለ ብሑእ ዘአግመሮ ለሐሪጽ ፄው ዘኢያጥዐሞ ለልሱሕ ውእቱ ኢየሱስ ክርስቶስ። ሐሩት ሠናይ ወጾር ቀሊል ውእቱ ኢየሱስ ክርስቶስ። ፍኖት ለኀበ አቡእ አንቀጽ ዘመንገለ ወላዲሁ ውእቱ ኢየሱስ ክርስቶስ። ሐመርነ ዘኢይቀርቦ ሞገደ መዝገብነ ዘኢይረክቦ ሰራቂ ወኢያማስኖ ጻጼ ወቁንቁኔ ውእቱ ኢየሱስ ክርስቶስ። ዘርእ ንጹሕ ዘይፈሪ ውስተ ሥጋሆሙ ለንጹሐን ውእቱ ኢየሱስ ክርስቶስ። ሊቀ ካህናት ዘይቀውም ሎሙ ለቅዱሳን በደብተራ ስም እንተ እግዚአብሔር ተከላ ውእቱ ኢየሱስ ክርስቶስ። ኮከበ ብርሃን ጽባሓዊ ፀሓየ ጽድቅ አርያማዊ ዘበንጽሕ መርዓዊ ውእቱ ኢየሱስ ክርስቶስ። ዘበኀበ አብ ወልድ ወዘበመንፈስ ቃል ዘበድንግል ሕፃን ዘበነቢያት ነቢይ ዘበሐዋርያት ሐዋርያ ዘበሰማዕታት አክሊል መምህር ሊቀ ማኅበር ውእቱ ኢየሱስ ክርስቶስ። እለ ቦቱ አምነ ወእለ ኪያሁ አምለክነ። ሰላም ወሣህል እምኀበ አቡሁ ይርከበነ። እለ ቦቱ አምነ ወእለ ኪያሁ አምለክነ። ሰላም ወሣህል እምኀበ አቡሁ ይርከበነ። እለ ቦቱ አምነ ወእለ ኪያሁ አምለክነ። ሰላም ወሣህል እምኀበ አቡሁ ይርከበነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። መሐረነ ክርስቶስ እግዚኦ መሐረነ ክርስቶስ። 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 ባርከነ እግዚኦ አምላክነ ውስተ ኑኃ ሰማይ። ተወከፍ ጸሎተነ። መሐረነ እግዚኦ ወተሣሃለነ። ወካዕበ ብሓንሳብ ንበሎ። ናስተበቍዕ ዘኵሎ ትእዛዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ አምላክ ዘመናፍስት ወለኵሉ ዘሥጋ እግዚአ አጋእዝት ወአምላከ በቍዔት ዘሞተ አጽራዕከ ወሥልጣኖ ኄድከ ሕይወተ ለትምደ ሰብእ ጸጎከ ዘለ ዕረፍት ሥልጣን እግዚአብሔር አምላክነ። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኵሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለም ወለዓለመ ዓለም። ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ፣ ድንግል በሕሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። እግዚአብሔር ዘኵሎ ትእምርት ንስእለከ ወናስተበቍዐከ አምላከ አበዊነ አምላከ ቅዱሳን ዕረፍት ለጾራነ አዕርፍ እግዚኦ ነፍሳተ ጳጳሳቲነ ወኵሎሙ ጳጳሳት እለ አዕረፉ በርትዕት ሃይማኖት። አዕርፍ እግዚኦ ነፍሳተ አግብርቲከ ወአእማቲከ ወኵሎሙ ክርስቶሳውያን እለ አዕረፉ በርትዕት ሃይማኖት ውስተ ብሔር ስዑር ወውስተ መካነ ሐዋዝ ኀበ ተኀጥአ ሐዘን ወናይ ወኀብ ውስተ ሕፅነ አብርሃም ይስሐቅ ወያዕቆብ ወለለሂ የሀልዉነ ህየ ወዕረፍተ ጸጉ ለጽዑራን መድኅን ወለነኒ አድኅነነ በዝ ዓለም ወበዘይመጽእ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእኂዝ ይእዜኒ ወዘልፈኒ ወለዓለመ ዓለም። አሜን። ወካዕበ ናስተበቍዕ ዘኵሎ ይእኅዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ አግብርቲሁ ንኡሰ ክርስቲያን ከመ ይክፍሎሙ በጊዜ ሕፅበተ ዳግም ልደት ለስርየተ ኃጢአት ዘኵሎ ይእኅዝ እግዚአብሔር አምላክ። ጸልዩ፣ ጸልዩ በእንተ ንኡሰ ክርስቲያን። ሰማያት ትነብር ኣቦና፣ ስምካ ይቀደስ፣ መንግሥትካ ትምጻእ፣ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዓይለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚአብሔር ዘኵሎ ትእኅዝ ንስእለከ ወናስተበቍዐከ አግብርቲከ ንኡሰ ክርስቲያን ተሠሃል ኵሉ ተረፈ ጣዖት አርሕቅ እምኔሆሙ ሕገከ ወሥርዓተከ ጽድቀከ ወስምዐከ ሢም ውስተ ሕሊናሆሙ ፍጡነ ይርከበነ ሣህልከ እግዚኦ። በሉ። ኵልነ እግዚኦ ተሣሃለነ በጊዜ መፍትው ሕፅበተ ዳግም ልደት ለስርየተ ኃጢአት ማኅፈደ መንፈስ ቅዱስ ረስዮሙ በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእዝ ይእዜኒ ወዘልፈኒ ወለዓለመ ዓለም። አሜን። ወካዕበ ናስተበቍዕ ዘኵሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ሰላም ለቅድስት አሐቲ እንተ ላዕለ ኵሉ ቤተ ክርስቲያን ከመ ብዙኃ ሰላመ ይጸጉ ላዕለ ኵሉ ሕዝብ ወዲበ ኵሉ መሬት ዘለኵሉ ሰላም ሥልጣን ቦቱ እግዚአብሔር አምላክነ። በእንተ ሰላም። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድግ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚኣብሔር ዘኵሎ ናስተበቍዓከ በእንተ ሰላም። ንጉሠ ሰላም ሰላመ ሀበነ፣ እስመ ኵሎ ወሀብከነ፣ አጥረየነ እግዚአብሔር ወእስየነ፣ እስመ ዘእንበሌከ ባዕድ አልቦ ዘነአምር። ስመከ ቅዱሰ ንሰሚ ወንጼውዕ። አንተ ዘእምሰማያት ሰላመከ ከልል ላዕለ ዘኵልነ ነፍስ ወንብረተነኒ በዝየ ሰላም ጸግኡ። እግዚኦ አምላክነ ሰላም ሀበነ። እግዚኦ አምላክነ ሰላም ሀበነ። ክርስቶስ ንጉሥነ አምላከ ሰላም ተሣሃለነ። ለንጉሠ ዛቲ ምድር ሰላመ ሀቦ በቅዱስ ስምከ ምክረ ለመኳንንተ አሕዛብ አግዋረነ ባእተነ ወጽልአተነ በሰላም ዕቀብ። ከመ በህዱእ ወበጽምው ሕይወተ ዘነሐዩ በኵሉ አምልኮ ሠናይ ወበፈሪሃ እግዚአብሔር ወበኂሩት ንትረከብ በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእዝ ይእዜኒ ወዘልፈኒ ወለዓለመ ዓለም። አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ለእግዚእነ ኢየሱስ ክርስቶስ ወትረ የሀሉ ወትረ ይርሐቅ እማእከለ ወማእከለ ኵልክሙ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ። አምላከ ነዳያን ረዳኤ ምንዱባን ተማኅፀነ። ናዛዜ ሕዙናን ንሕነ ኀቤከ። ተማኅፀነ። ወተስፋ ቅቡጻን ንሕነ ኀቤከ። ዘይክል ኵሎ ወአልቦ ዘይሰአኖ ለእግዚአብሔር። አቍርር መዓተከ። እምኔነ ወአውርድ ምሕረተከ ላዕሌነ። ዘይክል ኵሎ ወአልቦ ዘይሰአኖ ለእግዚአብሔር። አቍርር መዓተከ እምኔነ ወአውርድ ምሕረተከ ላዕሌነ። ጊዜ ምንዳቤነ ስማዕ እግዚኦ ወትረ በጊዜ ገዓርነ አዕርግ እግዚኦ ወትረ ጸሎተነ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ ጸሎትና ለመናና ተቐበለልና፣ ጾምና ድማ ንስኻ እትሪኦ ንስኻ እትቕበሎ ጾምን ጸሎትን ሱባኤን ግበረልና። ብሰላም ኣጀሚርካ ብሰላም ኣፈጽመና። ዑደተ ሆሳዕናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ነፍሳተ አግብርቲከ ወአእማቲከ ኣቡነ እዝራ ክፍለ ማርያም፣ ወለተ ሚካኤል፣ ዕቁባ ማርያም፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ኣብ ሓዘን ዘለዉ ኩሎም ድማ ኣጸናንዓልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ። ስሉስ ቅዱስ መሐረነ። ኦ ስሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ከርስኺ እውን ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ክሓድገልና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን፣ ሎምን ኩሉ ሳዕን ንዘለኣለም ዓለም። ኣሜን። ትንስእ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን፣ ነዚ ንስኻትኩም ትርእይዎ ዘለኹም ክርእዩ ዝሓቱ ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዖ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩም ዝጸንትዮ ዘልካዮም ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቑዓት ግበረና። እስከ ማእዜኑ ትቀውሙ ላዕለ ብእሲ ወትቀትልዎ ኵልክሙ ከመ አዕርፍ ጽንንት ወከመ ጥቅም ንሑል። እስከ ማእዜኑ ትቀውሙ ላዕለ ብእሲ ወትቀትልዎ ኵልክሙ ከመ አዕርፍት ጽንንት ወከመ ጥቅም ንሑል። እስከ ማእዜኑ ትቀውሙ ላዕለ ብእሲ ወትቀትልዎ ኵልክሙ ከመ አዕርፍት ጽንንት ወከመ ጥቅም ንሑል። እስከ ማእዜኑ ትቀውሙ ላዕለ ብእሲ ወትቀትልዎ ኵልክሙ ከመ አዕርፍት ጽንንት ወከመ ጥቅም ንሑል። እስከ ማእዜኑ ትቀውሙ ላዕለ ብእሲ ወትቀትልዎ ኵልክሙ ከመ አዕርፍት ጽንንት ወከመ ጥቅም ንሑል። እስከ ማእዜኑ ትቀውሙ ላዕለ ብእሲ ወትቀትልዎ ኵልክሙ ከመ አዕርፍት ጽንንት ወከመ ጥቅም ንሑል። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ወንጌል ቅዱስ። ዘዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ ወአምላኪየ ኩሉ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓርቐና። ጾምና፣ ጸሎትና፣ ሱባኤና ተቐበለልና። ንስኻ እትሪኦ፣ ንስኻ እትቕበሎ ጾምን ጸሎትን ሱባኤን ግበረልና። ዑደተ ሆሳዕናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ነፍሳተ ኣግብርቲከ ወኣእማቲከ ኣቡነ እዝራ ክፍለ ማርያም፣ ወለተ ሚካኤል፣ ዕቁባ ማርያም፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ኩሉ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ወጽድቆ ዘአወፈየነ አወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጀጭርየስ ኦ ጎይታ፣ ካብ ወንጌል ማቴዎስ ወዲ መዝሙርን ሃዋርያን ዝንገር ቃል ባርኽ። ንክብረ መንግስቱ ንዘለኣለም ኣለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 12 ካብ ቁጽሪ 25 ክሳብ 29። ኢየሱስ ሓሳቦም ፈሊጡ በሎም፣ ንሓድሕዳ እተፈላለየት ኩላ መንግስቲ ትዓኑ፣ ንሓድሕዳ እተፈላለየት ኩላ ከተማ ወይስ ቤት ድማ ኣይትነብርን። ሰይጣን ንሰይጣን ካብ ዘውጽኦ ንሓድሕዱ ተፈላለየ፣ እታ መንግስቲ ኸኣ፣ እታ መንግስቱ ደኣኸ ከመይ ኢላ ትቐውም? ኣነ ንኣጋንንቲ ብብኤልዘቡል ዘውጽኦም ካብ ኮንኩ፣ ደቅኹም ደኣ ብመን የውጽእዎም ኣለዉ? ስለዚ ንሳቶም ፈራዶኹም ክኾኑ እዮም። ኣነ ንኣጋንንቲ ብመንፈስ ኣምላኽ ዘውጽኦም ካብ ኮንኩ ግና፣ እንሃ መንግስቲ ኣምላኽ ናባኻትኩም መጸት። ወይስ ቅድም ነቲ ሓያል ከይኣሰረ፣ ናብ ቤት ሓያል ኣትዩ ኣቓሕኡ ክብዝብዝ ዝኽእል መን ኣሎ? ድሕርዚ እዩ ቤቱ ዝብዝብዝ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ተሣሃልከ እግዚኦ ምድረከ። ሃሌሉያ። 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 ይእቲ ማርያም እምነ ወእሙ ለእግዚእነ ሰአሊ በእንቲአነ ከመ ይምሐረነ ወይስሐለነ የአስተርእዮቱ በላዕሌነ። ሥራዕ ለነ ሰንበተ ለዕረፍተ ዚአነ። ፍስሓ ወሰላም ለእለ አመኑ። ወሚጥማተከ እምኔነ ሀሊ። ሀርየነ እግዚኦ ሣህለከ ሀሊ። ሃሌሉያ። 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 ይእቲ ማርያም እምነ ወእሙ ለእግዚእነ ሰአሊ በእንቲአነ ከመ ይምሐረነ ወይስአለነ ያስተሪሩቱ በላዕሌነ ስራለነ ሰንበተ ዕረፍተ ዚአነ። ፍስሓ ወሰላም ለእለ። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ወትረ የሀሉ ማእከለ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ። እግዚኦ መሐረነ ክርስቶስ። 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 እግዚኦ መሐረነ። እግዚኦ መሐረነ ክርስቶስ። መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ዘነግህ መሥዋዕት ዘሠርክ ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ እግዚአብሔር። ዘተወልደ እማርያም። እምቅድስት ድንግል። ተሣሃለነ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ እግዚኦ። ለእግዚአብሔር። ርቱዕ ይደሉ። ጎይታ ንዓኻ ኩሉን ዝፈጠርካ ንዘይትረአ ኣምላኽ ብኹልንትናና ነምልኸካ ኣለና። ኦ ንኹሉ ጥበብ ሓያል ዝኾንካ ጎይታ፣ ናይ ንግሆ ምስጋና ንውፍየልካ ኣለና። በዓል ምሕረት ናይ ነፍሲ ፈጣሪያ ዝኾንካ ኣምላኽ፣ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳኑ ዘዕርፍ ናይ ብሕቲ ቃል ኢኻ። ንስኻ ብዘየቋርጽ ምስጋና እምበኣር ሰራዊት መላእኽትን ትምስገን ኢኻ። ብኢድ ዘይተፈጠርካ ኣበዋት ዝፈጠርካ ንጹህን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና መምህር ኢኻ። ዘይጠፍእ ብርሃን ኣተስፈኻና። ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጎይታ፣ ንሕና ባሮትካ ንጹህ ምስጋና ንውፊ ኣለና። ህዝቢ ኸኣ ንዓኻ የመስግኑ ኣለዉ። ኦ ኣምላኽ ብርሃን ህይወት ዝፈጠርካ፣ ካብ ፍጹም ጸጋ ወሃብ ጸጋ ዝኾንካ፣ ርእሲ ኣእምሮ ነፍሲ ዝፈጠረ መዝገብ ጥበብ ረዳእ መንፈስ ቅዱስ ብምሃብ ዘህፍትም መምህር ቅዱሳንን መሰረት ዓለምን ዝኾንካ፣ ጸሎት ንጹሃን እትቕበል፣ ኦ ወልድ ዋህድ፣ ንዓኻ ነመስግን ኣሎና። ቀዳማይ በኹሪ ናይ ኣብ ቃል ንዞም ንጽውዓካ፣ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ፣ ጻጸን ቁንቁንን ዘየበላሽዎ ሃብቲ ዘለዎ፣ ነቶም ብንጹህ ዝልምኑኻ ትህብ፣ ንመላእኽቲ ከመስግንዎ ዘፍትዎም፣ ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ። ነቲ ኣባና ዝነበረ መዝገብ ጽልመት ኣርሒቕካ፣ ብፍቓድ ኣቦኻ ኣብራህካልና። ካብ መዓሙቕ ጸልማት ናብ ብርሃን ኣውጺኻ፣ ካብ ሞት ኣድሒንካ ህይወት ሃብካና፣ ካብ ባርነት ሓራ ኣውጺእኻና፣ በመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና፣ ብወንጌል መራሕካና፣ ብነቢያት ናዘዝካና። ኦ ጎይታ ኣምላኽ፣ ባዕልኻ ኢኻ ዘቕረብካና። ስለዚ ጎይታ፣ ንሕና ባሮትካ ንዓኻ ንኣምላኽና ክንውድስን ብዘየቋርጽ ኩሉ ሳዕ ከነመስግንን ብርሃን ሃበና። ህዝቢ እውን ንዓኻ ይውድሱ ኣለዉ። እግዚኦ። ኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስናይ ዘለኣለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኦ ኩሉ ንዝፈርሖ ኩሎም ነፍሳት ጻድቃን ብኣኻ ጸኒዖም ንዝነብሩ እሞ ናብ ዝተምጽኦም ወሓስ ማዕበላት ካባና ዘዳኻ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ዘለዎ ጸገም የጎይ ዝኾንካና ንስኻ ኢኻ። ነቶም ኣብ ባሕሪ ይጭነቑ እተድሕን፣ ነቶም ኣብ ምድረ በዳ ዘለኹ ኣብ ጸጋኻ እተሕዊ፣ ነቶም ኣብ ጽልማት ስር ዘለኹ ኣምሳቶም እትነብር፣ ካብ ማእሰርቲ ሞት ዝፈታሕኻና፣ ንመሳኪንን ዘኽየኑ ዝናዞም፣ ነቶም ጻመው ድማ ብመስቀሉ ዝብጀዎም፣ ነቶም ኣብኡ እተወከልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ። ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካ ኣለና። ኣብ ማህደር ህይወት ምእንቲ ከነዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና። ጎይታ ንኹሉ ንኣሽቱን ንዓበይትን መመሓደርን ንህዝቡን ንጓሳ ንመጓሲኦም ብመረትካ ሓልዎ። ጎይታና ኣምላኽናን ብሩኽ መንግስቲ ናትካ እዩ እሞ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ፣ ሎምን ኩሉ ሳዕን ንውሉድ ወለዶን ዘይውዳእን ዘለኣለም ዓለም ለዓለም። ወለትውልደ ትውልድ ዘያሃልቅ ለዓለም ዓለም። አሜን። ጸጋ ዘእግዚአብሔር ይሃሉ ምስለ ኩልክሙ። ምስለ መንፈስከ። ለአምላክነ። ህሊና ልብክሙ። እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መንሱት። ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀፍ ጸልማት ዘውጻእካና ዘይርከብ ብርሃንካ ጸጎኻና ነቶም ብኣኻ እንኣምን ካብ ማእሰርቲ ፈቲሕኻ ብእምነት ከለልካና። ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፈቓዱ ይህበና፣ ብዘይምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ እዩ። ኦ ጐይታ ንልምነካ ኣሎና፣ ስምዓና፣ ንዓኻ ነመስግን፣ ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጐይታ ንሕና ባሮትካ ነመስግነካ ኣሎና። ኪያከ እግዚኦ። ኦ ጐይታ ኢየሱስ ክርስቶስ ለመናና ስምዓና፣ ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወዪ፣ ንጸማማት ፈውሲ ኾንካዮም እሞ ዘለፎ፣ ንጸልማት ከኣ ሰቐዮ። ብርሃን ዝፈጠረ ዘይዓርብ ጸሓይ ዘይጠፍእ መብራት እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ ብምድፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ ንኹሉ ተገለጽካ፣ ንነፍሲ መለስካ፣ ንስኻ ኢኻ ንኹሉ ድማ በብዘልያ ቀዲምካ ሓለኻ። ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላእኸ። እዚ ህላዌ እዚ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ፣ ስምካ እውን መስተንክር እዩ። ኦ ጐይታ፣ ምእንቲ እዚ ንሕና ባሮትካ ንውድሰካ ኣሎና። ኪያከ ንዌድስ እግዚኦ። ኦ ጐይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣሎና። ዘይልወጥ ናትካ እምነት ሃብካና። ብኡ ኸኣ ማእሰር ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ኩሉ ሓይሊ ጸላኢ ብመንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ማእኸልና ኮይንካ ድማ ዓረግካና። ኦ ጐይታ፣ ነቶም ዝልምኑኻ ስምዓዮም። ኦ ጐይታ፣ እዞም ንልምነካ እውን ኣይክንከሰስ፣ ኣብ ግዜ ክስስ ኣብ ልዕሊ ጸላኢና ደኣ ዓወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለዓለማዊ ንጉስ ስማዕ፣ ንመበለት ኣጸናንዕ፣ ንዘኽታማት ከኣ ተቐበል። ብሓጢኣት ንዝረኸሱ ብምሕረትካ ኣንጽህ፣ ንዓያሱ ኣለብም፣ ንጥፉኣት ምለስ። ኣብ ቤት ማእሰርቲ ንዘለዉ ኣድሕን። ኦ ጐይታ ኣምላኽና፣ ብሩኽ መንግስቲ ናትካ እዩ እሞ፣ ንኹልና ጸግዒ ኩነልና። ወለኩልነ ኩን ጸወነ፣ እስመ ለከ እግዚኦ ኣምላክነ መንግስት ቡሩክ። አሜን። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክ። ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥና ኻና መሰረት ጥበባትን ዓቃቢ ኣልባብናን ዓይኒ ልቡናና ዘብራኻልና ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ። ብዘይጠፍእ ካብ ሓደስካዮ ብትእዛዝካ ድማ ስሕተታት ጠፍአ። ነቲ ጠፍአ ደለኻዮ ሞት ወድኻ እንተበጃኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ። ንሴብሐከ እግዚኦ። ነመስግነካ ኣሎና። ሊቃነ መላእኽቲ ብዘየቋርጽ ምስጋና ማኅሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ ዘኣጋእዝቲ፣ ብኣኰቴትን ብማኅሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባሕርይ ሰብ ንምድሓን ብሥጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቁርካን ጐይታና የሱስ ክርስቶስ እዩ። ስለዚ ኦ ጐይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ወሃብ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎም ዝረድኦም፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ኣብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ቅኑዕ መራሒ ዝህብ። ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቑር ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ስብሐት ለኣብ ለዘአንቅሐነ እምክቡድ ንዋም። ይደልዎ። ስብሐት ለወልድ ፈወሰነ እምጽኑዕ ሕማም። ይደልዎ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደልዎ። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ጾምና፣ ጸሎትና፣ ሱባኤና ተቐበለልና። ንስኻ እትሪኦ፣ ንስኻ እትቕበሎ ጾም ግበረልና። ናብ ንስሓ፣ ናብ ቁርባን ዘብቅዕ፣ ብመንፈስ ዘዕብየና ጾምን ጸሎትን ሱባኤን ግበረልና። ነፍሳት ኣግብርቲከ ወአእማቲከ ኣቡነ እዝራ ክፍለ ማርያም፣ ወለተ ሚካኤል ዕቁባ ማርያም፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ኣጸናንዓልና። ህፃን የዕብየልና፣ ወለዲ ዓቅበልና፣ ብሩኽን ቅዱስን ግበረልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣምላክ አምላኩሰ ለአዳም ለዕረፍት ሰንበተ ሠርዐ። ወይቤልዎ አይሁድ በአይ ሥልጣን ትገብር ዘንተ። ወይቤሎሙ ኢየሱስ አነኒ እገብር አንትሙኒ እመኑ ለግብርየ ወይቤሎሙ አነ ውእቱ እግዚአ ለሰንበት፣ እግዚአ ውእቱ ለሰንበት ወልድ ዋሕድ። ወይቤሎሙ በወሊተ እኅድግ ኃጢአተ በዲበ ምድር እዝብል ግዕዛነ ወእግሥጥ አዕይንተ ዕዉራን። አቡየ ፈነወኒ። አምላኩሰ ለአዳም ለዕረፍት ሰንበተ ሠርዐ። ወይቤልዎ አይሁድ በአይ ሥልጣን ትገብር ዘንተ። ወይቤሎሙ ኢየሱስ አነኒ እገብር አንትሙኒ እመኑ ለግብርየ። ወይቤሎሙ አነ ውእቱ እግዚአ ለሰንበት፣ እግዚአ ውእቱ ለሰንበት ወልድ ዋሕድ። ወይቤሎሙ ብውህሊተ እኅድግ ኃጢአተ በዲበ ምድር እዝብል ግዕዛነ ወእግሥጥ አዕይንተ ዕዉራን። አቡየ ፈነወኒ። ሃሌሉያ። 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 ሉያ። ሃሌሉያ። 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 አምላኩሰ ለአዳም። አምላኩሰ ለአዳም። ለዕረፍት። ለዕረፍት። ሰንበተ ሠርዐ። ሰንበተ ሠርዐ። ወይቤልዎ አይሁድ። ወይቤልዎ አይሁድ። ሃሌሉያ። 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 አምላኩሰ ለአዳም ለዕረፍት ሰንበተ ሠርዐ። ወይቤልዎ አይሁድ በአየ ሥልጣን ትገብር ዘንተ። ወይቤሎሙ ኢየሱስ አነኒ እገብር አንትሙኒ እመኑ ለግብርየ። ወይቤሎሙ አነ ውእቱ እግዚአ ለሰንበት፣ እግዚአ ውእቱ ለሰንበት ወልድ ዋሕድ። ወይቤሎሙ ብውህሊተ እኅድግ ኃጢአተ በዲበ ምድር እስብክ ግእዛነ ወእግሥታ ትዕይንተ ዕውራን። አቡየ ፈንው። ሰንበት አሜሃ አመ ይቤሎ ለመጻጉዕ ነሥእ ጠፈረ ወአውረድዎ ታሕተ ኀበ ኢየሱስ ርእዮ ሃይማኖት ወይቤሎ ለመጻጉዕ ተንሥእ ንሣእ ዐራተከ። ሃሌሉያ። ሃሌሉያ። በሰንበት ተራከቦ ኢየሱስ። በሰንበት ተራከቦ ኢየሱስ። ለመጻጉዕ። ለመጻጉዕ። ሃሌሉያ። በሰንበት ተራከቦ ኢየሱስ ለመጻጉዕ ወይቤሎ ተንሥእ ንሣእ ዐራተከ ተኀድገ ለከ ኃጢአተከ ዑቅ ኢተአብስ። ወእምዝ ዘየአቺ ኢይርከብከ ተንሢኦ ነሥአ ተሳልከ እግዚኦ ምድረከ። ሃሌሉያ። በሰንበት ወረቀ ምድረ ወገብረ ጽቡረ አየወ ዕውረ። ሃሌሉያ፣ ሃሌሉያ፣ ሃሌሉያ። ይትፌሥሑ ጻድቃን በብዙኅ ሰላም ሎምኒ ፀሐየ ጽድቅ ሰረቀ ሎሙ። አርእየነ እግዚኦ ሣህለከ። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ አኀው። ኣብ ሰላም፣ ናይ ወልድ፣ ናይ መንፈስ ቅዱስ ሰላም፣ ናይ መንፈስ ቅዱስ ፍቕሪ ምስ ኩልና ይኹን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም። ብናይ ቅዱስ ገብርኤል መልኣክ ሰላምታ ሰላም ብስጋኺ እውን ድንግል ኢኺ፣ ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለኣለመ ዓለም ኣሜን። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣታ ሓወይ፣ ኣብዚ ልቦና ዝኹን፣ ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርጉሉን ግዜ፣ ካብ ቤተ ክርስቲያን ከይወጻእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ። ከመይ ከምቲ ነቲ ዘይተጠምቀ ዘውጽእዎ ሓቢርካ ከይትወጽእ፣ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ፣ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ? በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር። እምበኣርከ ቤተ ክርስቲያን ንደገ ከተውጽኣካ እያ። ባዕዲ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ከይትኣቱ ኣፍ ደጊኣ ክትዓጽወልካ እያ። መርዓዊኣ ኣብ ዝመጸ ግዜ ሕጽይቱ ንመርዓዊኣ ማዕጾ ትኸፍተሉ፣ ትምግቦ እውን። ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስጋኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከኣ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓኡ ካብኡ ክበልዑን ብእኡ ዝኣምን ከኣ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ግዜ መርዓኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብእኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ዓለም ምስጋና ይኹን፣ ኣሜን። ናይ ንስሓ ጸሎት። ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ፣ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ኣብ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሳ ከውሒ እዚኣ ንቤተ ክርስቲያነይ ክሃንጻ እየ። ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይኽእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ እተኣስረ ክኸውን እዩ። ኣብ ምድሪ ዝፈታሕካዮ ድማ ኣብ ሰማይ እተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻውን ብፍልጠትን ብዘይፍልጠትን ተበደሉ። ኦ ጐይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕጸኖምን፣ ከምኡ ኸኣ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻውን ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት ተርሕቕ፣ ናይ ሰብኡትን ኣንስትን ባሮትካ ንስሕኦም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ፣ ኩሉ ሓጢኣቶምን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ኣናሕስየልና፣ ይቕረ በለልና እግዚኣብሔር ኣምላኽና። ንስኻ ለዋህ መፍቀር ሰብ ኢኻ እሞ ኦ ጐይታ፣ እተፈታሕናን ናጻ ዝወጻናን ግበረና። ንኹሉ ህዝብኻ እውን ፍትሓዮም፣ ሓጢኣተኛ ንዝኾንኩ ንዓይ ንኣገልጋሊኻ እውን ፍትሓኒ። ኦ ጐይታ፣ ኣዕርፍ ነፍሰ ኣቡነ እንጦንዮስ። ኦ ጐይታ፣ ንብፁዕ ጳጳስና ኣባ መቃርዮስ ዘክሮም። ኦ ኣምላኽና፣ ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንኹሎም መራሕትን ሰበ ስልጣንን ብጽድቅን ብሰላምን ሓልዎም። ኦ ጐይታ፣ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘክታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽንዓዮም ኦ ጐይታ። ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም። ነፍሶም እውን ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጐይታ፣ ነፍሳተ ኣግብርቲከ ወኣእማቲከ ኣቡነ እዝራ ክፍለ ማርያም፣ ወለተ ሚካኤል ዕቁባ ማርያም፣ ነፍሲ ኩሎም ሰማዕታት ኤርትራ ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቕ ግበረና። ኦ ጐይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለመ ዓለም ኣሜን። እግዚኣብሔር። ብስም ኣብን ወልድን መንፈስ ቅዱስን ሓደ ኣምላኽ። መንፈስ ቅዱስ ብኣኻ ኣብ ሰማያ ሰማያት ወሪዱ ነዚ መስዋእቲ ዘጽለላን ዝቕድሰላን እዛ ዕለት እዚኣ ክንደይ ተፍርሕ እያ። እዛ ሰዓት እዚኣ ክንደይ ተሰምም እያ። ሰላም እግዚኣብሔር ምሳይን ምስ ኩልኹምን ምእንቲ ኩሉ ብጽሞናን ብፍርሃትን ቁሙን ጸልዩን። ኩሉ ዘገብራ ለጽድቅ ውእቱ ዘያከብር ሰንበተ ይበል ፈላሲ ዘገብራ ኀበ እግዚአብሔር ይፈልጠኒኑ እምሕዝቡ ኩሉ ዘገብራ ለጽድቅ ውእቱ ወዘያከብር ሃሌሉያ። እመ ምእመናን ቤተ ክርስቲያን በጊዜ ቅዳሴ ወይስምዓ መጻሕፍተ ቅዱሳት ወይትዐገሣ እስከ ይፌጽሙ ጸሎተ ቅዳሴ ወይትመጠዋ እምቁርባን ይሰደን ቤተ ክርስቲያን እስመ አማሰነ ሕገ እግዚአብሔር ወአስተሐቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመዝ መሀሩነ ሐዋርያት በአብጥሊሶሙ አንቲ ውእቱ መሶበ ወርቅ ንጹሕ እንተ ውስቴታ መና ኅብስት ዘወረደ እምሰማያት ወሀቤ ሕይወት ለኩሉ ዓለም። ኦ ጐይታ፣ ነዚ ቁርባን እዚ ንኣኻ ንዘቕረቡን ምእንትኦም ንዘምጽኡን ዘክር፣ ንኹሎም ድማ ኣብ ሰማያት ዘሎ ዓስቦም ሃቦም። ብዝበለጸ ድማ በዛ ዕለት እዚኣ ናባኻ ንዘምጻልካ ባሪኻ ተቐበለሉ። ቁርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ፣ ከምኡ ብዙሕን ውሑድን ሕቡእን ግሁድን ዝኾነ ናይ ባሮትካ ኣማኦም ተቐበል። ኣባይቶም ካብ ኩሉ ሰናያትካ ምላእ። ቅዱስ ስምካ ኣብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም። በዚ እውን ንዘለኣለም ኣይትሕደጎም። ኦ ጐይታ፣ ገጽካ ደለኹ፣ ነትካ ገጽ ደለኹ እሞ ገጽካ ካባይ ኣይትምለስ። ተቖጢዕካ ድማ ካብ ባርያኻ ኣይትፈለ። ረዳኢ ኩነና፣ ኣይትግደፈና፣ ኣምላኸይን መድሓንየን ኢኻ እሞ ሸለል ኣይትበለና። ኣውሎጂዮስ ኢየሱስ ክርስቶስ ወዲ ሕያው እግዚኣብሔር ኣግዮስ ማንጦስ ባልማመጦን ኣላትነኒ ኣሜን። ክርስቶስ ኣምላኽና ዝህብስ እዚ ንሰለተሓዚ ህዝብኻ ከም ብሓቂ ብየማንካ ዓተብ፣ ብኢድካ እውን ባርኽ፣ ብኻይልኻ ቀድስ፣ መንፈስካ ኣጽንዕ። ዝህብስ እዚ ንስርየት ሓጢኣት ህዝብኻ ይኹን። ኣሜን። ኦ ኢየሱስ ክርስቶስ ሊቀ ካህናት፣ ዮሴፍን ኒቆዲሞስን ብልብሲ በፍታን ብሽቶን ከም ዝገነዙኻ እሞ ከም ዝሰመርካሎም ከምኡ ስመረልና። ኣሜን። ካብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕብየት እዚ ቅቡል ይኹን። ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኣሜን። ኦ እግዚኣብሔር ኣምላኽና፣ በረኻ ቁርባን ኣቤል ተቐበልካ፣ እንሆ ውሽጢ መርከብ ኣብርሃም ኣብ ርእሲ እምባ፣ ንኤልያስ ኣብ እምባ ቀርሜሎስ፣ ንዳዊት ኣብ ደብረና ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ተቐበልካ። ከምኡ ንቅዱስ ስምካ ዘቕረቦ ናይ ሓጥእ ባርያኻ ተቐበል፣ በጃ ሓጢኣቱ ይኹን። በዛ ዓለም እዝን ብዝመጽእን ሰናይ ዋጋ ፍደዮ፣ ሎምን ኩሉ ሰዓት ንዘለዓለም ዓለም። ኣሜን። እግዚኣብሔር ጓሳይ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ። በትርኻን ምርኩስካን የጸናንዐኒ እዩ። ንስኻ ምሳይ ኢኻ እሞ ብሩባ ሩባ ድነ ሞት እኳ እንተኸድኩ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ። ጽዋኣይ ይድርብብ ኣሎ። ብሓቅን ሳህልን ምሕረትን ብኹሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ሃሌሉያ። ምስጋና ንኣብን ንወልድን ንመንፈስ ቅዱስን ንዘለኣለም ኣለም ኣሜን። ኣሜን። ኦ ክርስቶስ ኣምላኽና ናይ ብሓቂ ጐይታና ኣብ ቃና ናይ ገሊላ ምጸውዑኻ ናብ መርዓ ዝኸድካ እሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ፣ ሕጂ እውን ነዚ ኣብ ቅድሜኻ ዝቐረበ ወይኒ እውን ከምኡ ግበሮ። ሕጂ እውን ባርኮ ኣንጽሃዮ እውን ኩሉ ሳዕ ንህይወት ነፍስናን ስጋናን መንፈስናን ይኹን። ኣብ ወልድ መንፈስ ቅዱስ ምሳና ኹን እሞ ወይን ደስታን ሓጎስን ምላእ ንሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሳዕን ንዘለኣለም ኣለም። ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹሕን ጥዑምን በረኸትን ይኹን። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወልድ ዋህድ ጐይታናን መድሓንናን ኢየሱስ ክርስቶስ እውን ብሩኽ እዩ። ኣሜን። ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወልድ ዋህድ ጐይታናን መድሓንናን ኢየሱስ ክርስቶስ እውን ብሩኽ እዩ። ኣሜን። ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ኣሜን። ዘለኣለም ማዕረ ንዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሳዕን ንዘለኣለም ኣለም። ኣቦታተይን ኣሕዋተይን ምእንታይን ምእንቲ እዚ መስዋዕቲ እዝን ጸልዩ። እግዚኣብሔር ዝለመንካዮ ኩሉ ይስማዕኻ። ናይቲ በኹሪ ክርስቶስ ካህናት ዝኾኑ ናይ መልከ ጸዴቅን ኣሮንን ዘካርያስን መስዋዕቲ ከም ዝተቐበለ መስዋዕትኻን ቁርባንካን ይቀበለልካ። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ዘአበሰ ለነ። ኢታብአነ እግዚኦ ውስተ መንሱት፣ አላ አድኅነነ ወባልሐነ እምኩሉ እኩይ፣ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ፣ ድንግል በሕሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ኦ ኣቦይ ቀሲስ ብቅድስቲ ጸሎትካ ዘክረኒ። እግዚኣብሔር ንክህነትካ ይሓልዋ፣ መስዋዕትኻን ቁርባንካን እውን ብብሩህ ገጹ ይቀበለልካ። ኦ ጐይታ ከተድሕነኒ ስመር። ኦ ጐይታ ከተድሕነኒ ስመር። ኦ ጐይታ ከተድሕነኒ ስመር። ኦ ጐይታ ከተድሕነኒ ስመር። ሓንሳብ ኣብ ዘዘለናዮ ብፍርሃት እግዚኣብሔር ጸጥ ኢልና ንቁም። ኣሐዱ አብ ቅዱስ ኣሐዱ ወልድ ቅዱስ ኣሐዱ ውእቱ መንፈስ። ለቅዱስ በአማኑኤል መንፈስ ቅዱስ። ለእግዚአብሔር ኩልክሙ አሕዛብ። ወይሴብሕዎ ኩሎሙ ምሕረቱ ላዕሌነ። ጽድቁ ስብሐት ለአብ ወወልድ ወመንፈስ ቅዱስ። ስብሐት ለአብ ወመንፈስ ቅዱስ። ወዘልፈኒ። ለዓለም አሜን። ሃሌሉያ። ሃሌሉያ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። እስመ መንፈስከ። አኩቶ ለገባሬ ሰናያት ላዕሌነ እግዚአብሔር መሓሪ። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡ ንጎይታናን ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን እዩ፣ ሓሊውናን ኣቕሪቡናን ተቐቢሉናን ተማዕቑቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጽሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኣኃዜ ኩሉ እግዚኣብሔር ኣምላክነ። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታናን ኣምላኽናን መድሓንናን ኢየሱስ ክርስቶስ፣ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣሎና። እሱ አስተብቅዑ ከመ ይምሐረነ እግዚኣብሔር ወይሠሃል ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሤኒ ኩሉ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ። ኪርያ መፍቀር ሰብ፣ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ኣሜን። ካብ ኩሉ ህዝብኻ እውን ኣርሕቕ። ኣሜን። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዝዘልና። ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወዪ ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለዓለም ዓለም። ኣሜን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኩሉ ከም ብሓድሽ ኩሉ ዝሓዘ እግዚኣብሔር ኣቦ ንጎይታናን ኣምላኽና መድሓኒናን ኢየሱስ ክርስቶስ ንልምን ኣሎና። ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋና ብዙሕን ውሑድን ሕቡእን ግህድን ዘቕርቡ ክህቡ እናደለዩ ዝህብዎን ዘይብሎም ድሌቶም ኣብ መንግስተ ሰማያት ይቀበለሎም። ዘለኩሉ ግብረ በረከት ስልጣን ቦቱ እግዚኣብሔር ኣምላክነ። ጸልዩ በእንተ እለ ያበውኡ መባእ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ኦ ጐይታ ኢየሱስ ክርስቶስ፣ ምስ ቀዳማይ ኣብ ሓደ ዝኾንካ ንጹሕ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስትን ምእንቲ ድሕነት ዓለም ነውሪ ዘይብሉ መስዋእቲ ከም ትኸውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ልምንን ንምሕጸንን ኣለና። መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋእ እዝን ገጽካ ኣርኢ። ነዚ ህብስቲ እዚ ባርኮ፣ ነዚ ጽዋእ እዚ እውን ቀድሶ። ንኽልቲኦም እውን ኣንጽሃዮም። ነዚ ህብስቲ እዚ ንጹህ ስጋኻ ኸውን ለውጦ። ኣብዚ ጽዋእ እዚ ዝተቐደ ወይኒ ክቡር ደምካ ይኹን። ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን። ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣለና። ሰማያዊ ዝኾነ ሄር ኣቦኻን ምሳኻ ማዕረ መሕወይም ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም። ኣሜን። በምሳል ሰለስተ መዓልትን ሰለስተ ሌሊትን ከም ዝነበርካሉ መቓብር ኣብዚ ብሩኽ ጻሕሊ እዚ ኣንቢርና ኣለና እሞ፣ ንኣእዳውን ስጋኻ ከም ዝገነዙ፣ ከም ኣእዳው ዮሴፍን ኒቆዲሞስን ግበረን። ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ፣ ሎምን ኩሉ ሳዕን ንዘለኣለም ዓለም። ትእዛዝ ኣቦታትና ሃዋርያት፣ ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልእን ኣየሕድር። ስገዱ ለእግዚአብሔር በፍርሃት። ቅድሜከ እግዚኦ ንሰግድ ወንሴብሐ። ኦ ጐይታ ኢየሱስ ክርስቶስ፣ ናይ እግዚኣብሔር ኣብ ቃል መሕወይ መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰርቲ ዝበተኽካ፣ ቅዱሳን ዝኾኑ ደቀ መዛሙርትኻ፣ ንጹሃን ዝኾኑ ኣገልገልትኻን ሃዋርያትካን ኦፊልካ፣ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉ። ንዝሓደግኩምሎም ሓጢኣቶም ክሕደገሎም እዩ፣ ንዘይሓደግኩምሎም ግና ሓጢኣቶም ኣይክሕደገሎምን እዩ ዝበልካዮም፣ ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻን ኣብዚ ዓለም እዚ ሓጢኣት ከስርዩን ኩሉ ማእሰርቲ ዓመጻ ክፈትሑን ክኣስሩን፣ ኦ ጐይታ፣ ንስኻ ስልጣን ክህነት ሂብካ ኢኻ። ሕጂ ኸኣ መፍቀሪ ሰብ ካብ ምሕረትካ ንልምንን ንደልን ኣለና። ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣሕዋተይን ኣሓተይን፣ ምእንታይ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰውኢኻ ርእሶም ኣድኒኖም ዘለዉ ኩሎም ምእመናትን ምእመናንን ንልምነካ ኣሎና። መንገዲ ምሕረትካ ጽረገልና። ኩሉ ማእሰርቲ ሓጢኣት ቁረጸልና። ኦ ጐይታ፣ ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ብኽፍኣት ልቢ፣ ብግብሪ ኮነ ብምዝራብ ወይ ከኣ ብፍልጠት ብምስኣን ተበደልናካ። ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ መፍቀሪ ሰብ ኣምላኽና፣ ጐይታ ኩሉ ፍጥረት፣ ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ነጻ ግበረልና፣ ንኹሉ ህዝብኻ እውን ፍትሓዮም። ነብሳት ኣግበርቲከ ወኣእማቲከ ኣቡነ እዝራ ክፍለ ማርያም፣ ወለተ ሚካኤል፣ ዕቁባ ማርያም፣ ፍርሓት ስምካ ምልኣና፣ ቅዱስ ስምካ ብምፍጻም ኣጽንዓና። ኦ ለዋህ ጐይታናን ኣምላኽና መድሓኒናን የሱስ ክርስቶስ፣ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣሎና። ሰማያዊ ዝኾነ ኣቦኻ፣ ምሳኻ ማዕረ ዝኾነ መሕወዪ መንፈስ ቅዱስን ሎምን ኩሉ ሳዕን ንዘለኣለመ ዓለም። ምእንቲ ቅድሳት እግዚኣብሔር ብምሕረቱ ስሙራት ክገብረና፣ ምእንቲ እዚ ሓድነት ስግኡን ደሙን ንለምን። ኣሜን። ኦ ጐይታ ይቕረ በለልና። ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንለምን። ኣሜን። ኦ ጐይታ ይቕረ በለልና። ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ካብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ምስኦም ምእንቲ ክቖጽረና ምእንቲ ቅዱሳን ሰማዕታት ንለምን። ኣሜን። ኦ ጐይታ ይቕረ በለልና። ንሳቶም ከም ዘስመርዎ ንሕና እውን ክነስምሮ እግዚኣብሔር ምእንቲ ክህበና፣ ዕድሎም እውን ክኸፍለና ምእንቲ ልኡኻት ሃዋርያት ንለምን። ኣሜን። ኦ ጐይታ ይቕረ በለልና። ነቲ ናቶም ሰማዕትነት ክንፍጽም እግዚኣብሔር ክህበና ምእንቲ ቅዱሳን ሰማዕታት ንለምን። ኣሜን። ኣሜን። ኦ ጐይታ ይቕረ በለልና። ብንጹህ ልቦና ናይ ሃይማኖት ቃል ብዘይ ጉድለት ከቃንዑ ንቤተ ክርስቲያን ኣገልግሎታ ንሳቶም እዮም እሞ፣ እግዚኣብሔር ንነዊሕ ዘመን ክህቦም ምእንቲ ርእሰ ሊቃና ኣባ ኣንጦንዮስ፣ ሊቀ ጳጳስና ኣባ መቃርዮስ ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ናይ ክህነት ስልጣን ካብኣቶም ከየርሓቐ ትግሃትን ፍርሃቱን ክሳዕ መፈጸምታ ክህቦም፣ ጻማኦም ድማ ክቕበል ምእንቲ ቀሳውስቲ ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ፍጹም ቅልጥፍና ክህቦም፣ ብንጽህና ክቐርቡ፣ ጻማኦምን ፍቕሮምን ክዝክር ምእንቲ ዲያቆናት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናት፣ ኣንበብቲ መዘምራንን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ልመናኣን ክሰምዐን ንዝዓዘዘ ጸጋ መንፈስ ቅዱስ ኣብ ልበን ከሕድር፣ ጻማኣን ክቕበል ምእንቲ መበለታት ረዳኢ ዘይብለንን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ኣኽሊል ድንግልና ክህቦም፣ ንእግዚኣብሔር ውሉድን ኣዋልድን ክኾኑ፣ ጻማኦም ድማ ክቕበል ምእንቲ ደናግል ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንለምን። ኣሜን። ኦ ጐይታ ይቕረ በለልና። ብንጽህና ኮይኖም ክሕልዉ እግዚኣብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ሰናይ ዕድልን ሓጢኣት ንምስትስራይ ካልኣይ ምውላድ ንዝረኽብሉ ጥምቀት ክህቦም ብማሕተም ቅድስት ሥላሴ ክሓትሞምን ምእንቲ ንኡስ ክርስቲያን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላክ መራሕ ሃገርና ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰብ ስልጣንን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ንነፍሲ ወከፍ ዝጥዕምን ዝሕሾን ድሌቱ ኣቐዲሙ ክሓስበሉ ክሓልየሉን ምእንቲ ኩሉ ዓለም ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ብመገዲ የማን ክመርሖም ናብ መሕደሪኦም ከኣ ብሰላም ምእንቲ ክመልሶም ምእንቲ ባሕርን የብስን ብኣየርን ዝነግዱ ሰባት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙኣትን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ፈጺሙ ከረጋግኦም ምእንቲ ሕዙናን ጉሁያትን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ነናብ ሃገሮም ክመልሶም ምእንቲ ምሩኻት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎም ምእንቲ ዝተሰዱ ሰባት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ብቕልጡፍ ክፍውሶም ምሕረቱን ጸጋኡን ክልእኸሎም ምእንቲ ሕሙማትን ድውያትን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር በደሎም ከይሓሰበ ካብ ቁጥዕኡ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ዝናብ ኣብ ዘድለዮ ቦታ ከዝንብ ምእንቲ ዝናብ ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ንኣፍላግ ክሳዕ ወሰኖምን ዓቕሞምን ክመልእ ምእንቲ ማያተ ኣፍላግ ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ንምድሪ ዝዝራእን ዝዕጸድን ክህባ ምእንቲ ፍረ ምድርን ነዞም በረኸቱ እንልምን ዘለና ዓይኒ ልቦናና ኣብሪሁ ብመንፈስ ሰላምን ፍቕርን ክጸምደና ዝለመናዮ ክሰምዓና ናብ እግዚኣብሔር ኣምላኽና ቀሪብና ንለምን። ኣሜን። ኦ ጐይታ ይቕረ በለልና። እምበኣር መንፈስ ቅዱስ ንተንስእ፣ ለቢምና ብጸግኡ ክንዓቢ ብስሙ ክንምካሕ፣ ኣብ መሰረት ነቢያትን ሃዋርያትን ክንህነጽ ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምኖ። ተንሥኡ ለጸሎት። እግዚኦ ተሣሃለነ። ሰላም። ኩልክሙ ምስለ መንፈስከ። ስግድ ለአብ ወወልድ ወመንፈስ ቅዱስ እንዘ ሠለስቱ አሐዱ። ስግድ ለአብ ወወልድ ወመንፈስ ቅዱስ እንዘ ሠለስቱ አሐዱ። ስግድ ለአብ ወወልድ ወመንፈስ ቅዱስ እንዘ ሠለስቱ አሐዱ። ቅድስት ቤተ ክርስቲያን ማኅደረ መለኮት። ሊለነ ድንግል ማርያም ወላዲተ አምላክ። ውእቱ ማዕጠንት ዘወርቅ እንተ ጾርኪ ፍመ እሳት ቡሩከ ዘነሥአ መቅደስ ዘይሰሪ ኃጢአተ ዝውእቱ ለእግዚአብሔር ቃል ዘተሰብአ ዘአዕረገ ላቡሁ ርእሶ ወመሥዋዕተ ስሙር ክርስቶስ ምስለ አቡከ ኄር ሰማያዊ። እግዚኣብሔር ኣምላኽና ቀደም ብኢድ ባርያኻ ኢያሱ ወዲ ነዌ ቅጽሪ ኢያሪኮ ከም ዘፍረስካ፣ ከምኡ ብኣይ ብቓል ባርያኻ ቅጽሪ ሓጢኣተይን ሓጢኣት ኩሉ ህዝብኻን ኣፍርስ። ኣሜን። መልኣኽ ናብኣ ኣትዩ ኣብ ቅድሚኣ ደው ኢሉ፣ ኦ ምልእተ ጸጋ ተሓጎሲ፣ ተሓጎሲ ባህ በልኪ በላ። እግዚኣብሔር ምሳኺ ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ካብ ክርስቶስ ወድኺ ለምንልና። ሓጢኣትና ክሓድገልና። ስብሐት ወክብር ለሥሉስ ቅዱስ ይደሉ። ይደልዎ። ኣብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ። ኣብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ ቅዱስ። ኣብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ። ኣብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ኦ ኣቦይ ቀሲስ ብቅዱስ ጸሎትካ ዘክረኒ። እግዚኣብሔር ንክህነትካ ካብ ጽድቂ ይሓሉ። ናይቶም በኹሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጼዴቅን ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ። ይፍቲ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ ቅዱስ። ኣብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ ኣብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ ቅዱስ። ኣብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ። ኣብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኩሉ ንጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ብኽልተ ወገን ድንግል ማህደር መንፈስ ቅዱስ ካብ ዝኾነት ቅድስቲ ድንግል ማርያም ምውላዱ ዘይኣምን ዘበለ ሃዋርያ ቅዱስ ጳውሎስ ከም ዝበሎ ክሳዕ እቲ ሓድሽ ምጽኣት ጎይታና ፍሉይ ይኹን። መልእኽቲ ጳውሎስ ናብ ሰብ ዕብራውያን ምዕራፍ 12 ካብ 11 ክሳብ 17። ቅጽዓት ዘበለ መሪር እዩ፣ ንግዜኡ እውን ሓጎስ ዘስዕብ ኣይመስልን እዩ። ንዳሕራዩ ግና ነቶም ብእኡ ዝሓልፉ ሰላምን ጽድቅን እዩ ዘፍርየሎም። ምእንትዚ ነተን ዘርጋሕጋሕ ዝብላ ኣእዳውኩምን ዘለል ዝብላ ኣብራኽኩምን ኣደልድልወን። ነእጋርኩም ከኣ ትኽ ዝበለ መገዲ ግበሩ። ሽዑ እቲ ዝሕንክስ ዘሎ መሓውርኩምን ክሓዊ እዩ እምበር ኣይክዘናበልን እዩ። ምስ ኩሉ ሰብ ብሰላም ንበሩ። ብዘይ ቅድስና ሓደ እኳ ንእግዚኣብሔር ዝርእዮ የልቦን እሞ፣ ቅዱሳን ክትኮኑ ጽዓሩ። ካብ ጸጋ ኣምላኽ ሓደ እኳ ከይወጽእ፣ ከምኡውን መሪር ሱር ብቑሉ ከየጨንቐኩም፣ ንብዙሓት ከኣ ከየርክስ ተጠንቀቑ። ሓደ እኳ ኣመንዝራ ዝኾነ ወይ ከምቲ ንሓንቲ ግዜ ክበልዕ ኢሉ ብኹርናኡ ዝሸጠ ኤሳው መንፈስ ዘይብሉ ሰብ ከይህሉ ተጠንቀቑ። ኤሳው ጸኒሑ ነታ በረኸት ክወርስ እኳ እንተደለየ ኣይተዋህበን። ብንብዓት እውን እንተደለያ ንንስሓ ዝኸውን ግዜ ከም ዘይረኸበ ፍለጡ ኢኹም። Hebrews chapter 10, verse 11 to 17. Day after day, every priest stands and performs his religious duties again and again. He offers the same sacrifices which can never take away sins. But when this priest had offered for all time one sacrifice for sins, he sat down at the right hand of God. Since that time, he waits for his enemies to be made his footstool, because by one sacrifice he had made the perfect forever those who are being made holy. The Holy Spirit also testifies to tell us about this. First, he says, "This is the covenant I will make with them after that time, says the Lord. I will put my laws in their hearts, and I will write them down on their minds." Then he adds, "Their sins and lawless acts I will remember no more." ቅዱስ ሐዋርያ ጳውሎስ ሠናየ መልእክት ፈዋሴ ድውያን ዘነሣእከ አክሊለ ሰአል ወጸሊ በእንቲአነ ያድኅን ነፍሳተነ በብዝኀ ሣህሉ ወምሕረቱ በእንተ ስሙ ቅዱስ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርያኡን ኣገልጋሊኡን ዝኾነ ሃዋርያ ያዕቆብ ዝተነገረ ቃል እዚ እዩ። በረኸቱን ጸጉኡን ምስ ኩላና ህዝበ ክርስቲያን ይኹን። መልእኽቲ ያዕቆብ ምዕራፍ 5 ካብ 14 ክሳብ ፍጻሜ። ኣብ ማእከልኩም ዝሓመመ እንተሎ ንመራሕቲ ቤተ ክርስቲያን ይጸውዕ። ንሳቶም ከኣ ብስም ጎይታ ብዘይቲ እናቐብኡ ይጸልዩሉ። እታ ብእምነት ዝተገብረት ጸሎት ድማ ነቲ ሕሙም ከተሕውዮ እያ። ጎይታ እውን ከተንስኦ እዩ። ሓጢኣት ገይሩ እንተኾይኑ ክሕደገሉ እዩ። እምበኣርሲ ምእንቲ ክትሓውዩ ንሓድሕድኩም ሓጢኣትኩም ተናዘዙ። ምእንቲ ንሓድሕድኩም እውን ጸልዩ። ጸሎት ጻድቕ ብግብራ ብዙሕ ተስልጥ እያ። ኤልያስ ከማና ሰብ እዩ ዝነበረ። ዝናብ ከይዘንብ ጸሎት ገበረ። 3 ዓመትን 6 ወርሕን ከኣ ኣብ ምድሪ ዝናብ ኣይዘነበን። ከም ብሓድሽ ድማ ጸለየ፣ ሰማይ ከኣ ዝናብ ሃበ፣ ምድሪ እውን ፍሬኣ ሃበት። ኣቱም ኣሕዋተይ፣ ሓደ ካባኻትኩም ካብ ሓቂ እንተረሓቐ፣ ሓደ ኸኣ እንተመለሶ፣ እቲ ንሓጥእ ካብ መገዲ ጌጋኡ ዝመለሶ፣ ካብ ዘለኣለማዊ ሞት ከም ዘድሓኖ፣ ብዙሕ ሓጢኣት እውን ክሕደግ ከም ዝገበረ ይፍለጥ። James chapter 5, verse 5 to 14. James chapter 5, James chapter 5, verse 14 to the end. Now listen, you rich people, weep and wail because of the misery that is coming upon you. Your wealth has rotten, and moths have eaten your clothes. Your gold and silver are corroded, the corrosion will testify against you and eat your flesh like fire. You have to hoard wealth in the last days. Look, the wages you failed to pay the workmen who mowed your fields are crying out against you. The cries of the harvesters have reached the ears of the Lord Almighty. You have lived on earth in luxury and self-indulgence. You have fattened yourself in the days of slaughter. You have committed and murdered innocent men who were not opposing you. Be patient then, brothers, until the Lord's coming. See how the farmer waits from the lawn to yield its valuable crop, and how patient he is for the autumn and spring rains. You too to be patient and stand firm, because the Lord is coming near. Don't grumble against each other, brothers, or you will be judged. The judge is standing at the door. Brothers, as an example of patience in the face of suffering, take the prophets who spoke in the name of the Lord. As you know, we consider blessed those who have persevered. You have heard of the Job's perseverance and have seen what the Lord have been finally brought about. The Lord is full of compassion and mercy. Above all, my brothers, do not swear, not by heaven or by earth or by anything else. Let your yes be yes and your no be no, or you will be condemned. Is anyone of you in trouble? He should pray. Is anyone happy? Let him sing songs of praise. Is anyone of you sick? He should call the elders of the church to pray over him and anoint him with oil in the name of the Lord and pray in the name of the Lord and pray. ኣቱም ኣሕዋተይ፣ ዓለም ፍትወቱን ኩሉ ሓላፊ እሞ፣ ነዛ ዓለም እዚኣ ናብዛ ዓለም ዘለዎም ኣይትፍተውዎ። ቅዱስ ስሉስ ዘሁር ላዌከ ከመ ይምሐረነ በእንተ ቅዱሳን ኅሩያን አርዳኢከ ናዝዘነ ሳሂልከ ቅዱስ ምክረ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። መሠረተ ሕጊ ካብ ዝኾኑ ንጹሓት ሃዋርያት ዝተረኽበ እዚ ዜና ግብሪ ናይ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን። ስለ ነፍሳተ ኣግብርተ ወአመቲሁ ኣቡነ እዝራ ክፍለ ማርያም ወለተ ሚካኤል ዕቁባ ማርያም ስለ ኩልና ህዝበ ክርስቲያን ለዓለመ ዓለም ኣሜን። ግብረ ሃዋርያት ምዕራፍ 3 ካብ ፍቕዲ 1 ክሳብ 12። እንሆ ኸዓ ጴጥሮስን ዮሃንስን ብታስዐይቲ ሰዓት ብግዜ ጸሎት ናብ ቤት መቕደስ ይድይቡ ነበሩ። ካብ ዝውለድ ጀሚሩ ዝለመሰ ሓደ ሰብኣይ ነበረ። ካብቶም ናብ ቤት መቕደስ ዝኣትዉ ምጽዋት ምእንቲ ክልምን ከኣ ጸይሮም ኣብ ጸጽባሕ ኣብታ ጽብቕቲ እትበሃል ኣፍ ደገ ቤተ መቕደስ የቐምጥዎ ነበሩ። ንሱ ድማ ጴጥሮስን ዮሃንስን ናብ ቤተ መቕደስ ክኣትዉ ከለዉ ምስ ረኣዮም ክምጽውትሉ ለመኖም። ጴጥሮስ ናብኡ ኣተኲሩ እናጠመተ ምስ ዮሃንስ ኮይኑ፣ "ናባና ጠምት" በሎ። ንሱ ኸኣ ካባታቶም ገለ ዝረክብ መሲልዎ ኣተኲሩ ጠመቶም። ጴጥሮስ ድማ፣ "ወርቅን ብሩርን የብለይን፣ እቲ ዘለኒ ግና እህበካ ኣለኹ። ብስም ኢየሱስ ክርስቶስ ናዝራዊ ተንስእ እሞ ኪድ" በሎ። ብየማነይቲ ኢዱ ሒዙ ኸኣ ኣተንስኦ። ብኡ ብኡ ንኣእጋሩን ዓካዕካሪቱን ጸንዐ። ብድድ ኢሉ ኸኣ ደው በለ እሞ ተዛወረ። እናተዛወረን እናተሰራሰረን ንኣምላኽ እናመስገነን ድማ ምሳታቶም ናብ ቤት መቕደስ ኣተወ። ኩሎም እቶም ህዝቢ ድማ ክመላለስን ንኣምላኽ ከመስግንን ከሎ ረኣይዎ። ንሱ እቲ ኣብታ ጽብቕቲ እትበሃል ኣፍ ደገ ቤተ መቕደስ ተቐሚጡ ምጽዋት ዝልምን ዝነበረ ምዃኑ ምስ ኣለለይዎ፣ በቲ ኣብኡ ዝኾነ ነገር ተደነቑ፣ ተገረሙ እውን። እቲ ዝሓወየ ሰብኣይ ምስ ጴጥሮስን ዮሃንስን ለጊቡ ከሎ፣ እቶም ህዝቢ ብምልኦም ብዓብዪ ምግራም ናባታቶም ናብቲ ገበላ ሰሎሞን ተባሂሉ ዝጽዋዕ ጎየዩ። ጴጥሮስ ነዚ ምስ ረኣየ፣ ነቶም ህዝቢ ከምዚ ዝስዕብ እናበለ ተዛረቦም። ኣቱም ሰብ እስራኤል፣ ንምንታይ በዚ ትግረሙ? ብገዛእ ሓይልና ወይስ ብጽድቅና ነዚ ክኸይድ ከም ዝገበርናዮስ ንምንታይ ንዓና ትጥምቱ ኣለኹም? ናይ እግዚኣብሔር ቃል መለ ዓበየ ተለዓለ ድማ ቅዱስ ኣብ ዝኾነት ሓንቲ ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ዝኣምኑ በዝሑ። ክብርን ምስጋናን ንዑ ንዘለኣለም ይኹን። ቅዱስ፣ ቅዱስ፣ ቅዱስ አንተ አምላክ አባዜ ኩሉ ቅዱስ፣ ቅዱስ፣ ቅዱስ አንተ ወልድ ዋሕድ ዘአንተ ቃል አብ ሕያው። ቅዱስ፣ ቅዱስ፣ ቅዱስ አንተ መንፈስ ቅዱስ ዘተአምር ኩሎ። እግዚኣብሔር ኣምላኽና መስዋዕቲ ኣቦና ኣብርሃም ኣብ ተቐበልካ፣ ኣብ ክንዲ ይስሐቅ ወዱ በጃኹም በጊዕ ኣዳሊኻ ዘውረድካሉ ኦ ጎይታ፣ ኸም መስዋዕትናን እዚ መዓዛ ዕጣንናን ተቐበል። ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ለኣኸልና፣ ካብ ኩሉ ጽዩቕ ጨና ሓጢኣትና ንጹሃን ክንከውን ግበረና። ኦ መፍቀር ሰብ፣ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቓዕና ግበረና። ብኹሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና። ተንሥኡ ለጸሎት። ሰላም ለኩልክሙ። ምስለ መንፈስከ። ኦ ጎይታ፣ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክትዝክራ ንልምነካ ኣሎና። ምእንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን ብእግዚኣብሔር እውን ቅንዕቲ ዝኾነት ጸልዩ። ኣሜን። ኦ ጎይታ ይቕረ በለልና። ኦ ጎይታ፣ ነፍሲ ኣቡነ እንጦንዮስ ኣዕርፍ፣ ኣብ መንግስተ ሰማይ ድማ ምስ ጻድቃን ኣሕድሮ። ሓላዊ ከም ዘይብለን ኣባጊዕ ከይንኸውን፣ መንጣሊ ተኹላ እውን ዲያብሎስ ከይበታትነና፣ ካባና ዝተፈልዩ መናፍቃን ድማ ከይሳለቑና፣ ኣብ ክንድኡ ርህሩህን ሓላዊ ኣብ መንበሩን ኣንብረልና። ጸልዩ በእንተ ቅዱስ ኣባ እንጦንዮስ ፓትርያርክ ከመ ያዕርፍ እግዚእነ ነፍሶ በሰላም ወይሢም ለነ ህየንቴሁ ኖላዊ ኄር ወዐቃቤ ዲበ መንበሩ። ኣሜን። ኪርያላይሶን እግዚኦ ተሣሃለነ። ኦ ጎይታ፣ ንማሕበርና ዘክሮምን ባርኮምን፣ ቅድስትን ብጽዕትን ዝኾነት ብዘይ ምስንኻልን ብዘይ ምቁራጽን ፍቓድካ ክገብሩ ጸጋኻ ዓድሎም። ብቕንዕና ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ኦ ጎይታ፣ ንዓና ንኣገልገልትኻ ብድሕሬና ንዝመጽእ ትውልድን ጸጋ ሃበና፣ ክሳዕ መወዳእታ ዓለም እውን መዋእል ሃብ። ምእንቲ ማሕበርናን ሓለዋ ኩልናን ጸልዩ። ኣሜን። ኦ ጎይታ ይቕረ በለልና። ኦ ጎይታ ኣምላኸይ፣ ተንስእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሮ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስጋናን ስልጣንን ምስኡ ምስ መንፈስ ቅዱስን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ኣሜን። ድሕነት እልምነልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ። ደስ ይበልኪ። ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቑር ወድኻ ዓርገልና። ኣሜን። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ወንጽሕቲ ድንግል ነፍሳትና ምሕረት ገብረልና፣ ሓጢኣትና ክሓድገልና ናብ ጎይታና ለምንልና። ኣሜን። ኦ ድንግል ማርያም ቅድስቲ ንጽሕትን ወላዲተ ኣምላክ ደስ ይበልኪ። ደስ ይበልኪ። ሓቂ ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ኣሜን። ሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ። ደስ ይበልኪ። ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ። ደስ ይበልኪ። ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገሩ ሓጢኣትና ምእንቲ ክሓድገልና ክዝክርና ንልምነኪ ኣሎና። ኣሜን። ዝውእቱ ጊዜ ባርኮት ወዝውእቱ ጊዜ ኪዳን ኅሩይ የሰበቱ ለመድኃኒነ መፍቀሬ ሰብ ክርስቶስ። ዕጣን ይእቲ ማርያም ዕጣን ውእቱ እስመ ዘውስተ ከርሣ ዘይትሜዓዝ እምኩሉ ዕጣን ዘወለደቶ መጽአ ወኣድኀነነ። ኢየሱስ ክርስቶስ ንዑ ንስግድ ሎቱ ወንዕቀብ ትእዛዛቲሁ ከመ ይስረይ ለኃጣውኢነ። ኦ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም። ኦ ልቦና ለዳዊት ወጥበብ ለሰሎሞን ወቀርነ ለሳሙኤል እስመ ውእቱ ዘይቀብእ ነገሥተ። ኦ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን። ማርያም እስመ ዘውስተ ከርሣ ዘይትዔዓዝ እምኩሉ ዕጣን መጽአ ወዘገወ ለማርያም ድንግል ንጽሕት ሰምራ ወዐሠርተ ደብተራ ለማኅደረ ፍቁር ወልዱ። ለሙሴ ወክህነት ለአሮን ተውህቦ ዕጣን ኅሩይ ዘካርያስ ካህን። ደብተራ ስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያዐርግ ሱራፌል ይሰግዱ ሎቱ ወኪሩቤል ይሴብሕዎ ይጸርሑ ይብሉ። ቅዱስ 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 እግዚአብሔር በኀበ አእላፍ ወክቡር በውስተ ረበዋት ውእቱ ዕጣኑ መድኃኒነ እስመ መጻእከ ወአድኀንከነ ተሣሃለነ። ቅዱስ ካብ ቅድስት ድንግል ማርያም ዝተወልደ፣ ኦ ጎይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው፣ ኣብ ዮርዳኖስ ዝተጠምቀ፣ ኣብ ዕንጨይቲ መስቀል ዝተሰቕለ፣ ኦ ጎይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ተፈልዩ ዝተንስአ፣ ምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ ይቕረ በለልና። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ ይኹን፣ ሎምን ኩሉ ሳዕን ዘለዓለመ ዓለም። ኣሜን፣ ኣሜን። ይኹን፣ ይኹነልና። ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋ ዘእግዚአብሔር የሃሉ ምስሌክሙ። ምስለ መንፈስከ። ሰብሖ ለአምላክነ። ርቱዕ ይደሉ። አጽንዖ ኅሊና ልብክሙ። ኀበ እግዚአብሔር አቡነ፣ አቡነ ዘበሰማያት፣ አቡነ ዘበሰማያት፣ ኢታብአነ እግዚኦ ውስተ መንሱት። እግዚኣብሔር ኣብ ወሃበ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን፣ ንዓለም ዝፈጠረ እዩ፣ ናይ ህይወት ዝመርሕ፣ ዘይሓልፍ ሓጎስ ዝህብ፣ ካብ መዐንቀፊ ጸልማት ዘውጻእኻና፣ ዘይርከብ ብርሃን ከኣ ጸጎኻና፣ ነቶም ብኣኻ እንኣምን ካብ ማእሰርቲ ፈቲሕኻ ብእምነት ከለልካና፣ ኩሉ ሳዕ ካብ ባሮቱ ዘይርሕቕ ምሳቶም ዝነብር፣ ነታ ምፍራህን ምርዓድን ትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልና ኩሉ ዝምርምር፣ ከይለመናዮ ዘድልየና ፈሊጡ ፍቓዱ ይህበና፣ ብዘይ ምጥርጣር ክንጽውዖ ከለና ዝሰምዓና፣ ዘይምርመር ብርሃን ንጉሠ ኣራዊት ሰማያት እዩ። ናይቶም ሓዲርዎም ዝነብር መላእኽቲ ምስጋና ማህሌት ሰማዒ እዩ። ኦ ጐይታ፣ ንልምነካ ኣሎና፣ ስምዓና፣ ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣሎና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጐይታ፣ ንሕና ባሮትካ ነመስግነካ ኣለና። ኦ ጐይታ ኢየሱስ ክርስቶስ፣ ለመናና ስምዓና፣ ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወዪ፣ ንጸማማት ፈውሲ ኾንካዮም፣ ንሞት ዘለፎ፣ ንጸልማት ከኣ ኣሳቐዮ። ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራህቲ እዩ። ኣብ ልዕሊ ኩሉ ዝበርህ፣ ንቅዱሳን ዝበርህ ጸሓይ እዩ። ብምድብ ፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ንነፍሲ ዝመለስካ ንስኻ ኢኻ። ንኹሉ ድማ በብዘድልዮ ኣቐዲምካ ሓለኻ። ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእከ እዚ ህላዌ እዚ ዘይበርስን ዘይምርመርን ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ። ስምካ መስተንክር እዩ። ኦ ጐይታ፣ ምእንቲ እዚ ንሕና ባሮትካ ንውድሰካ ኣሎና። ንዌድሰከ። ንዌድስ እግዚኦ። ጎይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና፣ ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ኮኑ እቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ ኣብ መንፈስ ክንረግጽ ሃብካና፣ ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእኸልና ኹንካ ድማ ዓረቅካና። ኦ ጎይታ፣ ነቶም ዝልምኑኻ ስምዓዮም። ኦ ጎይታ፣ እዞም እንልምነካ እውን ኣይንከሰስ። ኣብ ግዜ ክሰሳ ኣብ ልዕሊ ጸላኢና ዳዕወት ይሃልወና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ስማዕ። ንመበለት ኣጸናንቕ፣ ዘኽታማት ከኣ ተቐበል፣ ብሓጢኣት ንርኹስ ሕብረት ከኣ ኣንጽህ፣ ንዓሻ ኣለብም፣ ንጥፉኣት ምለስ፣ ኣብ ቤት ማእሰርቲ ንዘለዉ ኣድሕን። ኦ ጎይታናን ኣምላኽናን፣ ብሩኽ መንግስቲ ናትካ እዩ እሞ ንኹልና ጸግዒ ኩነና። እስመ ለከ እግዚኦ ኣምላክነ መንግስት ብሩክ። ኣሜን። ኣሜን ይበሉ መላእክተ ሰማይ በኪዳነ ቃሉ፣ ስሉስ ብኣካሉ፣ ብኣማኑኤል ስሙ፣ ብማርያም ወላዲቱ ይለምነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጾምና፣ ጸሎትና፣ ዕጣንና፣ መስዋእትና ኩሉ ድማ ተቐበለልና። መወዳእታና ጸቢቑ ገጽካ ንምርኣይ ይግበረልና። እዚ እንጾሞ ዘለና ጾም ንስኻ እትሪኦ፣ ንስኻ እትቕበሎ ጾም ኮይኑ፣ ናብ ንስሓ፣ ናብ ቁርባን ዘብቅዓና፣ መገድና ዘቕንዓና፣ ብመንፈስ ዓብዩ ናብ ሰማይ ዘጠምተና ጾምን ጸሎትን ሱባኤን ግበረልና። ብሰላም ኣጀሚርካ ብሰላም ኣፈጽመና። ዑደተ ሆሳኢናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ሕሙማን ፈውሰልና፣ ሕዙናን ኣጸናንዓልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ኣብ ነፍሲ እተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ኣብ ጸበባ፣ ኣብ ሽግር፣ ኣብ መከራ ንዘለዉ ድማ መሰሮ ፍጠረሎም። ኩሎም ዝወለድናዮም ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና፣ ንዓኻ ዝኾኑ ግበረልና። ዝበለ ዘማዓ ጸጋ መንፈስ ቅዱስ ክቕበል መጺኡ ዘሎ ህፃን ድማ እተባረኸ እተቐደሰ ግበረልና። ቅዱስ እግዚኣብሔር ኣምላኽና ነፍሳተ ኣግብርቲከ ኣዋይማቲከ ኣቡነ እዝራ ክፍለ ማርያም ወለተ ሚካኤል ዕቁባ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ብሓዘን ዘለዉ ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ፣ ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ብፅዕቲ ደስ ይበልኪ፣ ሓጢኣትና ሓድገልና ናብ ፈታዊ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ። ስሉስ ቅዱስ መሐረነ። ስሉስ ቅዱስ ተሣሃለነ። ዝተመላኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ሓድገልና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን፣ ሎምን ኩሉ ሰዓት ንዘለዓለም ዓለም። ኣሜን። ተንሥእ ለጸሎት። ኩልክሙ ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም ትሪእዎ ዘለኹም ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዕይንትኹምን ዝሰምዓ ዘሎ ኣእዛንኩም ጻዝዮን ዘልካዮም ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ለሰሚዐ ወንጌል ቅዱስ። ኦ ጎይታ፣ ካባኻ እንደልዮ ክንረክብ ኣብ እንጽልየሉ ምለሉ ግዜ ክንዝክሮም ዘክሩና ንዝበሉና ዘክር። ኦ እግዚኣብሔር ኣምላኽና፣ ብሞት ንዝቐደሙና ኣዕርፎም፣ ንዝሓመሙ ብቕልጡፍ ኣሕውዮም፣ ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሓኒት፣ ናይ ኩልና መተንስኢ ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ኣለም። ተሣሃለኒ እግዚኦ እስመ ድውይ ኣነ፣ ወፈውሰኒ እስመ ተሀውከ አዕጽምትየ፣ ወነፍስየኒ ተሀውከት ፈድፋደ። ተሣሃለኒ እግዚኦ እስመ ድውይ ኣነ፣ ወፈውሰኒ እስመ ተሀውከ አዕጽምትየ፣ ወነፍስየኒ ተሀውከት ፈድፋደ። ተሣሃለኒ እግዚኦ እስመ ድውይ ኣነ፣ ወፈውሰኒ እስመ ተሀውከ አዕጽምትየ፣ ወነፍስየኒ ተሀውከት ፈድፋደ። ተሣሃለኒ እግዚኦ እስመ ድውይ ኣነ፣ ወፈውሰኒ እስመ ተሀውከ አዕጽምትየ፣ ወነፍስየኒ ተሀውከት ፈድፋደ። ተሣሃለኒ እግዚኦ እስመ ድውይ ኣነ፣ ወፈውሰኒ እስመ ተሀውከ ወነፍስየኒ ተሀውከት ፈድፋደ። ተሣሃለኒ እግዚኦ ድውያን ወፈውሰኒ እስመ ወነፍስየኒ ተሃውከት ፈድፋደ። ልዑል እግዚኣብሔር ብኹሉ መንፈሳዊ በረኸት ንኹልና ይባርኸናን ይቐድሰናን። ናብ ቅድስት ቤተ ክርስቲያን ምእታውና ኩሉ ሳዕ በብግዚኡን በብሰዓቱን ፍርሃትን ምንቅጥቃጥን ምስ ዘገልግልዎን ምስ ዘመስግንዎን መላእኽቲ ሕብረት ዘለዎ ይግበረልና። ሎምን ኩሉ ሳዕን ንዘለዓለም ዓለም ኣሜን። ኦ እግዚኣብሔር ኣምላኽናን መድሓኒናን መፍቀሪ ሰብ ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ክሳዕ ወሰን ዓለም ዝሰደድካዮም ንስኻ ኢኻ። ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካን ዝለኣካዮም ንስኻ ኢኻ። ሕጂ ኸኣ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና፣ ናይ ልብናን ናይ ሕልናናን ኣዒንቲ ኣብርሃልና። ቃል ቅዱስ ወንጌልካ ብጥብዓት ክንሰምዕ ዝበቓዕና ግበረና። ከም ዝሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ዝተዳሎና ክንከውን። ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ኣብ ኣመስግንዎ። ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ንወልድ ኣመስግንዎ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። ንመንፈስ ቅዱስ ኣመስግንዎ። ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚአብሔር ምስለ ኩልክሙ። ምስለ መንፈስከ። ቅዱስ ኣማን ቅዱስ ዘሰበከ ዮሐንስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። በወንጌል መራሕከነ ወበነቢያት አዘዝከነ። ዝሰማዕናዮ ቃል ወንጌል 30፣ 60፣ 100 ፍረ ክንፈርየሉ ሓግዘና። ኣሜን። ኣግበርቲከ ወኣእማቲከ ኣቡነ እዝራ ክፍለ ማርያም ወለተ ሚካኤል ዕቁበ ማርያም ገነት መንግስተ ሰማያት ኣውርሰልና ንበል። ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ዝበደሉና በደሎም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ማህጸንኪ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ለአብ ወንጌለ መንግሥት። መንግሥቶ ወጽድቆ ዘአበይኒ ኣወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። እዚ ቃል እዚ ናይ ጎይታናን መድሓኒናን ኢየሱስ ክርስቶስ እዩ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ኣሜን። ወንጌል ዮሃንስ ምዕራፍ 5 ካብ ቁጽሪ 1 ክሳብ 18። ድሕሪ እዚ ድማ በዓል ኣይሁድ ኮነ። ኢየሱስ እውን ናብ ኢየሩሳሌም ደየበ። ኣብ ኢየሩሳሌም ኣብ ጥቓ ደገ ኣባጊዕ ኸኣ ብእብራይስጢ ቤተስዳ ዝበሃል ሓሙሽተ ገበላ እተገብሮ ቀላይ ነበረ። ኣብኡ ምንቅስቓስ እቲ ማይ ዝጽበዩ ብዙሓት ሕሙማትን ዕዉራትን ሓንካሳትን ድኑሳትን ይድቅሱ ነበሩ። እንሓንሳእ ሓደ መልኣኽ ናብታ ቀላይ ወሪዱ ነቲ ማይ የንቀሳቕሶ ነበረ እሞ፣ እቲ ቅድም ወሪዱ ኣብቲ እንተንቀሳቐሰ ማይ ዝኣተወ ካብ ዘለዎ ሕማም ዘበለ ይሓዊ ነበረ። 38 ዓመት ዝሓመመ ሰብኣይ ከኣ ኣብኣ ነበረ። ኢየሱስ ድማ ነዚ ደቂሱ ምስ ረኣዮ፣ ነዊሕ ዘመን ምሕማሙ ፈሊጡ፣ "ክትሓዊ ዶ ትደሊ ኢኻ?" በሎ። እቲ ሕሙም ከኣ፣ "ጎይታይ፣ እቲ ማይ ምስ ተንቀሳቐሰ ናብቲ ቀላይ ዘውርደኒ ሰብ የብለይን፣ ኣነ ክሳዕ ዝመጽእ ድማ ካልእ ቀዲምኒ ይወርድ" ኢሉ መለሰሉ። ኢየሱስ ከኣ፣ "ተንስእ፣ ዓራትካ ኣልዕል እሞ ኪድ" በሎ። እቲ ሰብኣይ ብኡ ብኡ ሓወየ፣ ዓራቱ ኣልዒሉ እውን ከደ። እታ መዓልቲ እቲኣ ሰንበት ነበረት። ስለዚ ኣይሁድ ነቲ ዝሓወየ ሰብኣይ፣ "ሎሚ ሰንበት እያ እሞ ዓራትካ ክትጸውር ኣይተፈቕደልካን" በልዎ። ንሱ ግና፣ "እቲ ዘሕወየኒ እዩ፣ ዓራትካ ኣልዕል እሞ ኪድ ዝበለኒ" ኢሉ መለሰሎም። ንሳቶም፣ "እቲ ዓራትካ ኣልዕል እሞ ኪድ ዝበለካ ሰብኣይ እንታዋይ እዩ?" ኢሎም ሓተትዎ። እቲ ዝሓወየ ግና ኣብቲ ቦታ እቲ ብዙሕ ህዝቢ ስለ ዝነበረ እሞ፣ ኢየሱስ ድሕር ኢሉ ስለ ዝነበረ፣ ንሱ መን ምዃኑ ኣይፈለጠን። ድሕሪ እዚ ኢየሱስ ኣብ ቤተ መቕደስ ረኸቦ እሞ፣ "እንሆ ሓዊኻ፣ ካብዚ ዝገድድ ከይረኽበካስ መሊስካ ኣይትበድል" በሎ። እቲ ሰብኣይ ከይዱ ንኣይሁድ እቲ ዘሕወዮስ ኢየሱስ ምዃኑ ነገሮም። ስለዚ ብሰንበት እዚ ስለ ዝገበረ ኣይሁድ ንኢየሱስ ይሰግዎ፣ ክቐትልዎ እውን ይደልዩ ነበሩ። ኢየሱስ ግና፣ "ኣቦይ ክሳዕ ሕጂ ይገብር፣ ኣነ እውን እገብር ኣለኹ" ኢሉ መለሰሎም። ስለዚ ሰንበት ብምስዓሩ ጥራይ ዘይኮነስ፣ ንኣምላኽ ድማ ኣቦይ ብምባሉን ርእሱ ምስ ኣምላኽ ብምምዕርራዩን ክቐትልዎ ኣዝዮም ይደልዩ ነበሩ። ብወዲ ዝኣምን ናይ ዘለኣለም ህይወት ኣለዎ። ንኣምን ቃለ ቅዱስ ወንጌል። ቀዳሚኡ ውእቱ ቃል፣ ቃለ እግዚአብሔር ውእቱ ቃል፣ ሥጋ ኮነ ወኀደረ ላዕሌነ ወርኢነ ስብሐቲሁ ከመ ስብሐተ አሐዱ ዋሕድ አቡሁ ቃለ አብ ሕያው ወቃለ እመሕያው ቃለ እግዚአብሔር ተንሥአ ወሰገደ። ወሥጋሁኒ ማሕሰነ። ጻኡ ንኡሰ ክርስቲያን። ኦ እግዚኣብሔር ኣምላኽና፣ ብዘይትመርጸ ብምፍቃርካ ንሓደ ወድኻ ጠፈ በጊዕ ናባኻ ክመልስ ናብ ዓለም ሰደድካዮ። ኦ መምህርና፣ ናብዚ መብሪ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና። ብምሕረትካ እምበር ብጽድቅና ብስራሕና እንምካሕ ኣይኮናን። ኦ ናዛ ባህርና ዝፈተኻያ፣ ኦ መፍቀር ሰብ፣ ደጊምና ካብ ርህራሄኻ ንልምን እንደልን ኣሎና። ንዓና ንምድሓን ዝገበርካዮ እዚ ምስጢር እዚ ስጋኡን ደሙን ንዓና ንኣገልገልትኻን ንኹሉ ህዝብኻን መፈራረዲ ከይኮነና፣ ንምድሓንና ንምድምሳስ በደልና ምዛል ዝሰራሕናዮ መስተስሪ እንተዳለወ ይኹን። ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን፣ ሎምን ኩሉ ሳዕን ንዘለኣለም ዓለም። ተንሥእ ለጸሎት። እግዚኦ ተሣሃለነ። ለኩልክሙ። ምስለ መንፈስከ። ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ፣ ካብ ርህራሄኻ ንልምን እንደልን ኣሎና። ኦ ጎይታ፣ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ዘክር። ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ኪርያላይሶን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ወካዕበ ናስተበቍዕ ዘኵሎ ይእዜ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ብፁዕ ወቅዱስ ርእሰ ሊቃነ ጳጳስነ አቡነ እንጦንዮስ ከመ ያዕርፍ ነፍሶ በሰላም ወይሢም ለነ ህየንቴሁ ኖላዊ ኄር ወዐቃቤ ዲበ መንበሩ። ጸልዩ። ጸልዩ በእንተ ቅዱስ አባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሢም ለነ ህየንቴሁ ኖላዊ ኄር ወዐቃቤ ዲበ መንበሩ ዘሀገር ዐባይ ኤርትራ። ወዲበ ርእሰ ሀገር ለአበዊነ ብፁዕ ጳጳስነ አባ መቃርዮስ ወኵሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት። ተንሥእ። ተንሥእ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ኵሉን ዝሕዝ እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ንልምን ኣለና፣ ኦ መፍቀሪ ሰብ፣ ካብ ረዳኢኻ ንልምን እንደልን ኣለና። ኦ ጐይታ ንማሕበርና ዘክር እሞ ባርኮ። ጸልዩ። ጸልዩ። በእንተ ዛቲ ቤተ ክርስቲያን ቅድስት ወማኅበርነ ውስቴታ። ማኅበረነ ባርክ ዕቀብ በሰላም። ብዘይ ምቁራጽን ብዘይ ምክስኻንን ብዘይ ምክልኻልን ቅድስትን ንእድትን ፍቓድካ ክኾኑ ናትካ ክኾኑ ፍቓድካ ክገብሩ ናትካ ክኾኑ ጸጋኻ ሃቦም። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ንዓና ንባሮትካ ካባና ንደሓር ንዝመጽእ ንዘለኣለም ሠናይ መዋእል ሃብ። ኦ ኣምላኸይ ተንሥእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ኵሎም ካብ ቅድሚ ገጽካ ይርሓቑ። ህዝብኻ ግና ኵሉ ግዜ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘለካ ሎምን ኵሉ ሳዕን ንዘለኣለም ዓለም። ኣሜን። ንበል ኵልነ በጥበበ እግዚአብሔር ጸሎተ ሃይማኖት። ነአምን በአሐዱ አምላክ ገባሬ ኵሉ ፍጥረት አብ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ አልቦ ውስተ ህላዌሁ አመክንዮ። ኵሉ ፍጥረት በዘፈጠረ በአሐዱ አምላክ ነአምን፣ ኣቦ ጎይታናን ኣምላክና መሓሪና ኢየሱስ ክርስቶስ። ኣቐዲምና ከም ዝተናገርና ንህላዌኡ ምኽንያት ስለ ዘይብሉ ብኹሉ ዘመናት ህልዊ እምበር መጀመርታን መፈጸምታን የብሉ። ዘይጠፍእ ብርሃን ኣለዎ፣ ናብኡ ንምቕራብ ዝኽእል የልቦን። ክልተ ኣይኮነን፣ ሰለስተ እውን ኣይኮነን፣ ኣይውሰኾን እውን። ንዘለኣለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን። እንታይ ደኣ ብኦሪትን ነቢያትን ብርግጽ ፈሊጥናዮ ኢና። ንሱ ገዛኢ ኵሉን ኣብ ልዕሊ ኵሉ ፍጥረት ስልጣን ዘለዎ እዩ። ኣቦኡ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ። ዓለም ከይተፈጥረ ዝተወልደ ወልድ ዋህድ፣ ምስኡ ማዕረ ዝኾነ፣ ኵሉ ሰራዊትን ስሚታትን ስልጣናትን ዝፈጠረ፣ ብዳሕረዋይ ዘመን ሰብ ክኸውን ዝፈቐደ፣ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ሥጋ ዝለበሰ፣ ብዘይ ሓጢኣትን ኣበሳን ከም ሰብ ዓበየ፣ ኣብ ኣፉ ሓሶት ኣይተረኸበን። ድሕርዚ በሥጋ መከራ መስቀል ተቐቢሉ ሞተ፣ ብሳልሳይ መዓልቲ ካብ ሙታን ተፈልዩ ተንሥአ፣ ናብ ዝለዓለ ኣቦኡ ናብ ሰማያት ዓረገ፣ ካብ ኣብ ዝሰረጸ ንዓለም እውን ዘድሓነ፣ ምስ ኣብን ምስ ወልድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና። እግዚኣብሔር ዝፈጠሮ ኵሉ ፍጥረት ንጹህ ከም ዝኾነ፣ ዝድርበ እውን የብሉን ንብል። ናብ ህይወት ነፍሲ ግና ብኹሉ ቅድስትን ንጽህትን እያ። ንሕናስ መውስቦ ንጹህ ከም ዝኾነ፣ ምውላድ እውን ርኽሰት ዘይብሉ ከም ዝኾነ ንምህር። እግዚኣብሔር ንኣዳምን ንሄዋንን ህዝቢ ክበዝሑ ኢሉ ፈጢርዎም እዩ። እምበኣር ኣብዛ ስጋ ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል። ንሕናስ ብኣና ርኹሳት እዮም እሞ፣ እምነቶም ንዝልውጡ፣ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ። ከምኡ እውን ጻድቃንን ሓጥኣንን ዝተንስእዎ ትንሳኤ ሙታን ንኣምን። ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘሎ እውን ንኣምን። ደጊምና ከኣ ክርስቶስ ሰብ ብምዃኑ ከቶ ሕጸጽ ከም ዘይብሉ ንኣምን። ብሓቂ ሰብ ዝኾነ እግዚኣብሔር ቃል እዩ። ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዝተዓረቀ እዩ። እምበኣር ከም ስርዓት ኣይሁድ ኣይንገዘር፣ ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና። ኩሎም ህዝቢ ንዕኡ ብተስፋ ዝጸበይዎ፣ ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ ስልጣን ናይ ባሕርይ እዩ። ንዕኡ ውዳሴን ማህሌትን ይኹን፣ ሎምን ኩሉ ሳዕን ንዘለዓለመ ዓለም። ኢየሱስ ክርስቶስ ዘሰረጸ እምይሁዳ እምስርወ እሴይ ዘስልጣኑ ዲበ መፍከፍቱ ሎቱ ስብሐት ወአኮቴት ዕበይ ወባርኮት ውዳሴ ወማህሌት ይእዜኒ ወዘልፈኒ ወለዓለመ። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ኣይቕረብ። ንሰይጣን ንሰራዊቱን ብተላለዎ መለኮት ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻህኩ፣ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ። ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብ ምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛእ ርእስኹም ዝምለስ እምበር፣ ብንጽህና ኮንኩም እንተዘይቀረብኩም፣ ኣነ ካብ ሓጢኣትኩም ንጹህ እየ። ነዚ ናይ ካህን ቃል ዘስተሓቀረ ወይ ዝሰሓቐን ዝተዛረበን ወይ ከዓ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ፣ ንጎይታናን ኢየሱስ ክርስቶስ ከም ዘቖጥዖ፣ ኣብ ልዕሊኡ ከም ዘሽካዕለለን ይፍለጥ ይረዳእ። ኣብ ክንዲ በረኸት መርገም፣ ኣብ ክንዲ ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ። ኦ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን፣ ክፉእ ሕልናን ቂምን ቅንኣትን ስጋ ፍትወትን ኣርሕቐለይ። ፍቕርን ሰላምን ብዘለዎ ዘመን ብሰናይ ናብርኦም ምስ ዘስመሩኻ ቅዱሳን ኣገልገልትኻ ጽንበር እውን ክፈለኒ። ካብ ሰማይ ዝወረድካ፣ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለኣለም ናትካ እዩ እሞ፣ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልከ። ምስለ መንፈስከ። እግዚኣብሔር አቡየ ዘለዓለም ዘለሐኮ ለሰብእ እንበለ ሙስና ዘለዓለም ዓብዪ እግዚኣብሔር ንሰብ ብዘይ ጥፍኣት ዝፈጠርካዮ ቀደም ብቕንኣት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእካ ካብ ሰማያት ተረኽበ ሰላምካ ንኹላ ምድሪ መላእኸያ። ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ። ስብሓት ለእግዚአብሔር በሰማያት። ለእግዚአብሔር በሰማያት። ሰላም በምድር ስምረቱ ለሰብ። ወሰላም በምድር ስምረቱ ለሰብ። ጎይታ ኣብ ልቢ ኩላትና ስምረትካ ምላእ። ካብ ኩሉ ርኽሰትን ዕብዳንን ኣንጽሃና። ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እከይውን ኣንጽሃና። ንኹልና እውን ብመንፈሳዊ ምስዓም ንሓድሕድና ክንሰዓም ድልዋት ግበረና። ፍጽምት ወፍቅር ተአምኆ በበናቲክሙ በአምኃ ቅድስት ክርስቶስ አምላክነ ረሲአነ ድልዋነ ከመ ንትአማን በበይናቲነ በአምኃ ቅድሳት። ይቕረ በሉልና። ይቕረ በሉልና። ምስ ጎረባብትና ናይ ይቕረታ ሰላምታ ንለዋወጥ። ይቕረ በሉልና፣ ይቕረ በሉልና፣ ይቕረ በሉልና። ሰላም፣ ሰላም። ይቕረ በሉልና፣ ይቕረ በሉልና፣ ይቕረ በሉልና። ብዘይ ፍርዲ ካብ ስጋኻን ደምካን ውህበትካን ክንቅበል ሃበና። ንሳ ኸኣ ሞት ዘይብላ ሰማያዊት እያ። ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሰዓን ንዘለዓለም ዓለም። ጎይታናን መድሓኒናን ኢየሱስ ክርስቶስ ካብ ሙታን ምስ ተንስአ ናብ ሰማይ ቅድሚ ምዕራጉ ካብ መጽሓፍ ኪዳን ንሃዋርያት ዝነገሮም እዚ እዩ። ፍቕሩን ምሕረቱን ምስ ኦ እግዚእ ኣዕርፍ ነፍሰ አቡነ እንጦንዮስ ምስ ብፁዕ ጳጳስና ኣባ መቃርዮስ ይኹን፣ ምስ ኩልና ህዝበ ክርስቲያን ይኹን፣ ምስለ ነፍሳተ አግብርቲከ ወአእማትከ አቡነ እዝራ ክፍለ ማርያም ወለተ ሚካኤል ዕቁባ ማርያም፣ ምስለ ኩሎም ሰማዕታተ ኤርትራ ለዓለመ ዓለም። ሰማይ የሃሉ የሃሉ በሰማይ ልብነ በእንተ ስምከ አጽንዓነ ወረስየነ ድልዋነ ኢየሱስ ክርስቶስ እግዚእነ ወአምላክነ። ምስ ብጻዩ ዝተባእሰ እንተሎ ይቕረ ይበለሉ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ብልቡ ዝተጠራጠረ እንተሎ ይእመን። ምስ ብጻዩ ኦ ኣምላኽና፣ ምሕረትካ እምበር ከም በደልና ኣይኹን። ኣብ ሕልንኡ ናይ ነውሪ ሓሳብ ዘለዎ ኣይቅረብ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ኣብ ሓጢኣት ዝወደቐ እንተሎ ክርሳዕ ዘይግባእ እዩ እሞ ውድቀቱ ኣይረስዕ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ድውይ ሕልና ዘለዎ ሰብ ኣይቕረብ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ዝተመራስሐ ንጹህ ዘይኮነ እንተሎ ይወገድ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ካብ ትእዛዝ ኢየሱስ ዝተፈለየ እንተሎ ይወገድ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ንነቢያት ዘቃልል እንተሎ፣ ካብ መዓት ወልድ ዋህድ ርእሱ የርሕቕ፣ ነፍሱ እውን የድሕን። መስቀል ኣይክፋእ፣ ካብ መዓት እግዚኣብሔር ይህደም። ምስ ወዱን ቤተ ክርስቲያን ምስ ዝሕልዉን ቅዱሳን መላእኽቱን ዘርእየና ብርሃን ሰብ ሰማይ ኣሎ። ነፍስኹም ተመልከቱ፣ ሰብነትኩም ኣንጽሁ፣ በደል ብጾትኩም ኣይትዘክሩ። ሓደ እኳ ምስ ብጻዩ ዘይተቐየመ ከይህሉ ኣስተውዕሉ። እግዚኣብሔር ይርኢ እዩ። ልቦናኹም ኣልዕሉ፣ ናብ መድኃኒት ህይወት ንቕረብ። ንኣና ዝተዋህበ ጸጋ ኸኣ ንጥበብ እግዚኣብሔር ንቀበል። ንቅረብ ለመድኃኒተ ህይወት ወቅድሳተ በጥበበ እግዚኣብሔር ንንሣእ ዘትውህበለነ ጸጋ። እግዚኣብሔር ምስለ ኩልክሙ። ምስለ መንፈስከ። ርግዎ ለአምላክነ። ርቱዕ ይደሉ። አልባቢክሙ። ብነ ኀበ እግዚአብሔር አምላክነ። ቅዱስ በቅዱሳን። ወትረ በሰማይ ወምድር። ቅዱስ በቅዱሳን። ወትረ በሰማይ ወምድር። ቅዱስ በቅዱሳን። ወትረ በሰማይ ወምድር። ቅዱስ ቅዱስ። ቅዱስ ቅዱስ። ቅዱስ እግዚአብሔር አምላከ አማልክት ዘሀሎ ወይሄሉ ወትረ በሰማይ ወበምድር። ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ምስ፣ ኦ እግዚኦ ኣዕርፍ ነፍሰ ኣቡነ እንጦንዮስ ምስ ጳጳስና ኣባ መቃርዮስን ምስ ኩልና ህዝበ ክርስቲያን ንኩልና ሃገርና ኤርትራ ብሰላምን ብረድኤትን ንዘለኣለም ዓለም ይሓልወልና። ምስለ ነፍሳተ ኣግብርቲከ ወኣእማቲከ ኣቡነ እዝራ ክፍለ ማርያም ወለተ ሚካኤል ዕቁበ ማርያም ምስለ ኩሎም ሰማዕታተ ኤርትራ ለዓለመ ዓለም። ነአኩቶ ለከ አምላክ ቅዱስ ፈጻሜ ነፍስነ ወሃቤ ሕይወትነ ዘኢይማስን መዝገብ አቡሁ ለዋህድ ወልድ መድኃኒነ ዘይዜኑ ዘዚአከ ፈቀደ እስመ ፈቀድከ ከመ ንድኃን ብከ። ኦ ቅዱስ ኣምላኽና ነመስግነካ ኣሎና። ንነብስና ፍጹም እትገብር ወሃብ ህይወትና፣ ዘይትጠፍእ መዝገብ ኣቦኡ ንሓደ ወድኻ ብኣኻ ክንድሕን ስለ ዝፈቐድካ፣ ናትካ ፍቓድ ዘዘንቱ መድሓኒና እዩ። ኦ ጐይታ፣ ልብና የመስግነካ። ንኣብ ሓይሉ ንስኻ ኢኻ። ንኣሕዛብ ጸጋ ሓቀኛ ኣእምሮ ንስሑታት ተለብም። ንነብሲ እተድሕን ዕብየት ትሑታት እነርምሮ ሃገርና። አንተ ውእቱ ምርጉዘ ጻድቃን ተስፋሆሙ ለስዱዳን መርሶሆሙ ለእለ ይትሀወኩ ብርሃነ ፍጹማን ወልደ ኣምላክ ህያው። ምርኩዝ ጻድቃን ንስኻ ኢኻ፣ ንተሰዱ ተስፍኦም፣ ንዝህወኹ መህዲኦም ብርሃን ፍጹማን ወዲ ህያው ኣምላክ። ካብቲ ምስ ተዋህበ ዘይሕደግ ጸጋኻ ኣብርሃልና። ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና። ንትሑት ሰብነትና ናይ መንፈስ ኣእምሮ ሃብ። ኦ ጐይታ፣ ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን፣ ኩሉ ህዝቢ እውን ንዓኻ የመስግን ኣሎ። ኪያከ እግዚኦ ናአኩት ወንሴብሐከ። በእንተ ብፁዕ ወቅዱስ አባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሢም ለነ ህየንቴሁ ኖላዊ ኄር ወዐቃቤ ዲበ መንበሩ ወብፁዕ ጳጳስነ አባ መቃርዮስ እንዘ ያአኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ወበእንተ ኵሎሙ ቅዱሳን ወሰማዕት እለ ዐረፋ በርትዕት ሃይማኖት ማቴዎስ ወማርቆስ ሉቃስ ወዮሐንስ አርባዕቱ ወንጌላውያን ማርያም ወላዲተ አምላክ ስምዖን ጴጥሮስ ወእንድርያስ ያዕቆብ ወዮሐንስ ፊልጶስ ወበርቴሌሜዎስ ቶማስ ወማቴዎስ ታዴዎስ ወናትናኤል ያዕቆብ ወልደ እልፍዮስ ወማትያስ 12 ሐዋርያት ወያዕቆብ ሐዋርያ እኁሁ ለእግዚእነ ኤጲስቆጶስ ዘኢየሩሳሌም ጳውሎስ ጢሞቴዎስ ሲላስ ወበርናባስ ቲቶ ፊሎሚና ወቀሌሜንጦስ ወ72 አርድእት 500 ብፅዕ 318ቱ ርቱዓነ ሃይማኖት ጸሎተ ኵሎሙ ይብጽሐነ ወምስሌሁ ኪያነ ሐውጽ ወተዘከር እንተ ላዕለ ኵሉ ዘሐዋርያት ቤተ ክርስቲያን ወሰላማ ወበክቡር ደም እንተ በክርስቶስ ተገብረ። ተዘከር ኵሎ ሊቃነ ጳጳሳት ጳጳሳት ኤጲስቆጶሳት ቀሳውስት ወዲያቆናት ለያርትዑ ፍኖተ ቃል ዘበአማን። ኦ ሥሉስ ቅዱስ አብ ወወልድ መንፈስ ቅዱስ ፍቁራን ቤተ ክርስቲያን ዝኾኑ ህዝብኻ በረኸት ሰማያውን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስቲ ቤተ ክርስቲያን ኣፍ ደጌታት ምሕረት ሃይማኖትን ከም ዝረሓዉ ግበረልና። እምነት ቅድስት ሥላሴኻ እውን ክሳብ መፈጸምታ እስትንፋስ ፈጽመልና። ኦ ጎይታ ኢየሱስ ክርስቶስ፣ ዝሓመሙ ህዝብኻ ብጽሓዮም እሞ ፈውሶም። መገሻን ዝኸዱ ኣቦታትናን ኣሕዋትናን ብቕኑዕ መንገዲ ምርሓዮም እሞ ብሰላምን ብጥዕናን ነናብ ቦታኦም ምለሶም። ንንፋሳት ሰማይን ዝናምን ባርኽ። ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ንዝሓስቡ ልቢ ጽኑዓትን ሓያላትን ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝርከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ነፍሲ ወከፍ በብስሞም ኣብ ቅድሚ ሓያላን ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዘዕረፉን ነፍሳት ኣቦታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊ ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን መብራህትን መጋረጃን መጽሓፍትን ምንባባትን ኣቑሑ ቤተ ክርስቲያንን ዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተረኺቦም ዘለዉ ኩሎም ራህርሃሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ዘቕረቡልካ ኩሎም ተቐበለሎም። ዝተጨነቐት ሰብነት ኩላ ሓጉሳ። ብጽኑዕ ማእሰርቲ ዝተኣስሩ፣ ኣብ ስደትን ኣብ ምርኮን ንዘለዉ፣ ብመሪር መግዛእቲ ንዝተታሕዙን፣ ኦ ኣምላኽና፣ ብምሕረትካ ኣድሕኖም። ኦ መምህርና የሱስ ክርስቶስ፣ ናባኻ ኣብ እንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊ መንግስትኻ ዘክሮም። ንዓይ ንሓጢኣተኛ ባርያኻ ዘክረኒ። ኦ ጎይታ፣ ህዝብኻ ኣድሕን፣ ርስትኻ ባርኽ፣ ንዘለኣለም ሓልዎምን ኣዕብዮምን። መሃሮሙ እግዚኦ ወተሣሃሎሙ ለሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስት ወዲያቆናት ወኵሎሙ ሕዝበ ክርስቲያን። ኦ ጎይታ፣ እወ ንዓኻ ነመስግንን ንዓኻ እውን ንባርኽን፣ ኩሉ ሳዕ እውን ንልምነካ። ኦ ጎይታ፣ ኣቦ ልዑላን መዛግብቲ ብርሃን ተንግስ፣ ካብ ሰማያት ንኢየሩሳሌም ጠምታ፣ ንስልጣናት ጎይትኦም፣ ርእሲ መላእኽቲ፣ ሓይሊ ኣጋእዝቲ፣ ክብሪ መናፍስቲ፣ ክብሪ መናብርቲ፣ ብርሃናት ተልብስ፣ ሓጎስን ደስታን ዝኾንካ ንጉስ ነገስታት፣ ንኹሉ ብኢዱ ዝሕዝን ዝመልኽን ኣቦ ኢኻ። ሓደ ወድኻ ኢየሱስ ምእንቲ ድሕነትና እተሰቕለ ድማ ብፍቓድካ እዩ። እለ ትነብሩ ተንሥኡ። ብቓል ኪዳንካ ብኡ ሰሚርካ፣ ኩሉ ብኡ ገበርካ። ውስተ ጽባሕ ነጽሩ። ናብ ማህፀን ድንግል ሰደድካዮ፣ ኣብ ከርሲ ተጸንሰ፣ ሰብ ኮነ፣ ብመንፈስ ቅዱስ ምውላዱ ተፈልጠ። ንነጽር። ፍቓድካ ክፍጽም፣ ህዝቡን ቅዱስ ገይሩ ክሰርዓልካ ካብ ድንግል ተወልደ። አውሥኡ። ቅዱስ፣ ቅዱስ፣ ቅዱስ እግዚአብሔር ጸባኦት ምሉእ ሰማያት ወምድር ቅድሳተ ስብሐቲከ። ጸፍሐ እደዊሁ ለሕማም ሐመ ከመ ሕሙማን ማድኅን እለ ተወከሉ በላዕሌሁ። ተዘከረነ እግዚኦ በውስተ መንግሥትከ። ተዘከረነ እግዚኦ ሊቀነ። ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን ዘሀሎከ ዲበ ዕፀ መስቀል ቅዱስ። ብፍቓዱ ንሕማም ተዋህበ፣ ንሕሙማት ከድሕንን ሰንከልከል ንዝበሉ ከጽንዕን እዩ። ንተገድፉ ክረክን፣ ምዉታት ከተንስእን፣ ሞት ክስዕርን፣ ማእሰር ሰይጣን ክበትኽ፣ መከራ መስቀል ተቐበለ። ፍቓድ ኣቦኡ ክፍጽም፣ ንሲኦል ክረግጽ፣ ናይ ህይወት ኣፍ ደገታት ክኸፍት እዩ። ንጻድቃን ከብርህ፣ ስርዓት ክተክል፣ ንጸልማት ከርሕቕ፣ ንሕፃናት ከዕቢ፣ ትንሳኤ እውን ከግህድ እዩ። በታ ንዕኡ ዝሓዙላ በታ ለይቲ እቲኣ። አንሥኡ እደዊክሙ ቀሳውስት። ነአስ አኅብስተ በእደዊሁ ቅዱሳት ወብፁዓት ለእንበለ ነውር። ነአምን ከመ ዝንቱ ውእቱ በአማን ነአምን። ኣመስገነ፣ ባረኸ፣ ቈረሰ እውን ንደቀ መዛሙርቱ፣ እዚ ህብስቲ እዚ ንሕድገት ሓጢኣት ምእንታኹም ዝቑረስ ሥጋ እዩ፣ እንኩ ብልዑ በሎም። አሜን፣ አሜን፣ አሜን። ነአምን ወንትአመን ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ በአማን ነአምን። ነዚ ክትገብሩ ከለኹም ንመዘከርታይ ግበርዎ። ከምኡ እውን ጽዋዕ ወይኒ ሓዊስካ ኣመስጊንካ ቀዲስካ እውን ሃብካዮም። ኣሜን፣ ኣሜን፣ ኣሜን። ነአምን ወንትአመን ንሴብሐከ ኦ እግዚእነ አምላክነ። ዝንቱ ውእቱ በአማን ነአምን። ኦ ጐይታ፣ ሕጂ እውን ሞትካን ትንሳኤኻን እናዘከርናካ ንእመነካ ኣሎና። ንዜኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ ንሴብሐከ ወንትአመነከ። ንስእለከ ወናስተበቍዐከ። እግዚእነ ወአምላክነ። ዓለም ንዝነበርካ መድሓኒ ኣምላኽ ንዓኻ ንበይንኻ እናኣመስገናካ እዚ ህብስቲ እዝን እዚ ጽዋእ እዝን ነቕርበልካ ኣሎና። ኣብ ቅድሜኻ ክንቀውም ንዓኻ ከነገልግል ንስኻ ኣዚዝካና ኢኻ እሞ፣ ስለዚ ንሕና ባሮትካ ኦ ጎይታ ነመስግነካ ኣሎና። ኣሜን። ኦ ጎይታ፣ ናብዚ ህብስቲ እዝን ናብዚ ጽዋእ እዝን መንፈስ ቅዱስን ሓይልን ክትሰደልና ንልምነካ ኣሎና። ናይ ጎይታናን መድሓኒናን ኢየሱስ ክርስቶስ ስጋኡን ደሙን ክገብሮ ንዘለኣለም ኣለም። ኣሜን። እግዚኦ፣ እግዚኦ፣ መሐረነ፣ እግዚኦ፣ መሐረነ፣ እግዚኦ፣ ተሣሃለነ። ብሓድሽ እውን ዘለኣለም ስላሴ ንዝኾንካ ኦ ጎይታ ኣቦ ኢየሱስ ክርስቶስ ንዓኻ እዚ ምስጋና እዚ ነቕርበልካ ኣሎና። ኦ ኩሉ ፍጥረትን ነፍስን ዝርዕደልካ ጎይታ፣ እዚ ኣምሃ እዚ ንዓኻ ይግባእ። ንቅድስናኻ መብልዕን መስተን ኣይኮነን ዘቕረብና እሞ፣ ንመፈራረድን ንጸላእ መሳለቕን ንጥፍኣትን ከይኮነና ግበረልና። እንታይ ደኣ ንስጋና ፈውሲ ንመንፈስና እውን መጽንዒ ይኹነልና። እወ ጎይታናን ኣምላኽናን ምእንቲ ዓብዪ ስምካ ኢልካ ካብ ዘየስምረካ ሕልና ኩሉ ክንርሕቕ ሓይሊ ሃበና። ኦ ጎይታ፣ ኣብ ኣርያም ኣብ ዘላ መቕደስካ ኣብ ውሽጢ መጋረጃ ብስምካ እንተጸሓፍና፣ ንዓና ኩሉ ምኽሪ ሞት ካባና ክርሕቕ ሃበና። ሞት ይስማዕ እሞ ይደንግጽ፣ ቀላያት እውን ይሰንጠቕ፣ ጸላኢ እውን ይረገጽ። ናይ ጥፍኣት መንፈስ ይርዓድ፣ ከይሲ ዲያብሎስ የልግስ፣ ዘይምእማን ይርሓቕ፣ ዓላዊ መንደብ መዓት ይህዳእ፣ ይቑረር፣ ቅንኣት ኣይርባሕ፣ ደፋር ይገሰጽ፣ ፈተውቲ ወርቂ ይጥፍኡ፣ ድኻም ይጥፋእ፣ ሓባሊ ጻሕ ይበል። ናይ ሕንዚ ባሕርያት ሓጢኣት ዘለዎ ኩሉ ይበተን። ኦ ጎይታ፣ ነዒንቲ ልብና ንዓኻ ክርእያን ምስጋናኻ ክውድሳን ክእዘዛኻን ዕድለን። ንስኻ በይንኻ ኢኻ እሞ ክዝክራኻ መንፈሳዊ ብርሃን ሃብ። ኩሉ ዝግዝኣካ ናይ እግዚኣብሔር ኣብ ወዱን ቃሉን ነቶም ጸጋ ዝገለጽካሎም ፈጽመሎም፣ ኣጽንዓሎም። ኣብ ናይ ምድሓን ጸጋ ንዘለዉ ኸኣ ሓሉ። ብሓይሊ ልሳን ንዘመስግኑኻ ንተማህርዎ ሃይማኖት ኣቕንዕ። ኩሉ ግዜ ፍቓድካ ንዝገብሩ ኣድሕን፣ ንመበለት ርዳእ፣ ዘኽታማት ተቐበል፣ ብሃይማኖት ንዝሞቱ ኣዕርፍ። ኦ ጎይታ፣ ንኣና እውን ምስ ኩሎም ቅዱሳንካ ክፍሊ ሃበና፣ ንሳቶም ከም ዘስመሩኻ ከነስምረካ ሓይሊ ሃበና። በኩሉ ለእግዚአብሔር ኣምላክነ ኅብረተ መንፈስ ቅዱስ ሠናየ ከመ ይጸግወነ። በከመ ሀሎ ህልወ ወይሄሉ ለትውልደ ትውልድ ለዓለመ ዓለም። ህዝብኻ ብቕንዕናን ብንጽህናን ሓሉ። ኦ ጎይታ፣ ካብ ስጋኻን ደምካን እንቕበል ንኹልና ሓድነት ሃበና፣ መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓት ክንመልእ ሃበና። ኩሉ ሳዕ ንዓኻ ከነመስግን ንወድኻን ፍቑርካን ኢየሱስ ክርስቶስ እውን ምስ መንፈስ ቅዱስን ንዘለኣለም ኣለም። ሃበነ ንኅበር በዘዚአከ መንፈስ ሃበነ ንኅበር በዘዚአከ መንፈስ ቅዱስ። ሰነ ወፈውሰነ። ጵርስፎራ። በዝንቱ ጵርስፎራ። ከመ ብከ። ለኵሉ ዓለም። ዘለኵሉ ዓለም። ወለዓለመ ዓለም። ወለዓለመ ዓለም። ብሩክ ስሙ ለእግዚአብሔር። ብሩክ ስሙ ለእግዚአብሔር። ብሩክ ዘይመጽእ። ወብሩክ በስመ እግዚአብሔር። በስመ እግዚአብሔር። ይትባረክ። ወይትባረክ። ስብሐቲሁ። ስብሐቲሁ። ለይኩን። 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 ብሩክ ለይኩን። ብሩክ ለይኩን። ፈኑ። ፈኑ። መንፈስ ቅዱስ ላዕሌ። ጸጋ መንፈስ ቅዱስ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ኵሉ ዝሓዝካ እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ንልምነካ ኣሎና። ኣብ ኪሩቤል እትነብርን ኣብ ልዑላን መላእኽቲ እተዕርፍን ኣምላኸይ እግዝኣካ ኣለኹ። ኣብ ብርሃን ስለ ዘለኻ ኣብ ታሕቲ ንዘለዉ ትፈልጥ ኢኻ። ኦ ንዓለም እተዕርፎ እተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ። ከማኻ መሓርን ቅዱስን መን ኣሎ? ብግሩህ ልቢ ንዝግዝኡልካ ጥዑም መኣዛውን ዘቕረቡልካ ሃዋርያትካ ናትካ ስልጣን ዝሃብካዮም ምእንቲ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ዘኵሎ ይእኅዝ እግዚኣብሔር ኣምላክነ። ጸልዩ ዘበሰማያት ይትቀደስ ስምከ። ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ስእለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኵሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። ኵሉ እትሕዝ እግዚኣብሔር ኣምላኽና ንልምነካን ንማልደካን ኣሎና። ከምቲ ብግሩህ ልቢ ንዘገልግሉኻ ጥዑም መኣዛ እውን ዘቕረቡልካ ንሃዋርያትካ ስልጣን ዝሃብካዮም፣ ናትካ ስልጣን ካባና ኣይተርሕቕ። ምእንቲ ጐይታናን መድሓኒናን ኢየሱስ ክርስቶስ ሎምን ኵሉ ሳዕን ንዘለዓለም ዓለም። ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም። ይኬልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ። ንፍታሕ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ንገኒ። አርኅዉ ኆኃተ መኳንንት። እለ ትቀውሙ አትሕቱ ርእሰክሙ። ኦ ኣብ ኪሩቤልን ሱራፌልን እትነብር እግዚኣብሔር ኣምላኽና፣ ህዝብኻን ርስትኻን ብዓይኒ ምሕረትካ እትምልከት፣ ንሰብኡትን ኣንስትን ባሮትካ ንደቆምን ባርኽ። ብንጹሕ ሕልና ኮይኑ ካብ ስጋኻን ደምካን ንዝቕበል ንሕድገት ሓጢኣት ክኾኖ ዓድሎ። ካብ መንፈስ ቅዱስ ንዝርከብ ሓድነት ክኾኖ ንድሕነት ስጋን ነፍስን ኣብ ሰማይ ንዘሎ መንግስትን ርስትን ብሞገስን ብፍቓድን ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ስግዱ ለእግዚአብሔር በፍርሃት። ንሰግድ ወንሴብሐከ። ናይ ንስሓ ጸሎት። ኦ ጐይታ፣ ኵሉ ዓለም ዝሓዝካ እግዚኣብሔር ኣብ፣ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ደቂ ሓደ ወድኻ ጐይታናን ኣምላኽና መድሓኒናን የሱስ ክርስቶስ ነቦና ጴጥሮስ፣ ንስኻ ከውሒ ኢኻ፣ ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደጌታት ከጥፍእዋን ከናውጽዋን ኣይክእሉን እዮም። መፍትሕ መንግስቲ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛ ብዝኾንኩ ብኣይ ብቓል ባርያኻ ብፍልጠት ብዘይፍልጠት እንተበደሉ፣ ኦ ጐይታ፣ ነዞም ኣገልገልትኻ ኣቦታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕጸኖምን፣ ብኡ ኸኣ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት ተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል፣ ናይ ዘለኣለም ህይወት ኣብርሃሎም። ኦ ጐይታ፣ ኩሉ ሓጢኣቶም እውን ሕደገሎም፣ ንስኻ ለዋህ መፍቀሪ ሰብ ኢኻ እሞ። ኦ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትን ኣንስትን ባሮትካ ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦን እንሰርሖን እንሓስቦን ኩሉ ንዓኻ እንተበደልና፣ ሕደገልና፣ ስርየልና፣ ናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀሪ ሰብ ኢኻ እሞ፣ ኦ ጐይታ፣ ዝተፈታሕናን ናጻ ዝወጻናን ግበረና። ንኹሉ ህዝብኻ ፍትሓዮም፣ ሓጢኣተኛ ንዝኾንኩ ንዓይ ንኣገልጋሊኻ እውን ፍትሓኒ። ኦ ጐይታ፣ ንርእሰ ሊቃነ ጳጳስና ኣባ ኣንጦንዮስ ነፍሱ የዕርፍ፣ ንብፁዕ ጳጳስና ኣቡነ መቃርዮስ ዘክሮ። ኣምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንመፍቀሪ እግዚኣብሔር መራሕ ሃገርና ዘክሮ። ኦ ጐይታ፣ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን ኣንበብቲ መዘምራንን ደናግልን መነኮሳትን ረዳእን ጠዋርን ንዘይብለንን ንዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ንዘለዉ ህዝብኻ ኩሎም ዘክር። ብእምነት ክርስቶስ ኣጽንዓዮም። ነፍሳት ኣግበርቲከ ወኣእማቲከ ኣቡነ እዝራ ክፍለ ማርያም፣ ወለተ ሚካኤል፣ ዕቁባ ማርያም፣ ኩሎሙ ነፍሳተ ኩሎሙ ህዝበ ክርስቲያን። ኦ ጐይታ፣ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣሕዋትናን ኣሓትናን ዘክሮም። ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖትን ኣረማውያንን ካብ ምጽንባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፍትነና ኩሉ ግብሪ ጸላኢ ካብ ሕጂ ክሳብ ንዘለኣለም ፈጺምና ከም ንርሕቅ ግበረና። ኦ ጐይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ብስምና እውን ምስ ኩሎም ቅዱሳን ሰማዕታት ኣብ መንግስተ ሰማያት ኣብ መጽሓፍ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋና ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ግእዝ ናብ እዝሊ ቀለም ብዝተቐየረ፣ ግዜ ብዝሓለፈ፣ ስጋ ብዝወደቐ፣ ደም ብዝነጠበ ብዓይኒ ምሕረትካ ነጽረኒ። ቅድሳት ኣብ ቅዱስ ኣሐዱ ወልድ ቅዱስ ኣሐዱ ውእቱ መንፈስ ቅዱስ። እግዚኣብሔር ምስለ ኩልክሙ ምስለ መንፈስከ። እግዚኦ መሐረነ ክርስቶስ። እግዚኦ። መሐረነ ክርስቶስ። እግዚኦ። መሐረነ ክርስቶስ። መሐረነ ክርስቶስ። እግዚኦ። መሐረነ ክርስቶስ። እግዚኦ። መሐረነ ክርስቶስ። እግዚኦ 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 መሐረነ ክርስቶስ። መሐረነ ክርስቶስ። እግዚኦ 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 መሐረነ ክርስቶስ። መሐረነ ክርስቶስ። እግዚኦ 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 መሐረነ። እግዚኦ መሐረነ ክርስቶስ። መሐረነ። እግዚኦ መሐረነ። መሐረነ ክርስቶስ። ለውስተ ንስሓ ሀሎክሙ አትሕቱ ርእሰክሙ። ኦ እግዚኣብሔር ኣምላኽና፣ ኣብ ንስሓ ንዘለዉ ህዝብኻ ተመልከት፣ ከም መጠን ዕብየት ለውሃትካ ይቕረ በለሎም፣ ከም ብዝሒ ምሕረትካ ይቕረ በለሎም። ካብ ኩሉ እኩይ ከኣ ሰውሮምን ሓልዎምን፣ ዝቐደመ ኣበሳኦም ብሰላም ይቕረልካ ነፍሶም በጃ ኩኖም፣ ናብ ቅድስት ቤተ ክርስቲያንካ ጸንብሮም፣ ብሓደ ወድኻ ብጎይታና ኢየሱስ ክርስቶስ ሞገሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ዘለዓለም ዓለም። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ፣ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ። ኣሜን። ኣአምን፣ ኣአምን፣ ኣአምን ክሳዕ ዳሕረይቲ እስትንፋስ። እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይ ምትሕውዋስን ምድብላቕን ብዘይ ምፍላይ ምልዋጥን ብዘበን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣአምን፣ ኣአምን፣ ኣአምን። መለኮቱ ካብ ትስብእቱ ከቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣአምን፣ ኣአምን፣ ኣአምን። እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦኡን ምስ መሕወይ መንፈስ ቅዱስን ሎምን ኩሉ ሳዕን ንዘለዓለም ዓለም። ኦ እግዚኣብሔር ኣምላኸይ፣ ባህ ዘብለካ መስዋዕቲ ስጋ ወድኻ እንሆ፣ ሓደ ወድኻ ምእንታይ መይቱ እሞ፣ በዚ ኩሉ ሓጢኣተይ ኣናሕስየለይ። እንሆ፣ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ። ዝዛረብ ደም ናይ ወድኻ ምእንቲ ደሙ ተቐበለለይ። ከመይ ፍቁር ወድኻ ምእንቲ ከስምረካ ኲናትን ሽንካርን ተቐንቢሉ እዩ። ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊእኒ እዩ እሞ፣ ኦ ጐይታ፣ ከሳሲ ስለ ዝኾነ ምሕረትካ ሃበኒ። ብምኽንያት ሓጢኣት ቀቲሉኒ እዩ። ካብ ህይወተይ ካባኻ ክፈሊ፣ ንዓይ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ። ኦ ጐይታ፣ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ፣ ንዓይ ንባርያኻ ቁስሊ ነፍሰይን ስጋይን ኣንግጸለይ። ኦ ጐይታ ኢየሱስ ክርስቶስ፣ ብሓጢኣት ኣብ ትሕቲ ሰብነት ዘይክትሓድር ዝግብኣኒ ኣይኮንኩን። ኣነ ኣቖጢዐካ እየ፣ ኣብ ቅድሜኻ እውን ክፉእ ስራሕ ሰሪሐ እየ እሞ፣ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ። ገለ ሰናይ ግብሪ የብለይን፣ እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወዪ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን፣ ኦ ጐይታ፣ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንጽሃኒ እልምነካን እምሕጸነካን ኣለኹ። ነዚ ስጋኻን ደምካን ምስ ተቐበልኩ፣ ንመውቀስን ንመፍረድን ኣይኹነኒ፣ መሓረኒ ደኣ ይቕረ በለለይ። ኦ ህይወት ዓለም፣ ብኡ ስርየት ሓጢኣተይን ድሕነት ነፍሰይን ሃበኒ። ብኽልተ ወገን ድንግል ዝኾነት ወላዲትካ፣ ብናይ ዮሃንስ መጥምቕ ልማኖ፣ ብጸሎት ኩሎም ቅዱሳን መላእኽትን ብኹሎም ሰናይ ተጋደልቲን ሰማዕታትን ጻድቃንን ክሳዕ ዘለዓለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘመቃርስ ምዕራፍ 98 ካብ ፍቕዲ 12። ሊቀ መላእክት ቅዱስ ገብርኤል ብቓሉ ኣብ ዘበሰራ ግዜ ካብኣ ሰብ ኮነ። ሽዑ ብቑጽሪ 9 ወርሒ ጠነሰቶ። ከምቲ ሃዋርያ ጳውሎስ ብምልኣት ዘመን ምስ ኣኸለ እግዚኣብሔር ሓደ ወዱ ለኣኸ፣ ካብ ሰበይቲ ድማ ተወለደ ዝበሎ፣ ብመስተንክር ግብሪ ተወልደ። በዚ ከምዚ ካብ ድንግል ተወልደ። ብድሕሪኡ እቲ ዘይምርመር ልደቱ ድንግልናኣ ኣይጠፍአን። ስለዚ ድማ ወላዲት ኣምላኽ ከም ዝኾነት ኣመንና። ህፃን ተወልደ፣ በጭርቅቲ እውን ተጠቕለለ፣ ኣብ መብልዕ ማል ከኣ ኣደቀሰቶ። ነቲ ጥንቲ ዘመን ዘይውስኖ ኩሉ ሳዕ ከኣ ምስ ኣቦን መንፈስ ቅዱስን ዝነበረ ዘሎን ንዘለኣለም ከኣ ዝነብርን ዕድመን ዘመን ተቖጽረሉ። ንሱ ሓደ ወልድ ክኸውን ከሎ በብንእሽቶ ዓበየ። ሰብ ዝኾነ እግዚኣብሔር ቃል ሓደ ክርስቶስ፣ ሓደ ጐይታ፣ ሓደ ገጽ፣ ሓደ ኣካል ከም ዝኾነ ብእኡ ንኣምን። ንሱ ንሰማያዊ እዩ፣ ምድራዊ እውን እዩ። ብተዋህዶ ሰብ ዝኾነ ኣምላኽ እዩ። ብመለኮቱ ንኣብን ንመንፈስ ቅዱስን ማዕሪኦም እዩ። ሰብ ስለ ዝኾነ ኸኣ ንዓና ይመስለና እዩ። ስጋኡ ካብ ህላዌ መለኮቱ ኣይወሰደን፣ ንህላዌ ስጋ ደኣ ድማ ናብ መለኮቱ ኣይለወጠን። እንታይ ደኣ ከማና ሰብ ኮነ፣ ንዕኡ ክወሃዶ ካብ ማህፀን ንጽህቲ ድንግል ማርያም ዝፈጠሮ ስጋና ወሰደ። ብዘይ ምፍልላይ ኣብ ሓደ ተዋህዶ ምስ መለኮቱ ሓደ ገበሮ። ሰብ ምስ ኮነ እውን መለኮት ኣይተፈለዮን። ኣብቶም ብተዋህዶ ሓደ ዝኾኑ ምልዋጥ ወይ ህላዌ ምልቃቕ ወይ ምድብላቕ ከቶ የልቦን። እንታይ ደኣ ኣብቲ ዘለዎ ብተዋህዶ ጸኒዑ እዩ ዝነብር። ብዘይ በይነ ሓጢኣት ከኣ ንሰብነት ብዝግባእ ብኹሉ ፍጹም ከማና ኾነ። ካብ ክልተ ህላዌ ኣይክፍለን እዩ፣ ናብ ክልተ ገጽ ድማ ኣይፍለን እዩ። ብድሕሪ ተዋህዶ ከምቲ ርኹስ ጉባኤ ቀልቄዶን ዝበሎ ንዘለኣለም ከኣ ዝሃወኸ ብክልተ ኣምሳላት ወይ ብክልተ ህላዌ ከቶ ኣይንፈልጥን ኢና። ተኣምራት ምግባር ነቲ ሓደ መከራ ምቕባል ከኣ ነቲ ካልኣዩ እዩ ኣይንብልን ኢና። እንታይ ደኣ ተኣምራት ምግባር መከራ ምቕባልን ነዚ ሓደ ገንዘብ እዩ። ከመይሲ ጐይታናን ኣምላኽናን ኢየሱስ ክርስቶስ ሰብ ዝኾነ ተዋህዶ ሓደ ኣካል ሓደ ህላዌ እዩ። ንውሉድ ኩልንትናኡ ንሰብ እውን ሰብ ዝኾነ ቃል ነፍስን ልቦናን ዘላቶ ሓደ ግብሪ ዘለዎ እዩ። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን። ኣሜን። ይወርድ መንፈስ ቅዱስ በላዕለ ኅብስቱ ወወይኑ ሶበ ይብል ካህን ጸጋ መንፈስ ቅዱስ ፈኑ። በላዕለ ዛቲ ቅድስት ቤተ ክርስቲያኑ ይወልጦሙ ከመ ቅጽበት አባላተ ክርስቶስ ይኩኑ። በኃይለ ሥልጣኑ ዕጹብ ወመንክር ሽኑ። ሰላም ለክሙ ጻድቃን ወሰማዕት እለ አዕረፍኩም በዛቲ ዕለት። መዋእያነ ዓለም አንትሙ በብዙኅ ትዕግሥት ሰአሉ ቅድመ ፈጣሪ በኵሉ ሰዓት እንበለ ንስሐ ኪያነ ይንሥአነ ሞት። ሰላም ለክሙ ጻድቃነ ዛቲ ዕለት ኵልክሙ ዕድ ወአንስት በበአስማቲክሙ። ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም እሙ ተማኅፀነ በክርስቶስ በሥጋሁ ወደሙ። እግዚኦ ኵነኔከ ሀባ ለሀገር ጽድቀከኒ ለወልደ ሀገር። አግርር ፀራ ታሕተ እገሪሃ ዕቀብ ሕዝባ ወሃይማኖታ ለቅድስት ቤተ ክርስቲያን። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። መሐረነ። እግዚኦ መሐረነ መሐረነ። እግዚኦ መሐረነ። በእንተ ማርያም መሐረነ። በእንተ ማርያም መሐረነ። በእንተ ማርያም መሐረነ። በእንተ ማርያም መሐረነ። ማርያም መሐረነ ክርስቶስ ኣለነ። ምሕረተ ወልድ ሣህሉ ይክፍለነ። ጸልዩ በእንቲአነ ወበእንተ ኵሎሙ ክርስቲያን እለ ይቤሉነ ግበሩ። ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ። ቅዱስ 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 ሀበኒ እግበር ፍሬ ዘያሠምረከ። ከመ ሠርሕ ስብሐቲከ ወእሄብለከ ዘገብር ዘዚአከ ፈቃደ በተአምኖ እጼውዐከ አብ ወእጼውዕ መንግሥት። ይትቀደስ እግዚኦ ስምከ በላዕሌነ እስመ ኃያል አንተ። ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ለዓለመ ዓለም። ቅዱስ አንተ እኩት ወስቡሕ ወለከ ስብሐት ለዓለመ ዓለም። ቅዱስ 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 ስሉስ ዘይትነገር ሀበኒ ከመ እምሳል ወተዘንተ ሥጋ ወደም ዘእንበለ ኩነኔ። ሀበኒ ግበር ፍሬ ዘያሠምረከ ከመ አስተርኢ ለስብሐቲከ ወእየውለከ። ዘገብር ዘዚአከ ፈቃደ በተአምኖ እፄውዐከ ወእፄውዕ ስመ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ቅዱስ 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 ሥሉስ ዘኢይነክር ሀበኒ ከመ እሣዕር ለሕይወት ዘንተ ሥጋ ወደመ ዘእንበለ ኵነኔ ሀበኒ እግዚእ ያሠምረከ ከመ አስተርኢ በስብሐቲከ። ወእየውለከ እንተ እቀብል ዘዚአከ ፈቃደ በተአምኖ ፄዋ መንግሥትከ ይትቀደስ እግዚኦ ስምከ በላዕሌነ። እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለመ ለዓለም ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ዓለም ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም። ቅዱስ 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 ሥሉስ ዘይነግህ ሀበኒ ከመ ይንሣእ ለሕይወት ዘሥጋ ወደመ ዘእንበለ ኵነኔ ሀበኒ ግበር ፍሬ ዘያሠምረከ ከመ አስተርኢ በስብሐቲከ ወእህየው ለከ ዘገብር ዚአከ ፈቃደ ተአምኖ እፄውዐካ ወእፄውዕ መንግሥተከ። ይትቀደስ እግዚኦ ስምከ በላዕሌነ። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ስብሐት ለዓለመ ዓለም። እስመ ኃያል እኩት ወስቡሕ። ስብሐት ለዓለመ ዓለም። አንተ እኩት ወስቡሕ። ለከ ስብሐት እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። ቅዱስ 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 ሥሉስ ዘይትነገር ሀበኒ ከመ እንሣእ ለሕይወት ዘበሥጋ ወደም ዘእንበሌከ ኩነኔ። ሀበኒ በርብሬ ዘያሠምረከ ከመ አስተርኢ ለስብሐቲከ ወእህቡ ለከ ዘገብር ዘዚአከ ፈቃደ በተአምኖ እፄውዐከ ወእፄውዐከ። ይትቀደስ እግዚኦ ስምከ በላዕሌነ እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። ቅዱስ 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 ሥሉስ ሀበኒ ከመ እንሣእ ለሕይወት ዘንተ ሥጋ ወደመ ዘእንበለ ኩነኔ ሀበኒ ግበር ዘያሰምረከ ከመ አስተርኢ በስብሐቲከ ወእውለከ እንዘ እገብር ዘዚአከ ፈቃደ በተአምኖ እጼውዐከ ወእጼውዕ መንግሥተከ ይትቀደስ እግዚኦ ስምከ እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወስብሐት ለዓለመ ዓለም። እስመ ኃያል አንተ ወስቡሕ ወለከ ስብሐት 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 ፍርህዎ ለእግዚአብሔር በቅዱሳኑ፣ ሰብሕዎ በጽንዓ ኃይሉ፣ ሰብሕዎ በክህለቱ፣ ሰብሕዎ በከመ ዘዐበዩ፣ ሰብሕዎ በቃለ ቀርን፣ ሰብሕዎ በመዝሙረ መሰንቆ፣ ሰብሕዎ በከበሮ ወትፍሥሕት፣ ሰብሕዎ በአውታር ወበእንዚራ፣ ሰብሕዎ በጸናጽል ዘሠናይ ቃሉ፣ ሰብሕዎ በጸናጽል ወበይባቤ። ኩሉ ነፍስ ይሴብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ነአኵቶ ለእግዚአብሔር ቅድሳቶ ነሢአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ ንስእል ወንትመኀፀን እንዘ ንሴብሖ ለእግዚአብሔር ኣምላክነ። ኦ ንጉሠይን ኣምላኸይን ልዕል ኣብለካ ኣለኹ፣ ኩሉ ሳዕ ንዘለዓለም። አቡነ ክቡር ለክርስቶስ። ኩሉ መዓልቲ ባርኸካ፣ ንስምካ እውን ምስጋና ኣቕርብ። ዘበሰማያት ኢታብአነ እግዚኦ ውስተ መንሱት። ወነአኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ። ኣፈይ ምስጋና እግዚኣብሔር ይዛረብ፣ ስጋ ዝለበሰ ኩሉ ድማ ንቅዱስ ስሙ የመስግን ንዘለኣለም። ኣቡነ ዘበሰማያት ኢታብአነ እግዚኦ ውስተ መንሱት። ኦ መንጽሒ ነፍሲ፣ ንጻድቃን መራሒ፣ ንቅዱሳን መመክሒ፣ ኦ ጐይታ፣ ኩሉ ሳዕ ንዓኻ ክርእያ ኣዒንቲ ኣእምሮ ሃበና፣ ኣእዛንና እውን ናትካ ናይ በይንኻ ቃል ክሰምዓ ሃበና። ኣምላኽና፣ ነዛ ነፍስና ካብ ጸጋኻ ካብ ጸገበሲ ሄር መፍቀሪ ሰብ ንዝኾንካ ጐይታ፣ ኩሉ ሳዕ ናትካ ዕብየት ከነስተውዕል ንጹሕ ልቢ ፍጠረልና። ኣሜን። ኣምላክነ ስመራ ለነፍሰ ዚኣነ ወህልና ንጹሕ ዘይጸነን ጸግወነ። ኣምላኽና ነዛ ነፍስና ስመራ፣ ናትካ ስጋን ናትካ ደምን ተቐበልና፣ ንዓና ንትሑታት ባሮትካ ዘይቕነን ንጹሕ ህልና ሃበና። ኣብ ወልድ ወመንፈስ ቅዱስ ኩሉ ሳዕን ዘለዓለም ዓለም። ክብርን ምስጋናን ይእዜኒ ወዘልፈኒ ወለዓለመ ዓለም። ኣሜን። ኣሜን ይበሉ መላእክተ ሰማይ። ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ከም ቃልካ ሓጢኣትና ደምሲሱ ኣብ የማንካ ዘቕምጥ ግበረልና። ስጋይ ዝበልዐ ደመይ ዝሰተየ ምሳይ ክነብር እዩ፣ ኣነ እውን ምስኡ ክነብር እየ ኢልካና ኢኻ እሞ፣ ናይ መወዳእታ ምልክት ድሕነትና፣ ህይወትና ንሱ ስለ ዝኾነ፣ በዚ ጾም እዚ እግዚኣብሔር ኣምላኽና እቶም ዘይቀረብና ክንቀርብ እስኻ ሓይሊ ሃበና። እዚ ጾም እዚ ተነሲሕና ናብ ቅዱስ ስጋኻን ናብ ክቡር ደምካን እንበቕዓሉ ግበረልና። እቲ ትበና ዘለኻ ግዜ ክንጥቀመሉ ደኣ እምበር፣ እቲ ግዜ ከይጥቀመልና ንስኻ ርድኣና። ቅዱስ እግዚኣብሔር ኣምላኽና፣ እዚ ጾም እዚ ኣብ ህይወትና ለውጢ፣ ኣብ መንፈሳውነትና ድማ ዕብየት እንሪኦሉ ጾምን ጸሎትን ሱባኤን ግበረልና። ካብ ልምዲ ኣውጽኣና፣ ብመንፈስካ ተመሪሕና፣ ብእምነት ተመሊእና ክንጾም እሞ፣ ትብለና ክንገብር፣ ተኣዘዝናዮ ክንፍጽም ሓይሊ ክንረክብ እስኻ ርድኣና። ቅዱስ እግዚኣብሔር ኣምላኽና፣ እዚ በዚ ሎማዓንቲ ጸጋ መንፈስ ቅዱስ ዝተቐበለ ህፃን ድማ ተባረኸ፣ ተቐደሰ ግበረልና። እስኻ እትኸብረሉ፣ ንሕና ድማ እንሕጎሰሉ ግበረልና። ኩሎም ወሊድና እነዕብዮም ዘለና ኣወዳቶም፣ ኣዋልዶም፣ ዓበይቶም፣ ንኣሽቶም ባርኸልና። ነፍሳተ ኣግብርቲከ ወኣእማቲከ ኣቡነ እዝራ፣ ሃይለ ክፍለ ማርያም፣ ወለተ ሚካኤል፣ ዑቅባ ማርያም፣ ነፍሲ ኩሎም ሰማእታተ ኤርትራ ናይ ነፍሲ ዕረፍቲ ሃበልና። ብሓዘን ዘለዉ ኩሎም ድማ ኣጸናንዓልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደልና ከም ዝሓደግና በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕልናኺ ድንግል ኢኺ፣ ብሥጋኽን ድንግል ኢኺ፣ ኣደ እግዚኣብሔር ጐይታ ሰራዊት። ሰላም ለኪ እብለኩ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማኅፀንኩም ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ፣ ኃጢኣትና ንኽሓድገልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ። ምስጋና ይኹኖ መድኃኒ ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም መስዋዕተ ድሕነት፣ መስዋዕተ ድሕነትና ክርስቶስ ቃል ኣምላክ መኬ ፋሲካና፣ መኬ ፋሲካ። ወአቆይጦት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ። እምነትና ንምጽናዕ ባዕልኻ ርዳና፣ ባዕልኻ ርዳና። እምስካበ መልኣክ ባርክ ጉባኤና፣ ባርክ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ ኣልፋ ወኦሜጋ፣ ኣልፋ ወኦሜጋ። ኃይልኻ ኣምላኽ መሓረና፣ ኣምላኽ መሓረና፣ ከምቲ ምሕረትካ እውን ይቕሬታ ሃበና፣ ይቕሬታ ሃበና። ኣንጽሃኒ ጐይታይ ካብ እከይ በደለይ፣ ካብ እከይ በደለይ። ናይዛ ጸልማት ዓለም ከይከውን ዕድለይ፣ ከይከውን ዕድለይ። ኣነስ ፈለጥክዎ ኣበሳይ በደለይ፣ ኣበሳይ በደለይ። ፍጹም ኣንጽሃኒ፣ ምሕረት ግበረለይ፣ ምሕረት ግበረለይ። ኣምላኽ ኣሕዘንኩኻ፣ እከይ እውን ገበርኩ፣ እከይ እውን ገበርኩ። ይቕረ ክትብለኒ ይስምዓኒ። ቅድሜኻ ወደቕኩ፣ ቅድሜኻ ወደቕኩ፣ ቅድሜኻ ወዲቐ ክልምን ንዓኻ፣ ክልምን ንዓኻ። ጎይታይ መሓረኒ፣ ምውዳቐይ ርኢኻ፣ ምውዳቐይ ርኢኻ፣ ከም ብዝሒ ሳህልኻ። ኣምላኽ መሓረና፣ ኣምላኽ መሓረና፣ ከምቲ ምሕረትካ እውን ይቕሬታ ሃበና፣ ይቕሬታ ሃበና። መን ኣሎ ከማኻ ኦ ጎይታና፣ መን ኣሎ ከማኻ፣ ምእንታና ክትብል ኣብ መስቀል ተሰቒልካ፣ ንዓና ክትብል ኣብ መስቀል ተሰቒልካ። ንዓና ክትብል ኣብ መስቀል ተሰቒልካ፣ ንዓና ክትብል ኣብ መስቀል ተሰቒልካ። ኦ ጎይታና፣ መን ኣሎ ከማኻ? ኦ ጎይታና፣ መን ኣሎ ከማኻ? ንዓና ክትብል ኣብ መስቀል ተሰቒልካ፣ ንዓና ክትብል ኣብ መስቀል ተሰቒልካ። ንዓና ክትብል ኣብ መስቀል ተሰቒልካ፣ ንዓና ክትብል ኣብ መስቀል ተሰቒልካ። ኦ ጎይታና፣ መን ኣሎ ከማኻ? ኦ ጎይታና፣ መን ኣሎ ከማኻ? ንዓና ክትብል ኣብ መስቀል ተሰቒልካ፣ ንዓና ክትብል ኣብ መስቀል ተሰቒልካ። ንዓና ክትብል ኣብ መስቀል ተሰቒልካ፣ ንዓና ክትብል ኣብ መስቀል ተሰቒልካ። ሓይለይ እፍቅረካ እየ፣ እግዚኣብሄርሲ ከውሐይ፣ ዕርደይ፣ መናገፍየይ፣ ኣምላኸይ፣ ዋልታይ፣ ሓነይ። ኦ እግዚኣብሄር ሓይለይ እፍቅረካ እየ፣ እግዚኣብሄርሲ ዕርደይ፣ መናገፍየይ፣ ኣምላኸይ፣ ዋልታይ፣ ቀርኒ ምድሓነይ። ኦ እግዚኣብሄር ሓይለይ የፍቅረካ እየ፣ እግዚኣብሄርሲ ጸጋይ፣ ዕርደይ፣ መናገፍየይ፣ ኣምላኸይ፣ ሃድመሉ ጸግዐይ፣ ዋልታይ፣ ቀርኒ ምድሓነይ። ኦ እግዚኣብሄር ሓይለይ የፍቅረካ እየ፣ እግዚኣብሄርሲ ጸውዐይ፣ ዕርደይ፣ መናገፍየይ፣ ኣምላኸይ፣ ዝሃድመሉ ከውሐይ፣ ቀርኒ ምድሓነይ። ኦ እግዚኣብሄር ሓይለይ የፍቅረካ እየ፣ እግዚኣብሔርሲ ከውሐይ ዕርደይ መናገፊየይ ኣምላኸይ ኣድመሉ ከውሐይ ዋልታይ ቀርኒ ምድሓነይ ነፍሰ ናብ ኣምላኽ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ። ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ። ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ቅድሜኻ ተደፊኤ። ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ። ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ። ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ። ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ። ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ እሞ ኣንግሰካ። ኦኬ። ሕጂ ይስማዕ ኣሎ? ቴንክ ዩ። ከምዚ፣ ኦኬ። ከመይ ሓዲርኩም ናይ እግዚኣብሔር ቤተሰብ ኩልኹም፣ ኣብ ዘለኹም፣ ኣብ ኦንላይን ኮይንኩም ትሰምዑና ዘለኹም? እዚኣ፣ ኣም ሶሪ፣ ቁሩብተይ ደንጒና፣ ኣብታ ስራሕ ስለ ዝነበረት እያ፣ ኣይተሓዙልና። ዝሓለፈ ረቡዕ ናይ ኢንተርናሽናል ውመንስ ደይ፣ ናይ ሃገራዊ በዓል ደቂ ኣንስትዮ ስለ ዝነበረሲ፣ ኩሉ ግዜ ብዕለት 8 እያ ትውዕል፣ ግን ብናይ ጸሎትን መዝሙርን ጌርና ክንዝክረን ጀመርና ኣብ 2018 እዩ። እሞ ሕጂ ከዓኒ ክንቅጽሎ ስለ ዘለና ነተን ኣሕዋትና፣ ብዓይኒ ሓቂ ተሪኢኹሞ ናይ ደቂ ኣንስትዮ እዚ ናይ ሃገራዊ ዕለት ተጀመረሉ ብ1900 እዩ። ብ1900 ክጅመር ከሎ ኸዓ ኣብ ኒውዮርክ እዩ። ኣብ ኒውዮርክ ክጅመር ከሎ 15,000 ኣዴታት ኣሕዋት ኮይነን ተኣኪበን ነቲ ናታተን ናይ ደሞዝ እኩል ዘይኮነ ካብቶም ናይ ደቂ ተባዕትዮ፣ ምስኡ ከዓኒ እቲ ናይ ምርጫ ዕድል ኣይነበረንን፣ ቮቲን ኣይነበረንን ማለት እዩ። ነዚ ተቓሊሰን ዳሕራይ ኣብ 1909 ናይ ሃገራዊ ናይ ደቂ ኣንስትዮ ተባሂሉ ተጸዊዑ። ዳሕራይ ተመሊሹ ኣብ 1911 ከኣ ናይ ሙሉእ ዓለም ኣህጉራዊ ደቂ ኣንስትዮ ተባሂሉ። ሕጂ እዚ ብቐሊል ክንሪኦ የብልናን፣ ጥራይ ናይ ደቂ ኣንስትዮ በዓል ዘይኮነሲ፣ ንሕሰባ እሞ ንሕና ኩላህና ኣሕዋተይ፣ ኣሓተይ ኩልኹም፣ ጓል ኣንስተይቲ ተሕልፎ ሽግር ከቢድ እዩ። ድርብ ጭኮና ኢና ንብሎ መስለኒ ካብቶም ናይ ኣሕዋትና። እሱ ኸኣ እንታይ ኣምላኽ ባዕሉ ሂቡና እቲ ኩሉ ናይ ወርሓዊ ጸጋ ኣለን፣ እቲ ናይ ወርሓዊ ነብሎ፣ ጥንሲ፣ ሕርሲ፣ ቆልዓ ምዕባይ ቀሊል ኣይኮነን። ሕጂ ኣብዚ ዓዲ ዘለናዮ እኳ ኣብ ጽቡቕ እንዳነበርና፣ ኣብ ጽቡቕ እንዳበላዕና፣ እሞ ሕክምና ዘለዎ ከባድ እያ ሕርስን ጥንስን። ንፈልጣ ኢና ምሽ ኩላህና? ሕጂ እተን ኣሕዋትናኸ፣ እተን ኣብ በረኻ ዘለዋ፣ ኣብኡ ሕርስን ጥንስን ንኽገብራ ብዘይ ማይ፣ ብዘይ ሕክምና፣ ኩሉ ግዜ ቅድሚ ሕጂ ኣብ ናይ ማሕበር ከለኹ እዚ ናይ ፖለቲካ፣ ኩሉ ግዜ ሆ ኢልና ብጓይላ ብሳዕስዒት ክንደስ ኣብዒልናዮ። ግን ሕጂ ክሪኦ ከለኹ ግን ኣብዚ ናይ መንፈሳዊ ምእታው ብጣዕሚ መድሃኔ ዓለም ጥዑም እዩ። እዚ ከይረኣኹ እንኳዕ ኣብቲ ዝነበርኩ እንኳዕ ጠጠው ኢለ ኣይተረፍኩ ይብል፣ ንኣምላኽ የመስግኖ። ሕጂ እዚ ክብል ከለኹ እንታይ እዩ እቲ ናይ መንፈሳዊ ክሪኦ ከለኹ፣ ሕጂ ኣብዚ መፂእ ክመሃሮ ከለኹ፣ ብሕልፊ ኣቦና ኣቦይ መረጌታ ሰሚዕኹሞ ትኾኑ። ኣነ ኩለን ሰሚዐየን እየ። ፍቕዲ 1፣ ፍቕዲ 2፣ ፍቕዲ 3፣ ፍቕዲ 4 እንዳበሉ ሰበይቲ ኣብ ሓዳር፣ ሰብኣይ ኣብ ሓዳር። ሕጂ ክሪኦ ከለኹ ብኣምላኽ እቲ ናይ ብሓቂ ኢኳል ናይ ደቂ ኣንስትዮን ናይ ደቂ ተባዕትዮን ኣብ ኣምላኽ እዩ ዘሎ። ብደንቢ ገይሩ ኢኳል እዩ ገይሩና። እቲ ስራሕና በበይኑ ድዩ? እወ። ነንበይኑ ስራሕ ሂቡና እዩ። በቲ ነናህና ሂቡና እዩ። ግን ክገልፅዎ ከለዉ ኣቦና እቲ ክብረትን እቲ ምርድዳእን እቲ ምስምማዕን ዘሎ ኩላህና ብኸምኡ ዓቢና ጀሚርናዮ ነርና እንተንኾንስ ክንደይ ፅቡቕ ነይሩ። ሕጂ ከዓ it's not too late። እዚ ግን ሕጂ ነተን ናይ ደቂ ኣንስትዮ ኢልና ጥራይ ስቅ ክንብልሲ፣ ንሕና ኣዴታት ነተን ደቅና ኣብዚ ናይ መንፈሳዊ በዚ ናይ ኣምላኽ ከመይ ፅቡቕ እዩ ኢልና ጠጠው ኢልና ክንምህረን ከነረድአን፣ ጠጠው ክንብል ከም ዘይብልና ኢና እታ ናይ ደቂ ኣንስትዮ ነብዕላ። ነተን ኣሕዋትና ከዓ ኣብ ቤት ማእሰርቲ ዘለዋ፣ ኣብ ደገ ዘለዋ፣ ኣብ ኩሉ ዘለዋ ብጸሎት ኣምላኽ ክሰምዓና ብልብና ጌርና ንጸሊ፣ ብልብና ጌርና ከዓ ንዘክረን። ኣነ ሕጂ ካብተን ዝፈልጠን ሚርያም ሓጎስ ኣብዚ ምሳያ ነይራ፣ መሓዛያ ነይራ። ንዓዳ ከተብል ኢላ ከይዳ፣ ግን እስቲል ኣበይ ኣላ ሕጂ? ኩለን ከምኣተን ከዓ ንሳ ጥራይ ዘይኮነ ኩለን ኣሕዋትና ኣዴታትና እሞ ኩሉ ግዜ ናይ መጋቢት 8 ሲ ብጸሎትን ብመዝሙርን ጌርና ናይ ብሓቂ ንኣምላክ ክንልምኖ ይሓግዘና መድሃኔ ዓለም እሞ ኣበባ ሓፍተይ ክትውስኸለያ በዚኣ ይዓጽዋ ኣለኹ። ሒዝናኩም ኣይትሓዙልና። ኣሜን፣ ኣሜን። የቐንየልና። መብዛሕትኡ እኳ ሰላም፣ ከመይ ኣለኹም? መቸም እንኳዕ ነዚ ሰንበት እዚ፣ ነዚ መዓልቲ እዚ ብቅዓና እግዚኣብሔር ኣምላኽ። እሞ ህይወታ ሓፍተይ ኩሉ ኢላቶ እያ። ናይ ደቂ ኣንስትዮ መዓልቲ ድርብ እዩ ዘለና ሎም መዓልቲ። በዚ ናይ ቁርሲ ኣለና፣ በዚ ከዓ ናይ ደቂ ኣንስትዮ ኣሓትና እቲ ዘሕለፈኦ ሽግርን ጸበባን እቲ ዘሎ ድርብ ቃልሲ ሕጂ እውን ይካየድ ስለ ዘሎ እሞ ጓል ኣንስተይቲ እንታይ እያ? ጓል ኣንስተይቲ ኣዶ፣ ጓል ኣንስተይቲ እንታይ እያ? ጓል ኣንስተይቲ በዓልቲ ቤት፣ ጓል ኣንስተይቲ ሓፍቲ እያ። ሶ እዚ ሰለስቲኡ ዘጠቓለለት እያ እሞ ንኽብሪ ኣሓትና፣ ንኽብሪ ደቂ ኣንስትዮ ሎም መዓልቲ ናይ ሽኮር ሕብስቲ ኣለና። ምስኡ ምስቲ ናይ ዘለና ናይ ቁርሲ ፉል መጺኹም ምሳና ክትብሉ ቁርሲ ናይ ሽኮር ሕብስቲ እውን መኽፈልቲ። ንክትብሉ የቐንየልና። መኽፈልቲ፣ ቁርሲ መኽፈልቲ፣ የቐንየልና ይበሃለቃ። ወረስያ እያ፣ የቐንየልና እሞ ንሱ ክንብል ኢና። ሓደራ መጺኹም እቲ መኽፈልቲ ምሳና ተበሉ፣ ተቋደሱ። የቐንየልና። ሰናይ መዓልቲ። እሞ ሓንቲ መዝሙር ክንዝምር ኢና ምስ ደቅና ኮይንና። ዝብን ሰላምን ዕረፍትን ምስጋናን ጎይታ ስደደልና፣ ይቕረ በለልና ውዳዩ። ዝብን ሰላምን ዕረፍትን ምስጋና ጎይታ ስደደልና፣ ይቕረ በለልና ውዳዩ ንመከራና፣ ዝብን ሰላምን ዕረፍትን ምስጋና ጎይታ ስደደልና፣ ይቕረ በለልና ወዳዮ ንመከራና፣ ዘበን ሰላምን ዕረፍትን ምስጋና ጎይታ ስደደልና፣ ይቕረ በለልና ወዳዮ ንመከራና፣ ዘበን ሰላምን ዕረፍትን ምስጋና ጎይታ ስደደልና። ምስጋና ተኹን ኣምላኽ። Thank you። ክላስ ኣይትደንጉያ በለ። ክላስ በለ። እዚ እዚአን ዘመርቲ ክኾና እየን ጽባሕ። እዋ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚኣብሔር ከመይ ኣርፊድኩም? እግዚኣብሔር ይመስገን። ኣሜን። እግዚኣብሔር ኣምላኽና ናይዚ ሰዓት እዚ ናይዚ ብሩኽ ሰንበት ሰባት ስለ ዝበለና፣ ክብርን ምስጋናን ንዑ ይኹኖ። ንኣሕዋትናን ደቅናን መዘምራን ከኣ እግዚኣብሔር ኣምላኽ ቃል ህይወት የስምዓልና። እግዚኣብሔር ስለ ኩሉ ዝተመስገነ ይኹን። ከም ኣሰራርዓ ናይ ቤተ ክርስቲያንና እዚኣ ሎማዓንቲ በጺሕናያ ዘለና ሰንበት ካብ ናይ ኣርባዓ ጾም መበል ራብዐይቲ ሰንበት ኮይና መጻጉዕ ወይ ከኣ ምሕዋይን ምፍዋስን ፈዋስን ኣምላኽ ዝፍውስ ንሕና ከኣ ንፍወስ። ምፍዋስን ፈዋስን ነስተንትነሉ ሰሙን እዩ። ቤተ ክርስቲያንና ካብ ሎማዓንቲ ዝሰራዓቶም ንባባት እዚኣ ከነስተንትንን በዚ ጌርና ንኣምላኽ ከነምልኾን ንእግዚኣብሔር ኣምላኽ ክንረኽቦን እዚ መንገዲ እዚ ቤተ ክርስቲያንና ሰሪዓትልና ኣላ። ስለዚ ናይ ሎሚ መልእኽቲ ቤተ ክርስቲያንና ፈዋሲና ኣምላኽ እዩ። ካብ ኩሉ ናይ ስጋን ናይ ነብስን ሕማማትና ክፍውስ ዝኽእል ንኹሉ ፈውሲ ስልጣን ዘለዎ እግዚኣብሔር ኣምላኽና ጥራሕ እዩ። ከመይ ገይሩ እግዚኣብሔር ኣምላኽ ፈዊስና? እግዚኣብሔር ኣምላኽ ከመይ ገይሩ እዩ ፈውሲ ኮይንና? ብፍቕሩን ብተበጃውነቱን። ወንጌል ዮሃንስ ምዕራፍ 3 ቁጽሪ 16 እንታይ ይብል? እግዚኣብሔር ንሓደ ወዱ በጃ ክሳብ ዝህብ ንዓለም ክሳብ ክንድዚ ኣፍቀራ። በዚ ፍቕሪ እዚ ክንሓዊ ገይርና ኣምላኽ። እዚ ፍቕሪ እዚ ንሰብ ፍቕሪ እዩ ዘሕውዮ። ዋላ ካብ ስጋዊ ሕማም እውን ፍቕሪ ከተርእዮ ከለኻ ይሓዊ። ኣብቲ ዝኸዶ ሕክምና እቶም ዝሕክሙ ሓካይም ዋላ እቲ ዝጽሕፍዎ ጥቕሲ ልቢ ዝትንክፍ፣ ዋላ እታ ልቢ ልቢ ተሳኢላ እውን ክትሪኦ ከለኻ እዚኦም ዊ ኬር ጥራሕ ተኢሎምኻ ትሓዊ፣ ትድሕን። ስለዚ መንፈስና እዩ መጀመርታ ዝሓዊ። እግዚኣብሔር ኣምላኽካ ንመንፈስና ብፍቕሩ ገይሩ ክሕውዮ መታን ንሓደ ወዱ እኳ ከይበቐቐ ነቲ ዘፍቅሮ ወዱ ክሳብ በጃ ምሃብ ክሳብ ክንድዚ ኣፍቂርና። እቲ ካልኣይ ምፍዋስ ከኣ ኣብ መስቀል ከምቲ ኣብታ ምዕራፍ እቲኣ ምዕራፍ 3 ሙሴ ነቲ ተመን ኣስራዚ ከም ዝሰቐሎ ወዲ ኣምላኽ ከኣ ከምኡ ንመድሓኒትኩም ንፈውስኹም ክስቀል እዩ። ከምኡ ንዕኡ ብምርኣይ እንተ ጠመትካዮ የሱስ ኣብ መስቀሉ ትድሕን ኢኻ በቲ ፍቕሩ። እንተ ጠመትካዮ የሱስ ኣብ መስቀሉ ትድሕን ኢኻ በቲ ቁስሉ። ኣሜን። ምድሓን ብቁስሊ እዩ፣ ምድሓን ከኣ ብፍቕሪ እዩ። ዘድሕን ዘበለ ኩሉ፣ ዝፍውስ ዘበለ፣ ካህን ይኹን፣ ፈዋሲ ይኹን፣ ሃዋርያ ይኹን፣ ብቁስሊ እዩ ዝሕዊ። ብቁስሊ ኢና ዝሓወና። ብቁስሊ ናይ ጎይታና የሱስ ክርስቶስ። ነቢ ኢሳያስ ብቁስሉ ኢኹም ዝሓወኹም። ክሕውየኩም እየ ክብለና ከሎ ሰብ ክሽቅጠልና የብሉን። ብናጻ እዩ ክርስቶስ ዝሕውዩ። ሎማዓንቲ ግብሪ ሃዋርያት ኣቦይ ቀሺ ዘንበቡልና ወርቅን ብሩርን የብልናን ኢሎሞ። ወርቅን ብሩርን የብልናን፣ ግን ምሕዋይ ግን ብናጻ እዩ። ኣብ ሕክምና እንተ ዝኸይድ እዚ ሰብ እዚ መዋእሉ ስንኩል ዝነበረ ሰብ ኣብ ሕክምና እንተ ትኸይድ መሐከሚ እዩ ጥራሕ ክንደይ ኣሽሓት መወደአ። ወርቅን ብሩርን እንተ ዝህብዎ ኣይምሕከሞን ነይሩ። ሃዋርያ ጴጥሮስን ጳውሎስን ግን ወርቅን ብሩርን የብልናን፣ ግን ብሽም ጎይታ ኢየሱስ ክርስቶስ፣ ምስ ኣድሓንዎ ኸኣ ከምቲ ንክርስቶስ መከራ ዝረኸቦ መከራ ክቕበሉ እዮም። እቲ ምድሓኑ ኸኣ ብነጻ ምግባር ጥራሕ ዘይኮነ፣ ኣብዚ ክሕዊና ካብ ኣምላኽ ተላኢኽና ኢና ዝብሉ፣ ብኻልእ ጥቕሚ ዝሕዊና እንተኾይኖም፣ እሞ ኸኣ ብፍቕሪ፣ እቲ ፍቕሪ ኣምላኽ ከርእዩና እንተዘይከኣሉ፣ እሞ ኸኣ ብስጋ ጥራሕ እንተሕውዮምናስ እንታይ ክጠቕመልና እዩ? ክርስቶስ ብሰንበት ሕውዮም ነይሩ። ኣነ ንሰንበት ኣቦኣ እየ። ሰንበት ዘለኣለማዊት እያ። ብሰንበት ዝሓወየ ኩላ ግዜ ሕውይ እዩ ማለት እዩ። ሰንበት ንዘለኣለም ነጊሳ ትነብር ዕለት እያ። ክርስቶስ ኣብ ልዕሊ ሰንበት ስልጣን ዘለዎ ንጉስ ናይ ሰንበት እዩ። ስለዚ ሓንቲ ግዜ ምስ ሓወየ ኩላ ግዜ ክሓውዩ እዩ ዝደልዮም ዘሎ። ሕጂ ብስጋ ጥራሕ እንተሕወይናስ መንፈስና እንተዘይሓወየ እንታይ ክጠቕመልና ይኽእል? ስለዚ እቶም ጎይታ ብፍቕሩን ብተበጃውነትን እዩ ፈዊስና። ዝፍውስ ዘበለ ኸኣ ኩሉ ልኡኽ ናይ ኣምላኽ እንተኾይኑ፣ ብፍቕሩን ብተበጃውነቱን ዘይፍውሰና እንተኾይኑ፣ እሞ ኸኣ ብመንፈስ ዘይፍውሰና እንተኾይኑ፣ እሞ ኸኣ ካብ ሕማምን ካብ ሓጢኣትን ክንድሕን ዘይገብረና እንተኾይኑ፣ እዚ ፈውሲ እዚስ እንታይ ክጠቕመልና ይኽእል? ተመሊስና ናብ ሕማም ኢና ክንከይድ። ስለዚ እግዚኣብሔር ናይ ኩሉ ስልጣን፣ እቶም ሃዋርያት እንታይ ኢሎም ኣብ መወዳእታ? እታ ቃል ኣምላኽ ክትውድእ ከላ መወዳእታ እንታይ ኢሎም? ንምንታይ ንዓና ትርእዩና ኣለኹም? ፈዊሱ ኢልኩምሲ፣ ፈዊሶም ኢሎም ገሪምዎም ርእይዎም ነይሮም። ንምንታይ ኣዒንትኹም ናባና ጥምት ኣለዋ? ንሕና ወላ ሓንቲ ይገበርናን ኢሎሞም። ወላ ሓንቲ ከማን፣ ካብኡ ከማን ክረዲት ኣይወሰዱን። ንሕና ዝገበርና የብልናን። ብሽም ጎይታ ኢየሱስ ክርስቶስ ኢኹም ዝደሓንኩም። ንዕኡ እመንዎ፣ ንዕኡ ተኸተልዎ። ስለዚ ክንድሕን ንደሊ እንተኾይንና፣ ከድሕንን ናይ ምፍዋስን ናይ ምድሓንን ስልጣን ዘለዎ እግዚኣብሔር ኣምላኽና እዩ ንበል። ምፍዋስ ካብ እግዚኣብሔር ኣምላኽ እዩ። ምፍዋስ ኣምላኽ ብፍቕሩ ገይሩ ፈዊስና እዩ። ኣብቲኣ ፍቕሩ እቲኣ እንተለጊብና፣ ሕማም እውን ኣይክረኽበናን እዩ። ሰይጣን እውን ንመንፈስና ኣይክጻወተሉን እዩ። ስለዚ ንኢየሱስ፣ ነቲ ምእንታና ኣብ መስቀል ዝተሰቕለ፣ ንዑ ንጠምቶ። መምሃራን ቤተ ክርስቲያን ኣብ መልክዓ ቁርባን እንታይ ኢሎም ጽሒፎም ኣለዉ? ደቂቀ እስራኤል፣ ኣቦና ኣቦይ ሃለቃ ኩሉ ግዜ የንብቡልና እዮም። ደቂቀ እስራኤል ቅድመ በንግሠተ አርዌ እለ ደውዩ፣ በርእየተ አርዌ ዘብርት እምነ ሕማሞሙ ጥዕዩ፣ ንሕነሰ ለክርስቶስ ስቱፋነ ደሙ ወማዩ ኢንሐምም በሥጋ ከመ ኢሐመ ባሕርዩ፣ ወለእመ ነሣእነ ሞት ዳግመ ነሐዩ። እንታይ ማለት እዩ? እቶም ደቂ እስራኤል መታን ክሓውዩ ብኣስራዝ ዝተሰርሐ ተመን እዩ ገይሩሎም። ክሳብ ሕጂ ናይ ፋርማሲ ምልክት ተመን ተጠንጠለ ኢና ንርኢ ማለት እዩ። እሱ ቀደም ብግዜ ሕጊ ዝነበረ እዩ። ንሕና ግን ብጸጋ ብክርስቶስ ዘለና ክርስቲያን፣ ክርስቶስ ተሰቒልልና እዩ። ነቲ ተመን ኣይኮናን ሕጂ ንጥምት። ነቲ መስቀል ኣብ ክርስቶስ፣ ክርስቶስ ዝወዓለልና ስራሕ ናይ መስቀል ምጥማት ከኣ ብዓይንና ኣይኮነን፣ ብዓይኒ ናይ መንፈስ፣ በዘን ደገ ዓይንና ኣይኮነን፣ ብመንፈስ ዓይኒ ካብ ክርስቶስ ዝተገብረለይ ድሕነት፣ ካብ ክርስቶስ ዝተዋህበኒ መድሃኒት፣ ፈውሲ፣ መድሓኒየይ ንሱ እዩ። ኣብቲ መልእኽትታት ኣብ ዕብራውያን 12 ሎማዓንቲ ዝተነበበት እንታይ ኢሉ? ነተን ዘርጋሕጋሕ ዝበላ ኣእዳውኩምን ወለል ዝበለ ኣብራኽኩምን ኣደልድልወን። ነእጋርኩም ትኽ ዝበለ መንገዲ ግበሩ። ሽዑ ነቲ ዝሕንክስ ዘሎ መሓውርኩም ክሓዊ እዩ። ናይ መንፈስ ሕማም እዩ እዚ። ብዛዕባ ስጋዊ ሕማምና ኣይኮነን ዝዛረበና ዘሎ ሃዋርያ ጳውሎስ። መንፈሳዊ ሕማም ትኽ ዝበለ መንገዲ የብልናን። ትኽ ዝበለ መንገዲ ኣይንኸይድን ኢና ዘለና። ትኽ ዝበለ መንገዲ ኺዱ ክትሓዊ ኢኹም። ሽዑ ብኹሉ ብስጋ እውን ኣይክትሓሙን ኢኹም፣ ብመንፈስ እውን ኣይክትሓሙን ኢኹም። ትኽ ዝበለ መንገዲ ዝኸደ ዘበለ ኣይፈርሕ፣ ኣይሓምም። ስለዚ ብጎይታ እመኑ፣ ንሱ ሓቂ እዩ። ብመንገዲ ሓቂ ተመላለሱ፣ እግዚኣብሔር ከኣ ካብ ኩሉ ሓራ ክትኮኑ ኢኹም። ንክርስቶስ ክትግዛእ ምስ ጀመርካ፣ ሽዑ ባርያ ናይ ዝኾነ ይኹን ካልእ ኣይትኸውን ኢኻ። ምኽንያቱ ሓደ እቲ ናይ ብሓቂ ኣምላኽ ዝኾነ ጥራሕ ኣምላኽካ እንተኾይኑ፣ ንኻልኦት ኣማልኽቲ፣ ንኻልኦት ነገስታት ኣይትሰግድን ኢኻ። ንክርስቶስ፣ ባርያ ክርስቶስ እንተዘይኮንካ ግን ባርያ ኩሉ ትኸውን ማለት እዩ። ትሕት ኢሉ ኸኣ እንታይ ኢሉ ሃዋርያ ጳውሎስ? ሓንትስ ንሓንቲ ኩላሶ ብኹርንኡ ዝሸጠ ኤሳው መንፈስ ዘይብሉ ሰብ ክህልወኩም ተጠንቀቑ። መንፈሱ ዝሓመመ ሰብ ክህልወኩም ተጠንቀቑ። መንፈስኩም ተፈወሱ። ብስጋኹም ጥራሕ ሓዊና ኢልኩም ኣይትሕሰቡ። እንታይ ዓይነት ምሕዋይ? ስለዚ ኤሳው ጸኒሑ ነታ በረኸት ክወስዳ እኳ እንተደለየ፣ ንንስሓ ዝኸውን ግዜ ኣይረኸበን። ግዜ ክንስእን ንኽእል ኢና። ኤሳው ጸኒሑ ነታ በረኸት ተረዲኣቶ፣ ግን ንንስሓ ዝኸውን ግዜ ኣይረኸበን ኢልና እቲ ጽሑፍ። ስለዚ መንፈስና ሓሚሙ ከይህሉ። እንታይ ዓይነት ሕማማት ኢና ሕና ሕጂ ኣብ ቅድሚ ኣምላኽ ኣብ ውሽጢ ነብስና ክንፍትሽ ዘለና? እንታይ ዓይነት ሕማም ክህልወና ይኽእል? ስጋዊ ሕማም፣ ኣቦና ኢዮብ ቁስሊ ኮይኑ ኣብዚ ቤተ ክርስቲያን ሕጂ ዝተሰኣለ ስእልታት ተገይርልና ኣሎ። ኩሉ ነብሱ ቁስሊ ኮይኑ፣ መንፈሱ ግን ኣይተተንከፈን። ካብኡ ዝወፅእ ቃላት ኩሉ እንተንቢብናዮ ሕማም ትበሃል ኣይነበሮን። ሕማም ዝበሃል መንፈሳዊ ሕማም እዩ። ንስጋናን ንመንፈስናን ብሓንሳብ ክቐትለና ዝኽእል። ስጋዊ ሕማም ከኣ እግዚኣብሔር ኣምላኽ ዝኸብረሉ ሕማም እንተኾይኑ ብጸጋ ክትቅበሎ እዩ ዘለካ። ኣልኣዛር ንሞት ዝኸውን ሕማም ሓሚሙ፣ ግን ክርስቶስ ከም ዘተንስኦ ስለ ዝፈለጠ፣ ወላ እተን ኣሕዋቱ ዘፍቀረን ኣሕዋቱ ተብተብ ኢለን ተጸውዖ፣ ክርስቶስ ግን ደንጉዩ ኣርባዕተ መዓልቲ ጸኒሑ። ሃዋርያ ጳውሎስ ንባዕሉ ንብዙሓት ሕሙማት እናፈወሰ ከሎ፣ ሎማዓንቲ ብሰዓታት ዘንበብናዮ ካብ ሰለስተ ፒያኖ ዝጸደፈ፣ ትምህርቲ ምስ ኣንውሐ ጳውሎስ ካብ ሰለስተ ፒያኖ ዝጸደፈ የሕውዩ ናብ ቦትኡ መሊስዎ። ንባዕሉ ግን ክሓውየሉ ዘይከኣለ ሕማም ነይርዎ። ንሱ ኣብ ድኻምካ እየ ዝሕይል ስለ ዝበሎ ኣምላኽ፣ ኣብ ሕማሙ እግዚኣብሔር ኣምላኽ ክብርትዕ ስለ ዝተዋሃበ ብጸጋ ተቐቢልዎ። ስለዚ ብስጋዊ ሕማም እግዚኣብሔር ኣምላኽ ዝኸብረሉ ሕማም ክህልወና ይኽእል። ነብስና ትድሕነሉ ሕማም ክህልወና ይኽእል። ከምኡ እንተኾይኑ ብጸጋ ንቐበሎ። ግን ንእግዚኣብሔር ኣምላኽ ብስጋን ብነብስን ክሕውየና ኸኣ ክንጽሊ ይግበአና። ብስጋን ብነብስን ክሕውየና። ክርስቶስ ንብዙሓት ብስጋ ኣሕውይዎም እዩ። ግን ንኹሎም ኣብ እስራኤል ዝነበሩ ሕሙማት ኣይኮነን ኣሕውዩ። ንኹላትና ዝሕውየላ መዓልቲ ኣላ። ኣብ ካልኣይ ምጽኣቱ ሕማምን ሞትን ቃንዛን ዘይብሉ ስፍራ ክወስደና እዩ። ሽዑ እዩ ኩላትና ንሓውየሉ፣ ብነብስናን ብስጋናን። ሕጂ ግን እግዚኣብሔር ዝኸብረሉ ሕማም እንተሃለወና ወይ ከዓ ስጋና ክደክም ከሎ እኮ ነብስና እዩ ዝብርትዕ። ስለዚ ብነብሰይ ከበርትዐኒ ኢሉ ኣምላኽ ንስጋይ ኣድኪምዎ ኣሎ ኢልና ብጸጋ ክንቅበሎ። እንተፈወሰኒ ኸዓ የገልግሎ ኢልና ኸዓ ክንጽሊ ይግበአና እዩ። ስለዚ ንነብስና ኣውራ ኣውራ ስጋ ናይ መንፈስ ሕማም ከይህልዋ ክንሓትትን ቸክ ኣፕ ክንገብራን። ነብስኹም መርምሩ እዩ ዝብለና ሃዋርያ ጳውሎስ። ነብስኹም መርምሩ፣ ኣብ ውሽጥኹም ሕማም ከይህልወኩም። ንኸይትጽሊ ዝሕዘካ ዝኾነ ስራሕ ይኹን ብዙሕ ዝኾነ ነታ ንኸይትጽሊ ንእሽተይ ነገር ዝሕዘካ ነገር ኣሎ እንተኾይኑ፣ እዚ ብገለ ክፍወስ ኣለዎ። ከይንጸውም፣ ክንሕሱ፣ ክንሰርቕ፣ ክንሓሚ፣ ክንጭክን፣ ከይንንሳሕ፣ ክንቅየም፣ ቂም ዘለዎ እግዚኣብሔር እዚ መንፈሳዊ ሕማም እዚ ከምቲ ስጋዊ ሕማምና ንበረኸት ኣይጥቀመሉን እዩ። ስጋዊ ሕማምና እግዚኣብሔር ኣምላኽ ክጥቀመሉ ይኽእል እዩ። መንፈሳዊ ሕማምና ግን እግዚኣብሔር ኣምላኽ ናብዚ ስጋን ደምን እውን ከይትቐርቡ እዩ ዝብል። እዚ ዓይነት ሕማም ከለኩም ሕጸብዎ ብንስሓ ጌርኩም። ሃዋርያ ያዕቆብ ኣብ ምዕራፍ 5 ቁጽሪ 4 ዝሓመመ እንተሎ ንመራሕቲ ቤተ ክርስቲያናት ይጸውዕ፣ ንሽማግለታት ቤተ ክርስቲያን ይጸውዕ። ሕማም እንተለዎ፣ መንፈሱ እንተሓመመ ጎይታ ከተንስኦ እዩ። ሓጢኣት እንተገይሩ ኸዓ ሓጢኣቱ ክሕደገሉ እዩ። ስለዚ ንቤተ ክርስቲያን ምጹ። እታ ቤተ ክርስቲያን ልክዕ ከምቲ ናይ ክርስቶስ ፍቕሪ ብምርኣይ ክትሕውየኩም እያ እዩ ዝብል። ኣብዚ መጺና ኣብ ነንሕድሕድና ዘለና ፍቕሪ ንባዕሉ ብዙሕ ሕማም ይፍውሰልና እዩ። ስጋዊ ሕማም እየ ዝብል ዘለኹ። ስለዚ ቤተ ክርስቲያንና ፍቕሪ ኣለዋ። ፍቕሪ ሕማም ይፍውስ እዩ። ተበጃውነት፣ ኣነ ኣብ ክንዳኻ፣ ኖ፣ እዚ ኣነ ክገብረልካ፣ ኣነ እባ ክሓልፎ ክንበሃል ኩልና፣ ሽዑ ስጋና ጥዑይ ክኸውን እዩ፣ መንፈስና ኸዓ ጥዑይ ክኸውን እዩ። ስለዚ ብንስሓ ተሓጸቡ እዩ ዝብለና ዘሎ ያዕቆብ ምዕራፍ 5 ቁጽሪ 4። ከምቲ ዓንተወይ ዝበልናዮ ግብረ ሃዋርያት ምዕራፍ 3 ኸዓ ካብ ዝውለድ ኣትሒዙ ዝለመሰ ሓደ ሰብኣይ፣ እግዚኣብሔር ንሓደ ሰብኣይ ክሕውዩ ልኢኽዎም። እቲ ናይ ምሕዋይ ሓንቲ ግዜ ስልጣን ምስ ሃቦም ኩሎም እስራኤል ክፍውስዎም ኣይኮኑን ልኢኹሞም። እግዚኣብሔር ዝኸብረሉ ግን ሓደ ሰብኣይ ክሕውዩ ናብ ሓደ ሰብኣይ ተላኢኹም። ንሱ ኸዓ ከምቲ ናይ ጎይትኦም፣ ከምቲ መምህሮም ዝመሃሮም ብናጻ ኣሕውዮሞ፣ ከምቲ ዓንተወይ ዝበልናዮ። ብስም ጎይታና የሱስ ክርስቶስ ተንስእ ኪድካ ኢሎሞ። ብሽሞም ኣይፈውስዎን። ስለዚ ክንፍወስን ክንጥዕን ክንጸርን ንደሊ እንተኾይንና፣ ሓጢኣትና ኸዓ ክሕደገልና ንደሊ እንተኾይንና፣ ናብ ክርስቶስ ኢና ንመጽእ። ካልእ ክፍውስ ዝኽእል መልኣኽ ኮነ፣ ጻድቕ ኮነ፣ ብሽም ጎይታ ኢየሱስ ክርስቶስ፣ ከምቲ ጳውሎስን ዮሃንስን ዝመሃሩና እንተዘይፈዊሱ፣ ብኻልእ መድሃኒት ፈውሲ የለን፣ ብነፍሲ ይኹን ብስጋ። ዋላ ብስጋ እንተፈውሱና ኸዓ፣ ብሽም ጎይታ እንተደይ ኮይኑ፣ እግዚኣብሔር ዘይከብረሉ እንተኾይኑ፣ ንዓና እውን ኣይጠቕመናን እዩ። እግዚኣብሔር ዘይከብረሉ ፈውሲ፣ ንሓደ ሰብ ቀቲልካ ኣብ በረኻ ኩሊቱ ወሲድካ ንሓደ ዝሓመመ ሰብ ፈዊሰዮ እንተበልካስ እንታይ ይጠቕመካ? ቅድሚኡ ምሟት ምሓሸካ። ስለዚ እግዚኣብሔር ዘይከብረሉ ምፍዋስ ኣይንፈወስ። ካብቲ እግዚኣብሔር ዘይከብረሉ ምቅመማት እውን ኣሎ እንተኾይኑ ብቲ ሕክምናታት፣ እግዚኣብሔር ዘይከብረሉ ዘበለ፣ ሕልናና ዘይቅበሎ ዘበለ ኣይጠቕመናን እዩ። ስለዚ እግዚኣብሔር ዝኸብረሉ ዘበለ ምፍዋስ፣ ኣምላኽ ፈውሰኒ ኢልና ክንጸሊ ክፍውሰና ኢኻ ኣምላኽ። ዳዊት እንታይ ኢሉ? መዝሙር ዳዊት 6:2፣ 3፣ "ተሳሃለኒ እግዚኦ እስመ ድውይ ኣነ፣ ወፈውሰኒ እስመ ተሃውካ ኣዕጽምትየ፣ ወነፍስየኒ ተሃውከት ፈድፋደ። ነፍሱ ከም ዝሓመመት ፈሊጡ፣ ኣምላኸይ ካባይ ኣይትርሓቕ፣ ፈውሰኒ፣ ብምድሓንካ ቅረበኒ፣ ኣድሕነኒ። ነፍሰይ ከኣ ትርበሽ ኣላ፣ ብጽሓያ፣ ንነፍሰይ ፈውሳ እናበለ ይጽሊ ነይሩ። ንሕና ኸኣ ምስ ኣምላኽ ከምኡ ክንቀርብ፣ ምስ እግዚኣብሔር ኣምላኽ ዋላ ተመላለሱ እዩ ዝብለና። እግዚኣብሔር ከምዚ ኢልካኒ፣ ከምዚ ገይረ፣ እዚ ዘይገበርካለይ፣ ነፍሰይ ፈውሳ ኣምላኸይ ክንጽሊ ከለና፣ እግዚኣብሔር ኣምላኽ ከኣ በቲ ጸሎት እቲ ሽዑ ንሽዑ ዝፍውሰና እዩ። ኣብ መወዳእታ ዝተነበበትልና ወንጌል ዮሃንስ ምዕራፍ 5 ካብ ፍቕዲ 1 ክሳብ 18 እዩ። ብዙሓት ሕሙማትን ሓንካሳትን ዕውራትን ልሙሳትን ነይሮም ኢሉ። ጎይታ ግን ናብ ሓደ ኸይዱ። 38 ዓመት ኣብ ዓራቱ ክትስእ ዘይከኣለ ሕሙም ነይሩ። ንዑ ኸይዱ ክትሓዊ ዶ ትደሊ ኢኻ ኢልዎ። እቲ ሕሙም ከኣ ጎይታይ ሰብ የብለይን ኢልዎ። ሰብ የብለይን፣ ብሓጺሩ ሰብ የብለይን ኢሉ። ቀዳማይ ክትኣቱ ኣለካ፣ ከምዚ እቲ ስቴፓት ኣለዎ፣ ንዝኾነ ስርዓት ኣለዎ። ዋላ እዚ ቅዱስ ቁርባን ክንቀርብ ከለና ስርዓት ኣለዎ፣ ኩሉ ነገር ስርዓት ኣለዎ። ንዑ ኸኣ ከማይ እዮም ሕጊ ውፅኦምላ። ስለዚ በቲ ሕጊ እቲኣ ክሓልፍ ኣይከኣለን፣ ሕግኻ ከኽብር ኣለዎ። ጎይታ ሕጂ ኖ ኣነ መስርዕ ክሕልፈካ እየ ኣይበሎን። ኩሉ ብሕጊ ክንከይድ ኣለና። ጎይታ ግን እንታይ ኢልዎ? ተንስእ፣ ዓራትካ ጹር ኢልዎ። ዓራትካ ጹር ግን ዓቢ ዓቢ ሸኸም እዩ። ዓራቱ ካብቲ ክብደታ እቶም ኣይሁድ ንምንታይ ተሸኪምዋ ኢሎም ካልእ ሰበብ ክመጾ እዩ። ምኽንያቱ ብሰንበት ዝኾነ ነገር ክትሽከም ኣይግበአካን እዩ። ስራሕ ኣይስራሕን እዩ፣ ዕንጨይቲ ከም ዝወፈረ እዩ ዓራቱ ተሸኪምዋ እንተኸይዱ። ዓራትካ ጹር ተስእ ምስ በሎ ኣሚኑ። ተሸኪምዋ ኣነ ኣይኮንኩን፣ እቲ ዘሕወየኒ እዩ ተሸከማ ኢልኒ ኢሉ። እቲ ዘሕወየኒ እዩ ዓራትካ ጹር ኢልኒ። ግን ብጎይታ ተንስእ ዓራትካ ጹር ምስ በሎ፣ ጌና ካብ ዓራቱ ከይተስአ ከሎ፣ ዋእ፣ በስመ ኣብ ወወልድ ወመንፈስ ቅዱስ፣ ሰንበት መዓልቲ ምበሎ ነይሩ። እሱ ግን ኣሚኑ፣ ብጎይታ ኣሚኑ፣ እሺ ኢሉ ተኣዚዙ። ኣይሁዳዊ እዩ፣ ሰንበት ኣሽንኳይ ዓራት ዝኣክል ንእሽተይ ጾር እውን ክትሽከም ከም ዘይትኽእል ፈልጥ እዩ። ስለዚ ከሕውየና ዝኽእል ኣምላኽ ንእመን። ክትሓዊ ዶ ትደልዩ ኢኹም ይብለና ኣሎ እግዚኣብሔር ኣምላኽ። ክትሓዊ ዶ ትደልዩ ኢኹም? እወ ክንሓዊ ንደሊ ኢና። ቅረቡ፣ ስጋይን ደመይን ንሕድገት ሓጢኣትን ንፈውስን ንመድሃኒትን ተዳልዩ ኣሎ። እቲ ካህን ከምኡ እዩ ድብልና። እዚ ንፈውስን ንመድሃኒትን ንሕድገት ሓጢኣትን ዝወሃብ ስጋን ደምን እዩ። ስለዚ ክትፍወሱ ትደልዩ ተኾይንኩም፣ ክትሓውዩ ትደልዩ ተኾይንኩም፣ ንዑ ቅረቡ ይብለና ኣሎ ኣምላኽ ማለት እዩ። እሞ ዝእትወና የብልናን፣ ዘመድ የብለይን፣ ሰብ የብለይን፣ ኣይሰርሕን ናይቲ 38 ዓመት። ክሓዊ ደሊ እንተኾይኑ፣ ዋላ ምጻር ዓራት ክልኩል ከሎ ብጎይታ ኣሚኑ ግን ገይርዎ። እግዚኣብሔር ኣምላኽ ከኣ እንድሕሪ ዘየድሕነና ኮይኑ ንዑ ቅረቡ ኣይምበለናን ነይሩ። ስለዚ እግዚኣብሔር ኣምላኽ ክንሓዊ ንመንፈስናን ብስጋናን መድሓኒት ዝኾነና ኣምላኽ ምስጋና ይኹኖ። ስለ ዝመሃረና ዝገሰጸና ንእግዚኣብሔር ኣምላኽ ክብሪ ምስጋና ንዑ ይኹኖ። ኣሜን። ራይ ከመይ ውዒልኩም? እግዚኣብሔር ይመስገን። ከመይ ቀኒኹም? እግዚኣብሔር ይመስገን። እግዚኣብሔር ኣምላኽና እተመስገነ ይኹን። እቶም ኩልኹም ኣብ ተፈላለየ ኩርናዓት ዓለም ኮንኩም ብመራኸቢ ብዙሃን ምሳና ሓቢርኩም ትከታተሉ ዘርፈድኩም ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣሕዋትናን ደቅናን መዘምራን ድማ ዝማሬ መላእኽቲ የስምዓልና። ኣቦና ኣቦይ ቀሺ ዮሃንስ ድማ ቃለ ህይወት የስምዓልና። እዛ ዕለት እዚኣ ዕለተ ፈውሲ፣ ዕለተ መድሃኒት፣ ዕለተ ምጥዓይ እያ እሞ፣ ንሕና ድማ ናብቲ ዘጥዒ፣ ናብቲ ዝፍውስ፣ ናብቲ ዝምሕር ኣምላክ ክንመጽእ እዩ ክምህረና ጸኒሑ ኣቦና እሞ፣ ነቦና ዕድመን ጥዕናን፣ ንሕና ድማ ከምቲ እተመሃርናዮ ሕማምና ሕማም ሓጢኣት፣ ሕማምና ኩሉ ሕማም መንፈስ ናብ ኣምላኽ ሒዝናዮ ክንመጽእ እሞ፣ ኣምላኽና ድማ ከም ዝፍውሰና ብቓሉ እሙን እዩ እሞ፣ ነዛ መዓልቲ ፈውሲ እዚኣ ክንጥቀመላ፣ ክንፍወሰላ እግዚኣብሄር ንኹልና ይሓግዘና። እዚ በዚ ሎም መዓልቲ ጸጋ መንፈስ ቅዱስ ዝተቐበለ ወድና ድማ ተባረኸ፣ ዝተቐደሰ ይግበረልና። እግዚኣብሄር ዝኸብረሉ፣ ንሕና ድማ ንሕጎሰሉ ውሉድ ይግበረልና። ወለዲ ኣብ ቤት እግዚኣብሄር ኣምጺኹም ውሉድኩም ከተዕብዩ ድማ እግዚኣብሄር ይደሊ፣ ቤተ ክርስቲያን ድማ ሓደራ ትብል። ብቐዳማይ ረቡዕ ኢንተርናሽናል ውመንስ ደይ ነይሩ። ምህልላ ስለ ዝነበረና ሽዑ ምህልላ ጌርና፣ ትምህርቲ ወዲእና፣ ብጸሎት ዓጺና። ካብዚ ቤተ ክርስቲያን ክወጽእ ከለኹ ሓንቲ ሓፍትና ቴክስት ገራትለይ፣ ኣቦ ቀሺ ሃፒ ኢንተርናሽናል ውመንስ ደይ ኢላኒ። ምኽንያቱ ስራሕኻ ረሲዕኻ ዘይበልካ ኢላኒ እሞ ሃፒ ኢንተርናሽናልስ ደይ ይብል ኣለኹ ሕጂ ማለት እዩ። ሕራይ፣ ስለ ኩሉ እግዚኣብሄር ናይ ሰላም ናይ ጥዕና መዓልቲ ይግበረልክን። ከምኡ እውን ከምቲ ሃዋርያ ጳውሎስ ኣምላኽሲ ሕጉስ ወሃቢ እዩ ዝፈቱ እሞ ኩሉ ድማ ብልቡ ዝሓለኖ ይሃብ ከም ዝብል፣ ከምቲ ኣብ ትንቢት ኢሳይያስ ምዕራፍ 58 እውን ኣብ ግዜ ጾምና እንጀራኻ ንጥሙይ እንተመቐልካ፣ ካብ ስጋኻ እንተዘይሓባእኻዮ ዝብል ጽሑፍ፣ እዚ ቅንያት እዚ ድማ ቅንያት ጾም ስለ ዘለና፣ እታ ናይ ቁርስና ነቶም ጾሞም ውዒሎም ጾሞም ንሓድሩ ሓንቲ ነገር ዘይብሎም ከከም ዓቕምና ኣኪብናየን ንምጻእ እሞ፣ ኣብዚ ጾመ ኣርብዓ ድማ ኩሉ ኣኪብና ኣብ ኩለን ሃገረ ስብከት ዘለዋ ኣብያተ ክርስቲያናት ኣኪበን ድማ ናብ ስኡናት ናብ ህዝብና ክልእኽኦ ኢልና ዝሓለፈ ሰንበት ዝተዋጸ ኢሎም ኣሕዋትና ሰበኻ ጉባኤ ሕጂ ቴክስት ዝገበሩለይ 1996፣ ኦልሞስት 2000 ማለት እዩ እሞ እግዚኣብሄር ኣብዚሑ ይሃብኩም። ክሳብ ሆሳኢና ድማ ክንቅጽሎ ኢና እሞ እግዚኣብሄር ዝወሃብ ሂብና ኣሎ። ካብቲ ዝህበና ድማ ከከም ዓቕምና ክንህብ ድማ ናይ ልግሲ መንፈስ ይልኣኸልና። ንኹልኹም እግዚኣብሄር ኣብዚሑ ይሃብኩም። ሓውና ብርሃነ መልእኽቲ ኣለዎ እሞ ብድሕሪኡ ብጸሎት ክንዓጹ ኢና። ስለ ኩሉ እግዚኣብሄር ምስጋና ይብጽሓዮ። ኣቦ ቀሺ፣ ኣበይ ኣለኻ? እዚኣ ኣነ ኣይክእላን እየ፣ ንስኻ ኣንብባ። ኣቐዲመ ሰላምታ የቕርብ። ናይ ዓይኒ መጥባሕቲ ኣቐዲመ ሰላምታ የቕርብ። ናይ ዓይኒ መጥባሕቲ ነይርኒ። መድሃኒ ኣለም ኣብሪህለይ። ክብርን ምስጋናን ኣምልኾን ስግደትን ይግብኣካ። ዓይነይ በሪሁ ንምስጋና ንኣምላኽ ድማ 100 መባእ ሒዘ ናብ ቤተ ክርስቲያን ንምምጻእ በቒዐ ኣለኹ እሞ፣ ናይ ምስጋና መዝሙር ብሓባር ክንዝምር ከኣ ፍቓድኩም የሕዋተይ፣ ክብርን ምስጋናን ንኣምላኽ ይኹን ኢለን ኣዴና ወለተ ሚካኤል ብስም ክርስትና ማለት እዩ እሞ፣ እግዚኣብሔር ምሉእ ምሕረት፣ ምሉእ ብርሃን ይግበረልክን። እዛ መዓልቲ ምጥዓይ ጥዕና ናይ ካብ ወገናትና ድማ ሰሚዕና ኣላ። ክብርን ምስጋናን ንኣምላኽ ይኹን። ኣብ ዝመጽእ ዘሎ ሰንበት መዝሙር ክንዝምር ኢና፣ ስለ ደዓጸና ማለት እዩ እሞ፣ ምሉእ ምሕረት እግበረልክን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ቀኒኹም? ከመይ ኣርፊድኩም? ከመይ ኣለኹም? እግዚኣብሔር ይመስገን። ካብ ርሑቕን ቀረባን ዝኣከበና ኣምላኽ፣ ስድራ ቤት ንኽንከውን ካብ ርሑቕን ቀረባን ዝኣከበና ኣምላኽ ዝተመስገነ ይኹን። ናይ መጀመርታ ሓበሬታይ፣ ዝመጽእ ዘሎ ሰሙን ከም ትፈልጥዎ፣ ሰንበት መጋቢት 19 ዓመታዊ ኣኼባ ኣለና። ሕጂ እውን መሊስና ንዘኻኽር ማለት እዩ። ኩልኹም ኣባላት ኣብ ገዛኹም ዝተላእኸ ደብዳቤ ከም ዝበጽሓኩም ተስፋ ንገብር። ግን ሓደ፣ ሰለስተ፣ ኣርባዕተ፣ ሓሙሽተ ደብዳቤ ድማ ተመሊሹ መጺኡና ኣሎ። ስለዚ እንድሕር እቲ ኣብቲ ናህና ፋይል ዘሎ ኣድራሻ ወይ ድማ ገዛ ቀይርኩም እንተ ደኣ ኾንኩም፣ በጃኹም ንገሩና ኢኹም፣ እቲ ኣድራሻ ከነመሓይሾ። ከምዚ ትፈልጥዎ፣ ላስት የር እቲ ናይ መጀመርታ ኣኼባ ክንገብር ክንፍትን ከለና፣ ኮረም ስለ ዘይነበረና፣ በቲ ዓንዲ ሕጊ መሰረት ኣኼባ ክግበር ኣይተኻእለን። ንዝመጽእ ዘሎ ሰሙን እዩ ተመሓላሊፉ። ሕጂ ግን ከምኡ ንኸይድገም ማለት እዩ። ዝመጽእ ዘሎ ሰሙን ብስራሕ ወይ ብኣካል ኣብዚ ቤተ ክርስቲያን ክትርከቡ ዘይትኽእሉ ሰባት እንተ ደኣ ኣሊኹም ኮንኩም፣ እዞም ዓዲ ከም ዝብልዎ ኣብሰንቲ ባለት ቀሪብና ኣለና። እቲ ኣብሰንቲ ባለት እንታይ እዩ? ኣብዚ ስለ ዘየለኹም ግን ሎም መዓልቲ መሪጭኩም፣ እቲ ዝመረጽኩሞ ኣብ ፖስታ ጌርኩም፣ ነዞም ኣማራጺ ሽማግሌ እንተ ትህቡልና፣ then ኣብቲ ኮረም ክኸውን ስለ ዝኽእል እቲ ድምጽኹም ይስማዕ ማለት እዩ። ሕጂ እቶም ናይ ኣማራጺ ሽማግለ በዓል መን እዮም እንተ ደኣ ኢልኩም፣ እታ መጀመርታ ወይንሸት ሓፍትና ኣላ። ኣበይ ኣለኺ? ኦኬ፣ ከይዳ ኣላ። ኦኬ፣ ኣቶ ኢዮብ ሃይለ ሓውና፣ ከምኡ እውን ሓውና ጸጋይ ዮሃንስ ኣሎ። ሕጂ ካብኣታቶም እቲ ኣብሰንቲ ባለት ውሰዱ እሞ መሪጭኩም ንዕኦም ክስታ ጌርኩም ሃብዎም። Then ኣብቲ ኮረም ክማላእ ይከኣል እዩ ማለት እዩ። ሕጂ እቶም ደብዳቤ ዘይበጽሓኩም በዓል መን እዮም እቶም ዝምረጹ ዘለዉ ንኽትብሉ፣ እቲ ናይ መጀመርታ ኣቶ ተኽለ ብርሃነ እዩ ዝብል። ንዓይ ድማ ጥራሕ እዮም ኣቶ ኢሎምን ኣለዉ። እሞ እቲ መጀመርታ ተኽለ ብርሃነ ኣነ ማለት እዩ። ካብኡ ወይዘሪት ሊድያ ኣብርሃ፣ ኣቶ መድሃኒ ኣፈወርቂ፣ ኣቶ ዑቕባዝጊ ተኽለ፣ ኣቶ ሳምሶን ኣፈወርቂ፣ ወይዘሮ ሳባ ተወልደ። እንታይ እዮም ዝመስሉ? ዝመጽእ ዘሎ ሰሙን እቲ ፓወርፖይንት ተቐሪቡ ስእሎም ክንቀርብ ኢና። ስእሎምን ብዛዕባ መዓስ ኣብዚ ቤተ ክርስቲያን ኣባላት ከም ዝኾኑ ዝነግር ማለት እዩ። እቲ ብዛዕባቶም ኢንፎርሜሽን ክንህበኩም ኢና ኔክስት ዊክ ማለት እዩ። ሕጂ ትንሳኤ ይመጽእ ስለ ዘሎ ኢስተር ትሪፕ፣ ሓንቲ ሓብትና እያ፣ እዚ ቤተ ክርስቲያንናሲ ንኢየሩሳሌም ክትከዱ ድሌት ዘለኩም ሰባት እንተ ደኣ ኣሊኹም ኮንኩም፣ ኣብዚ ሲ ዝግበር ነገር ኣሎ ድዩ ተባሂለ ተሓቲተ ማለት እዩ። ኖ፣ ንሕና ንገብሮ የብልናን። እንተኾነ ግን ኣብ ካናዳ ትቕመጥ ሓንቲ ሓፍትና ኣላ፣ ነዚ ትሪፕ ኦርጋናይዝ ትገብር እሞ፣ እንድሕር ንእስራኤል ከድኩም ኣብ እስራኤል ከተሕልፎ እቲ ዕለት ተደኣ ደሊኹም፣ እቲ ኢንፎርሜሽን ስለ ዘለና፣ ተወከሱና ክንነግረኩም። ሳልሳይ፣ ግሩፕ 3 ሎም መዓልቲ ያው ነጊረናኹም ኣለዋ። ማሕበር ተስፋ መኽፈልቲ ቀሪበን ኣለዋ። ቁርሲ ይኮነን። መኽፈልቲ። መኽፈልቲ፣ ያ፣ ኣይተጋገኹን። መኽፈልቲ። ኦኬ። ሕጂ ፋይናንሻል፣ ሓንቲ ኣባል መድሃኔ ዓለም 1077 ዕሽር ሂባ። ሓንቲ ኣደ ኣምላኽ ካብ ሕማመይ ስለ ዘድሓነኒ ኢለን 100 ሂበን። ሓንቲ ሓፍትና ኣምላኽ ጸሎተይ ስለ ዝፈጸመለይ ናይ ምስጋና ኢላ 200 ሞባእ ሂባ። ሓንቲ ናይ ምስጋና መዝሙር ዘምሩለይ ድማ ኢላ ኣላ። ሓደ ስድራ ሎሚ ዘጠመቑ 100 ናይ ጥምቀት፣ 1000 ድማ ሞባእ ሂቦም ኣለዉ። ሓንቲ ኣደ 100 ዕሽር፣ ከምኡውን ካልኣይቲ ኣደ 200 ዕሽር ሂበን ኣለዋ። ሓንቲ ኣደ ከምኡውን 90 ቅርሺ ዕሽር ሂበን ኣለዋ። ሓንቲ ኣደ 100 ናይ ፍትሓት ሂባ። ሓንቲ ሓፍትና ድማ 1000 ቅርሺ ዕሽር ሂባ ኣላ። እሞ ብሰላም ቀንዩ፣ ፍቕርን ሰላምን የውርደልና። ንዝመጽእ ዘሎ ሰሙን የጽንሓና። ካብ ሞት የድሕነና። ኦኬ። ስብከት ኣይኮነን ዝገብር ዘለኹ በቀሺ። ግርም ምርቓ ክኢልካ ኣለኻ፣ ግርም። ሕራይ፣ ደሓን መዘኻኸሪ ክላስና እታ ድሕሪ መደብ፣ እቶም ግዜ ዘላትኩም ናብዛ ቅድሚት ትርፍ በሉ ኢኹም፣ ክትቅጽል እያ እታ መደብና። ቤተ ክርስቲያንካ ፍለጥ ትብል። ጸሎት ክንዓጹ ኩልና ሓንሳብ ሓፍ ንበል። ኣድንኑ፣ ኣድንኑ ኣርእስትክሙ፣ ኣድንኑ ኣርእስትክሙ ቅድመ እግዚአብሔር ኣምላክነ፣ በእደ ገብሩ ካህን ከመ ይባርከነ። አሜን። እግዚአብሔር ይባርከነ ወይስአለነ። ኦ እግዚኦ ኣድኅን ሕዝበከ ወባርክ ርስተከ፣ ረአዮሙ ወአልዕሎሙ እስከ ለዓለም። ኦ እግዚኦ ኣድኅን ሕዝበከ ወባርክ ርስተከ፣ ረአዮሙ ወአልዕሎሙ እስከ ለዓለም። ኦ እግዚኦ ኣድኅን ሕዝበከ ወባርክ ርስተከ፣ ረአዮሙ ወአልዕሎሙ እስከ ለዓለም። ወዕቀባ ለቤተ ክርስቲያንከ ቅድስት እንተ ኣጽረይካ ዘብካ በደሙ ክቡር ለወልድከ እግዚእነ አምላክነ መድኃኒነ ኢየሱስ ክርስቶስ፣ ወጸዋዕከ ትኩን ለነገሥት ለሕዝብ ቅዱስ እለ መጻእክሙ ወእለ ተጋባእክሙ ወእለ ጸለይክሙ ውስተ ዛቲ ቅድስት ቤተ ክርስቲያን፣ እለ በላዕክሙ ሥጋሃ ቅዱሰ ወእለ ሰተይክሙ ደመ ክቡረ፣ ይስረይ ለክሙ ኃጢአትክሙ በዘኀለፈ መሐርክሙ ዘይመጽእ ይዕቀብክሙ በእንተ ሥጋሁ ሥጋ መለኮት ወበእንተ ደሙ ደመ ሕግ ወሥርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልና ኅሊና ንጹሕ ድንጋል ወበድንግልና ሥጋ ኅትምት ለዓለመ ዓለም። እግዚኦ መሐረነ ክርስቶስ እንበል 12። መሐረነ ክርስቶስ፣ እግዚኦ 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 መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ እንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እግዚአብሔር የሀሉ ምስለ ኩልክሙ ምስለ መንፈስከ። ኣሜን። እግዚአብሔር ይባርክ። በሰላም ይባርኸና። ዝተቐበልናዮ ስግኡን ደሙን ንሕድገት ሓጢኣት ይኹነና። ኩሉ ሓይሊ ጸላኢ ብመንፈስ ክንረግጽ ስልጣን ሃበና። ምሕረት ዝመልአት በረኸት ቅድስቲ ኢድካ ንዓ ኩላትና ንጽበ ኣለና። ካብ ኩሉ ክፉእ ምግባር ኣርሕቐና፣ ናብ ኩሉ ምግባር ሰናይ ከኣ ጸንብረና። ቅዱስ ስግኡን ክቡር ደሙን ዝሃበና ብሩኽ እዩ። ጸጋ ወይ ወይ ወደረክነ በኃይለ መስቀሉ ለኢየሱስ ክርስቶስ ኪያከ እግዚኦ ነአኵት ነሢአነ ጸጋ መንፈስ ቅዱስ። በሰላም። ቅዱስ እግዚኣብሔር ኣምላኽና፣ ከካብ ቤትና ምውጻእና፣ ናብዚ ናብ ቅዱስ ቦታኻ ምእታውና ሰላም ገርካልና ኢኻ እሞ፣ ካብዚ ምውጻእና ነናብ ቤትና ምኻድና ድማ ሰላም ግበረልና። ኣሜን። ብቕድሜና መሪሕኻ፣ ብድሕሬና ኮብኪብካ፣ ብየማነ ጸጋምና ጋሪድካ፣ ካብ ሓደጋ ካብ ድንገት ሓሊኻ፣ መገድና ኩሉ ርሑቕ ይኹን ቀረባ፣ መገዲ ደሓን፣ መገዲ ሰላም ግበረልና። ኣሜን። ቅዱስ እግዚኣብሔር ኣምላኽና፣ ካብ ለይቲ ክሳዕ እዛ ሰዓት እዚኣ ዝበጽሐ ጸሎት፣ ተዓጥነ ዕጣን፣ ዝዓረገ መስዋእቲ ድማ ንዓኻ ንኽብሪ፣ ንዓና ድማ እዛ መዓልቲ እዚኣ መዓልቲ ፈውሲ እያ እሞ፣ ንፈውሲ መጥዓዪ ብስጋ ብነፍሲ ግበረልና። ኣሜን። ቅዱስ እግዚኣብሔር ኣምላኽና፣ ከምቲ ዝመጻእናዮ ዘይኮነስ፣ ካልኦት ሰባት ኮይንና፣ ጎደሎና ተመሊኡ፣ ተባሪኽና፣ ተቐዲስና ክንከይድ እስኻ ሓግዘና። ኣሜን። ካብዚ ምስ ወጻና፣ ኣብ ቤትካ ከም ዝነበርና፣ ብቓልና ክንልለ፣ ብግብርና ብስራሕና እውን እግዚኣብሔር ኣምላኽና ንኻልእ ኣብነት ከም እንኸውን ግበረና። ኣሜን። እቶም ኩሎም መብኦም ተሰኪሞም ዝመጹ ብዙሕን ውሑድን ድማ እስኻ ኣስማቶም ትፈልጦም ኢኻ እሞ፣ ኣብ ዓንደ ወርቅኻ ጸሓፈሎም። ቅዱስ እግዚኣብሔር ኣምላኽና፣ እቶም ገርካሎም ዘመስገኑኻ፣ ሓሚሞም ዝፈወስካዮም፣ ንሕና እውን እግዚኣብሔር ኣምላኽና ስለ ኩሉ ሰናይ ዝገበርካ ነመስግነካ። እቶም ክትገብረሎም ደልዮም ተጨኒቖም ዝልምኑኻ፣ ንሕና ድማ ከተርህወሎም፣ ክትፍውሶም፣ ከተቕንዓሎም ድማ ምስኣቶም ኮይንና ንልምነካ። እዚ በዚ ልምዓት ጸጋ መንፈስ ቅዱስ ዝተቐበለ ህፃን ድማ ተባረኸ፣ ተቐደሰ ግበረልና። ውሉድ ናትካ እሞ ናትካ ገሮም ከዕብይዎ፣ ንወለዱ ድማ ምስጢርካን ጥበብካን ግለጸሎም። ኩሎም ዝሃብካና ውሉድ እግዚኣብሔር ኣምላኽና ናትካ እዮም እሞ፣ ናትካ ገርና ክነዕብዮም ሓይሊ ሃበና። ንዓኻ ዝኾኑ ግበረልና። ንዓኻ ዘይከውን ኣይትሃበና። ንዓኻ ተኾይኖም ንዓና ኾኑ፣ ንነብሶም ኾኑ። ንዓኻ ዘይከውን ንማንም ኣይከውንን እሞ፣ ውሉድና ኣወዳቶም፣ ኣዋልዶም፣ ዓበይቶም፣ ንኣሽቶም ባርኸልና። ንዓኻ ዝፈርሑ፣ መገድኻ ዝሕዙ፣ ብቓልካ ዝነብሩ ግበረልና። ብዙሓት ወለዲ ውሉዶም ጠፊኦሞም ኣብ ጓሂ ኣብ ሓዘን ዘለዉ፣ ሓዘኖም ናብ ሓጎስ፣ ብኽያቶም ናብ ሰሓቕ ለውጠልና። እቶም ኣብ ኢድና ዘለዉ ድማ እግዚኣብሔር ኣምላኽና፣ ኢድና ኩሉ ትኸውንን እያ፣ ኢድካ ጎድና ኩሉ ትኸውን እያ እሞ፣ እዛ ወሳዲት ዓለም ከይትወስደልና፣ ኣወዳቶም ኣዋልዶም ባርኸልና። ናባኻ ነጸግዖም ኣለና። ኣብ ዘዘለውዎ ጽላልካ ኣውድቐሎም። ንኽብርኻ ክኾኑ፣ ንስምካ ልዕል ዘብሉ ክኾኑ እግዚኣብሔር ኣምላኽና ንስኻ ርድኣና። ነፍሳተ ኣግብርቲከ ወኣእማቲከ ኣቡነ እዝራ ክፍለ ማርያም ወለተ ሚካኤል ዕቁባ ማርያም፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ከምቲ ንሃዋርያት ዝምሃርካዮም፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና እንደገልና፣ ካብ ክፉእ ኣድሕነና እምበር፣ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕልናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብሩኽቲ ኢኺ፣ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚኣብሔር ይስምከ።